ዝርከብ ስለ ዘይኮነ ንሕንስ። ምውሓድና ምንኣስና ዘይኮነስ፣ ኣእጋርና ናብዚ ቤት እዚ ክመጽእ ምሕረቱ ስለ ዝኾነ። ሎሚ ዕድል ዝሃበና ምሕረት ኣምላኽ ጥራሕ ስለ ዝኾነ ኣምላኽ ይመስገን። ዳዊት ነዚ ምስ ተረድአስ ሓደ ነገር ኢሉ። መዝሙር 139፣ ጎይታየ፣ ጎይታየ ኢሉ፣ ንስኻ መርመርካኒ ፈለጥካኒ። ምቕማጠይ ትፈልጥ፣ ደው ምባል ትፈልጥ። እንዳበለስ ኣብዚ መወዳእታስ እዚ ፍልጠት እዚ ኣዝዩ ኣገረመኒ ኢሉ። በቃ ኣምላኽ ይመስገን። እዚ ፍልጠት ኣምላኽ፣ እዚ ምሕረት ኣምላኽ ኣዝዩ ዘገርም እዩ። ኣምላኽ ይመስገን። እዚ ጎይታ እዚ ክንባርኾ ክነመስግኖ ዕድል ስለ ዝረኸብና ኣምላኽ ይመስገን። ዕጫ ስለ ዝበጽሓና ሎምዓንቲ። ዘካርያስ ከም ልማድ ዕድሉ ስለ ዝኾነ ሎሚ ክዓጥን ሓደ መዓልቲ ኣትዩ። ኣብቲ ቤት መቕደስ ምስ ኣተወ ግና ከም ልማድ ዘይኮነስ ዘገርም ነገር እዩ ረኺቡ። ምናልባት ሎሚ ከም ልማድ ኮይኑና ክኸውን ይኽእል። ዕጫ በጺሕና እውን ክኸውን ይኽእል። እግዚኣብሔር በየናይ ሰዓት ይመጽእ ግን ኣይንፈልጥን። እዚ ጥበብ እዚ፣ እዚ ፍልጠት እዚ ኣዝዩ ዘገርም እዩ። ኣምላኽ ይመስገን። ስለዚ በዚ ጎይታ እዚ ኣዝዩ ባህ ክብለና ይግብኦ እዩ። በዚ ኣምላኽ እዚ ኣዝዩ ባህ ክብለና ይግብኦ እዩ። ኣምላኽ ይመስገን። ዓብዪ ኢኻ ክንብሎ ይግብኣና እዩ። ልዑል ኢኻ ክንብሎ ይግብኣና እዩ። ንጉስ ኢኻ ክንብሎ ይግብኣና እዩ። ኣየ፣ እዚ ፍልጠት እዚ ኣዝዩ ዘገርም ፍልጠት እዩ። እዚ ዕቤት እዚ ኣዝዩ ዘገርም ዕቤት እዩ። ኣምላኽ ይመስገን። ነዚ ጎይታ እዚ ክብሪ ክንህቦ ኢና። ነዚ ጎይታ እዚ ክንሰግደሉ ኢና፣ ልዕል ክነብሎ ኢና። ኣምላኽ ይመስገን። ንጉስ ኢኻ ክንብሎ ኢና፣ ጎይታ ኢኻ ክንብሎ ኢና። ሃሌሉያ። ጎይታየ፣ ንስኻ መርሚርካ ፈለጥካኒ ኢሎ። ምቕማጠይ ትፈልጥ፣ ደው ምባለይ ትፈልጥ። ኣሜን። እዚ ፍልጠት እዚ ኣዝዩ ዘገርም ፍልጠት እዩ። ኣሜን። ኣብ ማዕሙቕ እንተወረድኩ ኢሉ ታሕቲ፣ ኣብ ታሕቲ እንተበጻሕኩ፣ እንተበልኩ፣ እቲ እንተገበርኩ፣ ንስኻስ ኣብኡ ኣለኻ ኢሎ። እዚ ፍልጠት እዚ ኣዝዩ ዘገርም ፍልጠት እዩ። እዚ ዕቤት እዚ ኣዝዩ ዘገርም ዕቤት እዩ። ኣምላኽ ይመስገን። በዚ ጎይታ እዚ ኣዝዩ ባህ ክብለና ይግብኦ እዩ። በዚ ንጉስ እዚ ኣዝዩ ባህ ክብለና ይግብኦ እዩ። ኣሜን። ሎሚ ኣብዚ ሚድያ እዚ ትከታተሉ ኣሕዋትና፣ ምናልባት ዕድል ረኺብኩም፣ ሕልፍ ክትብሉ ረኺብኩሞ ክትኮኑ ትኽእሉ ኢኹም። ግና ሎሚ እግዚኣብሔር ኣባና ክቡር ነገር ኣለዎ። ሎሚ ኣባና ብሉጽ ነገር ኣለዎ። እዚ ኣምላኽ እዚ ክኸብር፣ ልዕል ክብል ይግብኦ እዩ። ኣምላኽ ይመስገን። ክንሰግደሉ ይግብኣና እዩ። ኣምላኽ ይመስገን። ሎሚ ዕጫ በጺሕና እዩ። ሎሚ ንዓጥነሉ ግዜ፣ ሎሚ ዕጫ በጺሕና ቤት መቕደስ ክንርከብ ክኢልና ኢና። ኣሜን። ከምዚ ልማድ ሰንበት ስለ ዝኾነ ዘይኮነስ፣ ዕጫ በጺሕና፣ ምሕረቱ ስለ ዝበዝሓና እዩ። ኣምላኽ ይመስገን። እዚ ፍልጠት እዚ ኣዝዩ ይገርመኒ። ኣዚና ነመስግነካ ኣለና እግዚኣብሔር። ምስ ክልተ ኣዒንትና፣ ምስ ኣእጋርና፣ ምስ ኩሉ ልቦናና ኣብ ቤቱ ክንህሉ ዝገበረና እግዚኣብሔር ንሱ በይኑ ስለ ዝኾነ። ኣቦ ነዕብየካ ኣለና። ኣዚና ንባርኸካ ኣለና። ምሕረትካ ስለ ዝበዝሓልና፣ ፍቕርኻ ስለ ዝበዝሓልና እግዚኣብሔር፣ ኣዚና ንባርኸካ ኣለና። ኣዚና ልዕል ነብለካ ኣለና እግዚኣብሔር። ስምካ ይባረኽ። ልዕል በል መንፈስ ቅዱስ፣ ኣዚኻ ዓቢ ስለ ዝኾንካ። ምስ ማንም ኣይነወዳድሮን ኢና። ምስ ማንም እውን ኣይነመሳስሎን ኢና። ኣየ ዕቤት ኣምላኽ፣ ኣዝዩ ዘገርም እዩ። ኣምላኽ ይመስገን። ኣዝዩ ዘገርም እዩ እዚ ኣምላኽ እዚ። እዚ ንጉስ እዚ ኣዝዩ ዘገርም እዩ። ኣቦ ነመስግነካ ኣለና። ሎሚ እውን ቅዱስ ኢኻ ንብለካ ኣለና። ሎሚ እውን ቅዱስ ኢኻ። ሎሚ እውን ቅዱስ ኢኻ እግዚኣብሔር። ብዘመንና እውን ኣይተለወጥካን። ሕጂ እውን ቅዱስ ኢኻ። ንዘለኣለም እውን ቅዱስ ኢኻ። ክሳዕ ምጽኣትካ እውን ቅዱስ ኢኻ። ክንየው እውን ቅዱስ ኢኻ እግዚኣብሔር። ኣቦ ነመስግነካ ኣለና። እግዚኣብሔር ነዕብየካ ኣለና ኣባ። ተመስገን። ሎሚ እውን ዕድል ስለ ዝሃብካና፣ ሃሌሉያ መንፈስ ቅዱስ ንባርከካ ኣለና። ኣቦ፣ ኣብ ህልውናኻ ሰውረና እስከ ንበሎ። ኣብቲ ህልውናኻ ሰውረና ሎሚ። ኣብቲ ህልውናኻ ሰውረና። ምሕባእና ኣብ ህልውናኻ ይኹን። እንሕባኣሉ ህልውናኻ ይኹን። መንፈስ ቅዱስ፣ ኣባኻ ክንሕባእ መጺና ኣለና። ኣባኻ ክንስወር መጺና ኣለና። መንፈስ ቅዱስ ሰውረና። ሕብኣና መንፈስ ቅዱስ። ኣሕዋት፣ ኣብ ህልውንኡ እንተዘይተሓቢእና፣ እዚ ግዜ እዚ ኣይንሓልፎን ኢና። ኣብ መንፈሱ እንተዘይተሰዊርና፣ ኣብ ቅድሜና ብዙሕ ነገራት ኣሎ። ሎሚ ግን ኣብ መንፈስካ ሰውረና ክንብሎ ኢና። ኣብ መንፈስካ ሰውረና፣ ኣብ መንፈስካ ሕብኣና፣ ኣብ መንፈስካ ሰውረና ክቡር መንፈስ ቅዱስ። ኣባኻ ክንሕባእ፣ ኣባኻ ክንሓባእ መንፈስ ቅዱስ፣ ኣባኻ ክንስወር ንደሊ ኣለና። ዓቢ ኢኻ እሞ እግዚኣብሔር፣ ሎሚ በኢየሱስ ክርስቶስ ስም ነቲ ድምጽታት ኩሉ ጸጥ ኣቢልና ኣብ ህልውናኻ ክንስወር፣ ኣብ ህልውናኻ ክንሕባእ፣ ኣብ ህልውናኻ መንፈስ ቅዱስ። ሃሌሉያ። ኣብ ቃል ኣምላኽ ንኤርምያስ ሓደ ነገር ኢልዎ። እንታይ ትብል ኣለኻ ኢልዎ። ኦም ለውዚ ኢልዎ፣ ጽቡቕ ርኢኻ ኣለኻ። ነዚ ቃለይሲ ክተግሃሉ ከም ዝፍጸም ድማ ክገብሮ ኢልዎ። ግና እግዚኣብሔር ዝረኣዮ ክርኢ መታን፣ እቲ ቃል መታን ክፍጸም፣ እቲ ሓይሊ መታን ክመጽእ፣ ኣብ ህልውንኡ ምስዋር ይኹነና። ኣብ ህልውንኡ ክንስወር፣ ኣብ ህልውንኡ ክንሕባእ መንፈስ ቅዱስ ኣባ። እቲ ንስኻ ዝረኣኻዮ ክንርኢ፣ ንስኻ ዘርኣኻና መታን ክንርኢ መንፈስ ቅዱስ፣ ሎሚ ኣብ ህልውናኻ ሰውረና። ሎሚ ኣብ ህልውናኻ ሰውረና። ብመንፈስካ ክንምራሕ ርድኣና። ብሩኽ መንፈስ ቅዱስ። ኣቦ፣ ነመስግነካ ኣለና ብሓቂ። ንባርከካ ኣለና እዚ ዕድል ስለ ዝሃብካና። ዳግማይ ዕድል ስለ ዝሃብካና። ኣብ ቅድሜኻ ደው ክንብል መንፈስ ቅዱስ ምሕረትካ ስለ ዘዕበኻና ነመስግነካ ኣለና። ኣየ እዚ ፍልጠት እዚ ክንደይ ግሩም እዩ ንብለካ ኣለና እግዚኣብሔር። ኣቦ፣ እቲ ኣባና ዝገበርካዮ ነገር ክንደይ ዓቢ እዩ ንብለካ ኣለና። ክንደይ ግሩም እዩ ንብለካ ኣለና ኣባ፣ ተመስገን። ብሓቂ ዳዊት ኣዝዩ ብዙሕ ዝረኣየ ዝመስል ብዙሕ ነገር ርእዩ፣ ግና ኣብ ኩሉ ንኡ ረኺብዎ፣ ኣብ ኩሉ ዝተቐመጠሉ፣ ኣብ ኩሉ ደው ዝበለሉስ ህልውንኡ ርእይዎ። ዓቕሉ ክሳዕ ዝጸግቦ፣ እቲ ምሕረት ኣምላኽ ርእይዎ፣ እቲ ፍቕሪ ኣምላኽ ርእይዎ፣ እቲ ኣባ ፍልጠት እዚ ክንደይ ይገርም እዩ ኢልዎ መጨረሻ። ኣቤት እዚ ናይ ኣምላኽ ወዳጄ፣ ኣዚና ነመስግነካ ኣለና። ብሓቂ ኣብዚ ደው ክንብል እንከለና ጥዕና ስለ ዝረኸብና ሸለል ኢልናዮ ክንከውን ንኽእል ኢና፣ ግና ምሕረቱ ስለ ዝበዝሓልና እዩ። ምሕረት ኣምላኽ ስለ ዝበዝሓልና ኣሕዋተይ፣ ምሕረት ኣምላኽ ስለ ዝበዝሓልና እዩ። ነዚ ደይ ነስተውዕል እንድሕር ኮይንናስ፣ እጁን ኣሕዋተይ ይብለኩም ኣለኹ፣ ምሕረቱ ስለ ዝበዝሓልና እዩ። ዕድል ስለ ዝረኸብና እዩ። ሎሚ ኣብ ቅድሚኡ ክንዓጥን ምሕረት ስለ ዝበዝሓልና እዩ። ኣምላኽ ይመስገን። የኔ ጌታ ተመስገን፣ ወዳጄ ተመስገን። ነዚ ጎይታ እዚ ክነምልኾ ኣይንኽእልን። ነዚ ጎይታ ዓቢ ኢኻ ክንብሎ ኣይንኽእልን። እዚ ንጉስ እዚ ንጉስ ኢኻ ክንብሎ ኣይንኽእልን። ኣቦ ተመስገን፣ ስምካ ይባረኽ። ምግልጋልና ብኣኻ፣ ደው ምባልና ብኣኻ፣ ምዝማርና ብኣኻ። እግዚኣብሔር ነመስግነካ ኣለና። ከናፍርና ክንከፍት ካባኻ ስለ ዝኾነ ተመስገን። ተመስገን ኢና ንብለካ እግዚኣብሔር። ተመስገን ሎሚ እውን እግዚኣብሔር። ንዘለኣለም እውን ተመስገን። ክሳዕ ምጽኣትካ እውን ተመስገን። ኣቦ ንጽበዮ ንኣኻ ጥራሕ እዩ። ኣብዚ ጉባኤ እዚ ንጽበዮ ካልእ የብልናን። ክንቀሳቐስ እንደልዮ ካልእ ነገር እውን የለን። ህልውናኻ ግና ኣብዚ ጉባኤ እዚ ንደልዮ ኣለና። መንፈስካ ግና ኣብዚ ጉባኤ እዚ ንደልዮ ኣለና። ናትካ ምንቅስቓስ ግና ኣብዚ ጉባኤ እዚ ንደሊ ኣለና። ብሩኽ መንፈስ ቅዱስ፣ ሎሚ መንፈስ ቅዱስ፣ ክቡር ጋሻና ንስኻ ኢኻ፣ ዕዱምና ንስኻ ኢኻ። ብሩኽ መንፈስ ቅዱስ፣ ኣብ ማእከልና ንስኻ ተንቀሳቐስ፣ ኣብ ነፍሲ ወከፍና ንስኻ ተንቀሳቐስ፣ ኣብ ነፍሲ ወከፍና ንስኻ ተንቀሳቐስ። ብሩኽ መንፈስ ቅዱስ፣ ንስኻ ተንቀሳቐስ። ማንም ኣይንቀሳቐስ። መንነት ሰብ፣ ፍልጠት ሰብ ኣይንቀሳቐስ። መንፈስካ ግን ኣብዚ ጉባኤ እዚ ይንቀሳቐስ። ክብርኻ ግን ኣብዚ ጉባኤ እዚ ይንቀሳቐስ። ሓይልኻ ግን ኣብዚ ጉባኤ እዚ ይንቀሳቐስ። ብሩኽ መንፈስ ቅዱስ፣ ኣቦ፣ ኣብ ህልውናኻ ክንስወር ንደሊ ኣለና። በዚ ማለዳ እዚ ኣብ ህልውናኻ ክንስወር፣ ኣብ ህልውናኻ ክንሕባእ ንደሊ ኣለና። ብሩህ መንፈስ ቅዱስ፣ ንስኻ ክትንቀሳቐስ፣ በይንኻ ክትገዝኦ ነዚ ጉባኤ ንደሊ ኣለና። ነፍሲ ወከፍና ንስኻ በይንኻ ክትቆጻጸረና ንደሊ ኣለና። ካብቲ ዝወዓልናዮ፣ ካብቲ ዝቀነናዮ ዘውጽኣና ህልውንኡ ጥራሕ እዩ፣ መንፈሱ ጥራሕ እዩ። ሎሚ ኣብ መንፈስካ ሕብኣና፣ ሎሚ ኣብ መንፈስካ ሰውረና፣ ሎሚ ኣብ መንፈስካ ብሩህ መንፈስ ቅዱስ። ኣባ መንፈስ ቅዱስ፣ ሎሚ ኣብ ህልውናኻ ሰውረና። ሎሚ ኣብ ህልውናኻ ሰውረና። ሎሚ ኣብ ህልውናኻ ሰውረና ብሩህ መንፈስ ቅዱስ። ኣቦ፣ ፍልጠትና ኣይንቀሳቐስ፣ ክእለትና ኣይንቀሳቐስ፣ ሓይልና ኣይንቀሳቐስ፣ ክብርኻ ግና ሎሚ ኣብዚ ጉባኤ እዚ ይንቀሳቐስ፣ መንፈስካ ግና ኣብዚ ጉባኤ እዚ ይንቀሳቐስ። ኣብ ነፍሲ ወከፍና፣ ኣብ ኣእምሮና፣ ኣብ ሓሳባትና መንፈስካ ጥራሕ ይንቀሳቐስ፣ መንፈስካ ጥራሕ ይግዛእ፣ ህልውናኻ ጥራሕ ይግዛእ። ብሩህ መንፈስ ቅዱስ፣ የሕዋተይ፣ ነፍሲ ወከፍና ሎሚ ነዚ መንፈስ እዚ ንጽምኣዮ። ብዘይገድስ ኣብ ዝወዓልናዮ ዝቐነናዮ ብዘየገድስ፣ ሎሚ ግን ኣብ ህልውናኻ ክስወር መጽየ ኣለኹ። ኣብ ህልውናኻ ክሕባእ መጽየ ኣለኹ። ኣብ ህልውናኻ ደው ክብል መጽየ ኣለኹ ንበሎ። ነፍሲ ወከፍ ኣፉ ይኽፈት። ነፍሲ ወከፍ ነዚ መንፈስ እዚ ይጽምኣዮ። ነፍሲ ወከፍ ነዚ መንፈስ እዚ ይድለዮ። ሃሌሉያ። ብሩህ መንፈስ ቅዱስ ኣባ ተመስገን። ሃሌሉያ። ብሩህ መንፈስ ቅዱስ የኔ ጌታ ተመስገን። ብሓቂ ጥበብና ንሱ እዩ፣ ምስትውዓልና ንሱ እዩ፣ ኣእምሮ ንሱ እዩ፣ ኩሉ ነገር ንሱ እዩ። ናትና ንብሎ ነገር የለን። ሎሚ ምናልባት ኣብዚ ምህላውና፣ ሕጂ እውን ክደግሞ እየ፣ ምሕረቱ እዩ። ምሕረቱ እዩ ኣብዚ ደው ምባልና። ኣብዚ ቤት እዚ ምህላውና ምሕረቱ እዩ። ኣብዚ ቦታ እዚ ደው ምባልና ምሕረቱ እዩ። ማንም ስልጣን ሃልይዎ ከይከወነ፣ ክእለት ሃልይዎ ኣይኮነን ኣብዚ ዝተረኽበ፣ ምሕረቱ ስለ ዝበዝሓልና እዩ። ምሕረቱ ስለ ዝበዝሓልና እዩ። ኣምላኽ ይመስገን። ስለዚ ነዚ ጎይታ እዚ ነዕብዮ፣ ነዚ ንጉስ ነገስታት ክብ ነብሎ። ኣምላኽ ይመስገን። ዳዊት ከምኡ ኢሉ፣ ሕጂ እውን ክደግሞ እየ። ምቕማጠይ ትፈልጦ፣ ምትንሳኤይ ትፈልጦ፣ ደው ምባለይ ትፈልጦ፣ ኣየ እዚ ፍልጠት እዚ ክንደይ ይገርም ኢልዎ። ኣብቲ ዝኣተወ እንተኣተወ ንሱ ምስኡ ስለ ዝኾነ ኣምላኽ ይመስገን። ኣሕዋተይ፣ ነዚ ፍልጠት እዚ ክንፈልጥ፣ ነዚ ሓሳብ ክንርዳእ ኣብ ህልውንኡ ምስዋር የድልየና እዩ። ኣብ ህልውንኡ ክንሕባእ የድልየና እዩ። ሎሚ ኣብ ህልውናኻ ሕብኣኒ። ሎሚ ካብ ነገራተይ ውፅእ ኢለ፣ ካብ ኩነታተይ ውፅእ ኢለ ኣብ ህልውናኻ ሰውረኒ። ሎሚ ኣብ ህልውናኻ ሰውረኒ ንበሎ። ነፍሲ ወከፍ ሰብ ብዘየገድስ ኣብ ዝቀነናዮ ንቐኒ፣ ዘይሰጎና እዚ ጥራሕ እዩ። ጎይታ ጥራሕ እዩ ኣይፈልጠኩምን እየ ዘይብለና። ጎይታ ጥራሕ እዩ ብምሕረት ዝቕበለና። ንሱ ጥራሕ እዩ ድላይና ዝፈልጥ፣ ፍልጠትና ዝፈልጥ፣ ክእለትና ዝፈልጥ፣ ዓቕምና ዝርዳእ። ሰብ ሓንቲ መዓልቲ እንተበደልካዮ ክሰጎካ ይኽእል እዩ። ጎይታ ግን ኩሉ ብግዜ ብፍቕሪ ይቅበለና፣ ኩሉ ግዜ ብምሕረት ይሓቑፈና። ስለዚ ናብዚ ጎይታ እዚ ኢና መጺና ሎሚ። ናብ ማንም ኣይኮናን መጺና። ከባቢና ወይ ኣሕዋትና ክንርኢ ጥራሕ ኣይኮናን መጺና ሎሚ። ኣብ ህልውናኡ ክንኣቱ፣ ኣብ ፍቕሩ ክንስወር ኢና መጺና። ሎሚ በጌታ በኢየሱስ ክርስቶስ ስም ነፍሲ ወከፍ ሰብ ኣብ ህልውናኻ ሰውረኒ። ካብ ህልውናኻ ከይተሰወርኩ ሎሚ ካብዚ ጉባኤ እዚ ከይወፅእ፣ ኣብ ህልውናኻ ከይኣተኹ ሎሚ ኣብዚ ጉባኤ እዚ ከይመፅእ፣ ጎይታ በኢየሱስ ክርስቶስ ስም ንበሎ። ነፍሲ ወከፍ ኣፉ ይኽፈት፣ ይጸሊ እስከ ናብዚ ልዑል ኣምላኽ። ከም ልማድ እኳ ወላ እኳ እንተኾነ፣ ሰንበት ኮይኑ እኳ ወላ እንተመጻእና፣ ዘካርያስ ከምኡ ገይሩ ኩሉ ግዜ እዩ ካብ ቤት ኣምላኽ ኣይፍለይን እዩ። ብዘየገድስ ኩነታቱ ይኽበዶ፣ ብዘየገድስ ዝተፈላለየ ነገር ይርኣይ፣ ግና ካብ ቤት ኣምላኽ ሓንቲ መዓልቲ ተሪፉ ኣይፈልጥን እዩ። ኩሉ ግዜ ኣብ ቅድሚኡ ይርከብ እዩ። ሎሚ ሰንበት ከም ልማድ ወላ እኳ እንተኾነ፣ ዕድል ስለ ዝረኸብና፣ ክንዓጥን ዕድል ስለ ዝረኸብና፣ ዕጫ ስለ ዝበጽሓና፣ ሎሚ እዚ ክብሪ እዚ ኣባና ከይወረደ፣ እዚ ህልውና እዚ ኣባና ከይወረደ ከይንወፅእ፣ ሎሚ ከም ልማድ ወላ እኳ እንተመጻኹ፣ ሎሚ ከም ልማድ እኳ ከምልኾ እንተመጻኹ፣ ግና ኣብ ህልውናኻ፣ ሎሚ ግና ካብቲ ክብርኻ ዝተለዓለ ገለ ነገር ሒዝና ክንወፅእ፣ ገለ ነገር ተቐቢልና ክንወፅእ፣ ሎሚ በኢየሱስ ክርስቶስ ስም ሎሚ ኣብቲ ቅድሚ እዚ ልዑል ኣምላኽ ትሕት ኢልና ክንቀርብ ኢና። የሕዋተይ፣ ሎሚ ንጸሊ። ከም ልማድ ኣይኮነን መጺናዮ ዘለና። ኣብ ቅድሚ እቲ ልዑል ኣምላኽ ኢና ደው ኢልና ዘለና። ሎሚ ተንክፈና፣ ህልውናኻ ይሰውረና። ሎሚ ካብ ህልውናኻ እግዚኣብሔር ከይተሰወርና ከይንወፅእ፣ ሎሚ እቲ ጋዕገልጠም ኩሉ ሓዲግና ኣሕዋተይ ኣብ ቅድሚኡ ኩሉ ግዜ ክንዓጥን። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ ኣየ እዚ ፍልጠት እዚ ክንደይ የገርም እዩ። ኣየ እዚ ፍልጠት እዚ ክንደይ ዓብዪ እዩ። ኣየ እዚ ፍልጠት እዚ ክንደይ የደንቕ እዩ። ኣቦ፣ ሎሚ በኢየሱስ ክርስቶስ ስም ኣነን ጉባኤን እግዚኣብሔር ኣቦ ኣብ ህልውናኻ ተሰዊርና ክንወፅእ፣ ኣብ ህልውናኻ ተሰዊርና ክንወፅእ፣ ካብቲ ጋዕገልጠም ኩሉ እግዚኣብሔር ጸጥ ኣቢልና ኣብ ህልውናኻ ጥራሕ ተሰዊርና፣ ኣብ ህልውናኻ ኮይንና ተንቀሳቒስና ክንወፅእ፣ ኣብ ህልውናኻ እግዚኣብሔር ኣባ ሎሚ ነዚ ጉባኤ እዚ መንፈስካ፣ መንፈስካ ይውረድ፣ መንፈስካ ይውረድ፣ መንፈስካ ይውረድ። ከም ልማድ እኳ ወላ እኳ እንተኾነ፣ ከም ልማድ ግን ኣይንወፅን ኢና። ሎሚ ክብርኻ ኣብዚ ጉባኤ እዚ ይውረድ፣ መንፈስካ ኣብዚ ጉባኤ እዚ ይውረድ። ብሩኽ መንፈስ ቅዱስ ሎሚ ነፍሲ ወከፍና ሌቤ ያማ ሳንዳራ ላባ ያማ ሶሎቦ ያማንዳ መንፈስ ቅዱስ ኣባ። ሃሌሉያ እግዚኣብሔር መንፈስ፣ ሃሌሉያ እግዚኣብሔር መንፈስ። ሎሚ በጌታ በኢየሱስ ክርስቶስ ስም ከም ልማድ ወላ እኳ እንተኾነስ፣ ሎሚ ግና ክብርኻ ይውረድ፣ ሎሚ ግና መንፈስካ ይውረድ። ኣሕዋተይ ነፍሲ ወከፍ ነዚ መንፈስ እዚ፣ እዚ መንፈስ እዚ እንተመጺኡ ኩሉ እኹል እዩ ኣሕዋተይ። ኩሉ ካብዚ ዝበልጽ ካልእ ክመጸና ኣይንጸበ። ካብዚ መንፈስ እዚ ዝተለዓለ ካልእ ክመጸና ኣይንጸበ። ህልውናኻ ግና፣ ህልውናኻ ግና፣ ክብርኻ ግና፣ መንፈስ ቅዱስ ሎሚ ናይዚ ጉባኤ እዚ ክቡር ጋሻና ኢኻ። ብሩህ መንፈስ ቅዱስ ኣብ ህልውናኻ ሰውረና። ሎሚ ዝሓዘና ጋዕገልጠም፣ ዝኣሰረና ነገር ካብቲ ህልውናኻ ዝተለዓለ ሎሚ ክወርድ፣ ክረግፍ፣ እዚ ሰንሰለት እዚ ክብተኽ ሎሚ በኢየሱስ ክርስቶስ ስም ናይ ህልውናኻ መንፈስ፣ ህልውናኻ መንፈስካ እግዚኣብሔር መንፈስ ቅዱስ ሎሚ ኣብዚ ጉባኤ እዚ ክወርድ፣ ኣብ ነፍሲ ወከፍና ክወርድ ሎሚ ህልውናኻ መንፈስ ቅዱስ፣ ሎሚ የእግዚኣብሔር መንፈስ፣ ሎሚ ህልውናኻ፣ ህልውናኻ ንደሊ ኣለና። ናትካ ምንቅስቃስ ንደሊ ኣለና። ናትካ ክብሪ ንደሊ ኣለና። ብሩህ መንፈስ ቅዱስ ህልውናኻ ኣብዚ ጉባኤ እዚ ይንቀሳቐስ። መንፈስ ቅዱስ ህልውናኻ ይንቀሳቐስ። ሎሚ በኢየሱስ ክርስቶስ ስም ናይ ትንሣኤ መንፈስ ኢና ተቐቢልና። ህልውናኻ ነዚ ጉባኤ እዚ እግዚኣብሔር ኣባ የንቀሳቕሶ። ሎሚ እግዚኣብሔር ዝፍወስ ክፍወስ፣ ዝጽገን ዝጽገን፣ ሃሌሉያ፣ ሓይሊ ክብርትዕ ዝግብኦ ክብርትዕ። ሎሚ መንፈስ ቅዱስ ናይ ህልውናኻ እግዚኣብሔር፣ ህልውናኻ መንፈስ ቅዱስ፣ ናትካ ህልውና የእግዚኣብሔር መንፈስ። ሌቤ ያማ ሳንደራ ላባ ያማ ሶሎቦ ያማንዳ። ኣባ መንፈስ ቅዱስ፣ ኣባ ኣሕዋተይ ነፍሲ ወከፍ ዝጸምአ ይቅበል እዩ፣ ዝደለየ ይረክብ እዩ። ሎሚ በኢየሱስ ክርስቶስ ስም ናትካ ህልውና፣ ናትካ ህልውና ይግዝኣኒ ንበሎ። ናትካ ህልውና ይግዝኣና ንበሎ። ናትካ ህልውና በይኑ ይግዝኣና። ሎሚ ከምቲ ዝኣተኽዎ ከይወፅእ፣ ከምቲ ዝኣተኽዎ ከይወፅእ፣ ኣብዚ ጉባኤ እዚ ሎሚ መንፈስ ቅዱስ ከምቲ ዝመጻኽዎ ከይወፅእ፣ ከምቲ ኣሲርኒ ዝነበረ፣ ከምቲ ከቢድኒ ዝነበረ፣ ከምኡ ኮይነ ከይወፅእ፣ ሎሚ ህልውናኻ ተቖጻጺርኒ ከይወፅእ፣ ንኣዋርሕ ዝኸውን፣ ንሰሙናት ዝኸውን ደይኮነስ፣ ክሳዕ ምጽኣትካ ምሳይ ዘሎ መንፈስካ ሎሚ ቦትኡ ክሕዝ ኣሕዋተይ። ሎሚ ዘቐደምናዮ ዘዕበናዮ ነገር ኣራጊፍና፣ ነቲ ዓቢ ዝኾነ መንፈስ ቅዱስ፣ ነቲ ኩሉ ዝኽእል መንፈስ ቅዱስ ሎሚ እሱ ክቆጻጸረና፣ ንሱ ክገዝኣና፣ ሎሚ ብመንፈስ ክነምልኽ፣ ሎሚ በቲ ስምዒትና ዘይኮነስ፣ ነቲ መዝሙር ወይ ነቲ ቃል ስለ ዝፈለጥናዮ ዘይኮነስ፣ ሎሚ ካብቲ መንፈሱ ዝተለዓለ ክሕድሰና፣ ኩሉ ነገር ሓድሽ ክኸውን፣ ኩሉ ነገር ክልወጥ፣ ሎሚ ናይ ህልውናኻ ክብሪ ኣብዚ ጉባኤ እዚ ከወርድ ነፍሲ ወከፍና ንጽምኣዮ፣ ነፍሲ ወከፍና ንድለዮ። እዚ መንፈስ እዚ ይውረድ። ዝተኣሰረ ከም ማእሰርቱ ከይወጽእ፣ ዝሓመመ ከም ምስ ሕማሙ ከይወጽእ፣ ዝደኸመ ምስ ድኻሙ ከይምለስ፣ ሎሚ መንፈስካ ይውረድ። መንፈስካ ይውረድ። ሎሚ ናትካ ምንቅስቃስ ንደሊ ኣለና። ናትካ ምንቅስቃስ ንደሊ ኣለና። ኣብ ኩሉ ኣገልግሎትና ናትካ ምንቅስቃስ፣ ብምርኣይና ናትካ ምንቅስቃስ፣ ብምዝርራብና ናትካ ምንቅስቃስ። ብሩኽ መንፈስ ቅዱስ፣ ክንየው እዚ ኣይንደልን ኢና። ክንየው እዚ ጸጥ ይበል። ካብ ህልውናኻ ዘይኮነ ጸጥ ይበል። ሎሚ ካብ መንፈስካ ዘይኮነ ነገር ጸጥ ይበል። ሎሚ ክእለት ሰብ ጸጥ ይበል። ፍልጠትና ጸጥ ይበል። መንፈስካ ግና ይንቀሳቐስ። ክብርኻ ግና ይንቀሳቐስ። ህልውናኻ ግና ይንቀሳቐስ። ኣሕዋተይ፣ እቲ ህልውና ምስ መጸስ ኩሉ እዩ ዝመልእ። ኣብቲ ህልውና ኣምላኽ ዝሰኣን ነገር የለን። ኣብቲ ልዑል ኣምላኽ ንስእኖ ነገር ምንም ነገር የለን። ሎሚ ነፍሲ ወከፍና ህልውናኻ ኣብ ማእከልና ስለ ዝወርድ ተመስገን። ከምቲ ዝመጻናዮ ስለ ዘይንወጽእ ተመስገን። ከምቲ ከቢድና መጻናዮ ዘይኮነስ ናትካ ህልውና ለቢስና፣ ንኹሉ ዘረስዕ ህልውና፣ ንኹሉ ዘረስዕ፣ ንድኻምና ዘረስዕ፣ ንሓጢኣትና ዝብትን ህልውና ሎሚ ስለ ዝመጽእ፣ ናብቲ ዘድከመና ዓወት ሂቡ ዘውጽኣና መንፈስ ቅዱስ ኣብ ማእከል እዚ ጉባኤ ስለ ዝንቀሳቐስ ኣዚና ንባርኸካ ኣለና። እግዚኣብሔር መንፈስ ቅዱስ ነመስግነካ ኣለና። እግዚኣብሔር ዓቢ ኣምላኽ ስለ ዝኾንካ፣ ስልጡን ኣምላኽ ስለ ዝኾንካ ተመስገን። ኣቦ ንባርኸካ ኣለና። እግዚኣብሔር ነዕብየካ ኣለና። ሕጂ ድማ እስከ ምስቲ ሰዓታትና ስለ ሓደ ነገር ክንጽሊ ኢና። ኩሉ ግዜ ክንጽልዮ ዝግብኣና፣ ናትና ደገፍ ዝደልዩ፣ ኣብቲ ምድርና ተኣሲሮም ዘለዉ ስለ እሱራት ክንጽሊ ኢና። ነፍሲ ወከፍ ከም መተኣስርቶም ኮይንና ተሰሚዕና ክንጽሊ ኢና። ኣምላኽ ይመስገን። ሓደ ነገር ነይሩ። ጴጥሮስ ተኣሲሩ እንከሎ፣ ኣሕዋት ብሓባር ኮይኖም እንዳጸለዩ ኩሉ ግዜ ኣብ ቅድሚ እቲ ልዑል ኣምላኽ የቕርብዎ ነይሮም። ብዘይተጸበይዎ ሰዓት ድማ ተፈቲሑ ክመጽእ፣ ክሳዕ ምትሃት ዝመስሎም ከም ዝመጽእ፣ ሎሚ በጌታ በኢየሱስ ክርስቶስ ንሕና ድማ ብሕብረት ስለዞም ናትና ደገፍ ዝጽበዩ፣ ናትና ጸሎት ዝጽበዩ ኣሕዋትና ስሊኦም ክንጽሊ ኢና። ከም መተኣስርቶም ኮይና፣ ሎሚ ኣብ ምስኦም ከም ዘለና ኮይና፣ እቲ ናቶም ማእሰርቲ ተሰሚዕና፣ ነቲ ናቶም ዘለዎ ስቕያት ተሰሚዕና ክንጽሊ ኢና። ኣምላኽ ይመስገን። ሎሚ ረኣዮም ክንብሎም ኢና። ሎሚ ተንክፎም ክንብሎ ኢና። ሎሚ እግዚኣብሔር መንፈስ ቅዱስ ኣብቲ ዘለዎ ዳህስሶም፣ ኣብቲ ዘለዎ ሰንሰለቶም ይፍታ፣ ኣብቲ ዘድከሞም ሎሚ ክደክም፣ ነቲ ዘሐለሎም ክሕለል፣ ሎሚ በኢየሱስ ክርስቶስ ስም ስለ እሱራት ንጽሊ ኣለና። ብሩኽ መንፈስ ቅዱስ፣ ስለ ስምካ ዋጋ ንዝኸፍሉ ኣብ ምድርና ንዘለዉ ኩሎም እግዚኣብሔር ቅዱሳን፣ ሎሚ በኢየሱስ ክርስቶስ ስም መንፈስ ቅዱስ፣ ሎሚ ኣብ ቅድሜኻ ነምጽኦም ኣለና። ኣባ፣ በኢየሱስ ስም ናይ ምሕረት ኢድካ ትምጻእ ኣብ ልዕሊኦም። ሎሚ ናይ ምሕረት ኢድካ ትምጻእ ኣብ ልዕሊኦም። ተዓዊቶም ክወጹ፣ ኣግሂዶምኻ ክወጹ፣ ኣቦ ንኣኻ መሲሎም ክወጹ፣ ኩሉ ነገሮም ተለዊጡ እግዚኣብሔር፣ ኣብ ኣንድነት ኮይኖም እግዚኣብሔር ካብቲ ቤት ማእሰርቲ ክወጹ፣ ሎሚ ስለዚኦም ተኣሲሮም ዘለዉ ኣቦታትና ንጽሊ ኣለና። ኣቦ መንፈስ ቅዱስ፣ ሎሚ ፍትሒ ክወጸሎም ንጽሊ ኣለና። ኣብ ቅድሜኻ ነምጽኦም ኣለና። ነፍሲ ወከፍና ኣሕዋተይ ኣፍና ንኽፈት፣ ስለዞም ተኣሲሮም ዘለዉ፣ ስለዞም ኣብ ዓመታት ኣብ ቤት ማእሰርቲ ንእስነቶም ዕድሚኦም ዝወድኡ ኣቦታትና፣ ሎሚ ስሊኦም ከም መተኣስርቶም ኮይንና መከራ ንጽገብ እስከ። ይረድኣና ናይ ማእሰርቲ፣ ክፉእ ናይ ማእሰርቲ ነገር ይረድኣና። ሎሚ በኢየሱስ ክርስቶስ ስም ኣባ፣ ስለዞም እሱራት ንጽሊ ኣለና። ስለዞም ብስምካ ዋጋ ንዝኸፍሉ ንጽሊ ኣለና። በኢየሱስ ክርስቶስ ስም ሎሚ ማዕጸው ኣስራዚ ኩሉ ሓሸምሸም ክብል፣ ሎሚ ዝኣሰሮም ዘበለ፣ ኩሉ ዘድከሞም ዘበለ ክደክም፣ ሎሚ በኢየሱስ ክርስቶስ ስም ኣብ ልዕሊ ጸላእቶም እግዚኣብሔር ኣቦ ሓይሊ ለቢሶም ክትንስኡ ንጽሊ ኣለና። ሎሚ ናይ ሞት ኣዋጅ ካብ ቤቶም ዘይኮነ ክንሰምዕ፣ ናይ እልልታ ኣዋጅ፣ ናይ ፍትሒ ኣዋጅ ክንሰምዕ፣ እግዚኣብሔር መንፈስ ቅዱስ ስለ እሱራትና ኣብ ቅድሜኻ ንቐርብ ኣለና። ሎሚ በኢየሱስ ክርስቶስ ስም ማእሰርቲ ዘበለ ኩሉ ሎሚ ካብ ምድርና መወዳእታ ክገብረሉ እግዚኣብሔር ንጽሊ ኣለና። ኣቦ መወዳእታ ግበረሉ፣ ንኹሉ መወዳእታ ግበረሉ። እግዚኣብሔር ኣቦ ተመስገን፣ ስለ ምሕረትካ ተመስገን፣ ስለ ፍቕርኻ ተመስገን፣ ስለቲ ኣባና ዝገበርካዮ ክቡር ነገር ተመስገን። እግዚኣብሔር ነዕብየካ ኣለና፣ ብሓቂ ንባርኸካ ኣለና። ኣብ ኣምላኽ ስለ ዝኾንካ ክትልመነልና እግዚኣብሔር ዕድል እግዚኣብሔር ሂብካ እግዚኣብሔር ኣብ ማእከልና ስለ ዘለኻ ተመስገን። ስምካ ልዕል ይበል እግዚኣብሔር፣ ስምካ ይኽበር እግዚኣብሔር። ነመስግነካ ኣለና። ልዕል በል መንፈስ ቅዱስ፣ ብነገር ኩሉ ክበር ኣባ። ነመስግነካ ኣለና። ሕጂ እውን ኣብ ማእከልና ስለ ዘለኻ ተመስገን። ንስኻ በይንኻ ስለ ተገልግለና እውን ተባረኽ። ስለ ምሕረትካ ተመስገን፣ ስለ ፈውስኻ ተመስገን። ፈውሲ ስለ ዝመጸ ኣብ ማእከልና፣ ምሕረት ስለ ዝረኸብና ኣብ ማእከልና ተመስገን። ክብሪ ንህበካ ኣለና መንፈስ ቅዱስ። ተባረኽ ኤልሻዳይ፣ ተመስገን። ሃሌሉያ፣ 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 ሃሌሉያ። ዕዮይ ኣብ ቅድሜኻ ክጸንዓለይ፣ ብሓዊ ሓሊፉ ከምቲ ወርቂ ክኹልዓለይ፣ ዓስበይ ንኽበዝሕ ኣብ ቅድሜኻ፣ ኣቕሓ ክብሪ ግበረኒ ክቡር ጎይታ፣ ኣቕሓ ክብሪ ግበረኒ ክቡር ጎይታ። ዕዮይ ኣብ ቅድሜኻ ክጸንዓለይ፣ ብሓዊ ሓሊፉ ከምቲ ወርቂ ክኹልዓለይ፣ ዓስበይ ንኽበዝሕ ኣብ ቅድሜኻ፣ ኣቕሓ ክብሪ ግበረኒ ክቡር ጎይታ፣ ኣቕሓ ዕዮይ ኣብ ቅድሜኻ ክጸንዓለይ፣ ብሓዊ ሓሊፉ ከምቲ ወርቂ ክኹልዓለይ፣ ዓስበይ ንኽበዝሕ ኣብ ቅድሜኻ፣ የሱስ፣ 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 ኣቕሓ ክብሪ ግበረኒ ክቡር ጎይታ፣ ኣቕሓ ክብሪ ግበረኒ ክቡር ጎይታ፣ ኣቕሓ ክብሪ ግበረኒ ክቡር ጎይታ፣ የሱስ፣ የሱስ። ኣቕሓ ክብሪ ግበረኒ ክቡር ጎይታ፣ ኣቕሓ ክብሪ ግበረኒ። ሃሌሉያ። ኣቕሓ ክብሪ ግበረኒ ክቡር ጎይታ፣ ኣቕሓ ክብሪ ግበረኒ ክቡር ጎይታ፣ ኣቕሓ ክብሪ ግበረኒ። ሃሌሉያ። ኣቕሓ ክብሪ ግበረኒ ክቡር ጎይታ፣ ኣቕሓ ክብሪ ግበረኒ ክቡር ጎይታ። ሃሌሉያ፣ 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 ሃሌሉያ። ሓደ ግዜስ፣ ሓደ ካብ መዓልታትሲ ሳኦል ናብ ደማስቆ ይኸይድ ነይሩ። ሃሌሉ። ንክርስትያናት ከሳጉግ፣ ንኣምላኽ ዘሐጉስ ዘሎ መሲልዎስ ንክርስትያናት ከሳጉግ ናብ ደማስቆ ይኸይድ ነይሩ። እናኸደ ከሎ ግን እግዚኣብሔር ተረኺብዎ፣ ተረኺብዎ። ሽዑ እንታይ ይብል ቃል ኣምላኽ? ኣብኡ ኸይና ተሪእናዮ እንታይ ይብል? ተዛሪብዎ እግዚኣብሔር፣ "ሳኦል፣ ሳኦል፣ ንምንታይ ተሳጉገኒ ኣለኻ?" ኢልዎ። ሽዑ ሳኦል ቅኑዕ ዝነበረ ዝመሰሎ ሰንቢዱ እንታይ ኢሉ? ብራዕድን ብፍርሕን ይብል ቃል ኣምላኽ። ብራዕድን ብፍርሕን እናተቐንቀጠ፣ እናንቀጥቀጠ፣ የስ፣ ብራዕድን ብፍርሕን እናንቀጥቀጠ እንታይ ኢልዎ ንጎይታ? ቢኮዝ እሱ እንታይ ይሓስብ ነይሩ? ቅኑዕ ዝገብር ዝነበረ መሲልዎ። ሽዑ ጎይታ "ንምንታይ ተሳጉገኒ ኣለኻ?" ምስ በሎ ሰንቢዱ ብራዕዲ "ጎይታ፣ እንታይ ክገብር ትደልየኒ ኣለኻ?" ኢልዎ። "እንታይ ክገብር ትደልየኒ ኣለኻ? ዘሐጉሰካ ዝነበርኩ ይመሲልኒ። ሶ እንታይ ክገብር ትደልየኒ ኣለኻ ሕጂ ንገረኒ" ኢልዎ። ሃሌሉያ። እታ ሕቶ እቲኣ ምስ ሓተተ ድሕሪኣ ንፈልጦ ኢና። ተቐይሩ እዩ ህይወቱ ሳኦል። ጳውሎስ ተባሂሉ በቃ ንኣህዛብን ኣብ ቅድሚ ነጋውስትን ኣብ ቅድሚ ሽማምንትን ንጎይታ ስም ክጸውዕ ኣቕሓ ክብሪ ኮይኑ። ከማይ ኢሉ እዩ ኸ ጸዊዕዎ ጎይታ። "ኣቕሓ ክብሪ ክትኮነኒ ኢኻ፣ ኣብ ቅድሚ ነጋውስ፣ ኣብ ቅድሚ ሽማምንቲ ድማ ደው ከብለካ እየ፣ ንስለይ ድማ መከራ ክትጸግብ ኢኻ" ኢልዎ። ባት ነዚ ኩሉ ነገር ዝለወጠት ግን እንታይ እያ? እታ ኣብ ደማስቆ ቅድሚ ምእታዉ "እንታይ ክገብር ትደልየኒ ኣለኻ?" ኢልዎ። ፍቓዱ ኩሉ ሂቡ። "I'm ready" ኢልዎ። ሃሌሉያ። ሎማዓንቲ ድማ ከምኡ ኢልና ክንጽሊ ኢና። ተጓዒዝና ክንከውን ንኽእል ኢና ክርስትያናዊ ጉዕዞና። ባት ሕጂ ግን ቸክ ክንገብሮ ኢና ኩሉ ጉዕዞና። "ጎይታ፣ እንታይ ክገብር ትደልየኒ ኣለኻ? ፍቓድካ ይደሊ ኣለኹ። ምኽርኻ ይደሊ ኣለኹ። እቲ ጸዋዕካኒ።" ሃሌሉያ። ዳዊት እንታይ ኢልዎ? "ምግባር ፍቓድካ መሃረኒ" ኢልዎ። ሃሌሉያ። "ምግባር ፍቓድካ መሃረኒ" ኢልዎ። ሃሌሉያ። ራሺዳ ላማንቶስ። ሎሚ ድማ ከምኡ ኢልና ክንጽሊ ኢና። "ጎይታ፣ ድሌተይ ዘይኮነ ድሌትካ።" ራማ ሳንታ ራባ ዲላ ባታስ። እንታይ እዩ ጽዋዓይ? ተስፋ ጽዋዓይ እንታይ እዩ? ኣዒንቲ ልቦናኹም በሪሁ ተስፋ ጽዋዕኹም ምእንቲ ክትፈልጡ ኢሉ ጳውሎስ። እንታይ እዩ ተስፋ ጽዋዓይ? ተረዲእኒ፣ ሎሚ ክመላለስ እደሊ ኣለኹ ንብሎ ኢና። እንታይ ኢኻ ክትገብር ትደሊ ኢልና ክንጽሊ ኢና። ሃሌሉያ። ከምኡ እናበልና ክንዝምር ኢና ኣሕዋተይ። ሃሌሉያ። ሎማዓንቲ ፍቓድና ክንህቦ ኢና። ራማን ታላባስ ብሙሉእ፣ ብሙሉእ ሓይሊ ክገዝአና ጎይታ ኢየሱስ። ሃሌሉያ። እዛ ዘላ ዘመንና፣ ኣብዛ ዘመን ግሽነትና፣ ሃሌሉያ፣ እዛ ንእሽቶ ዘመንና ጎይታ ከቢርልና ክሓልፍ ምእንታ ጽባሕ ኣኽሊል ክብርና መታን ክንቅበል። ሃሌሉያ። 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 ምግባር ፍቓድካ መሃረኒ እግዚኣብሔር። ምግባር ፍቓድካ መሃረኒ እግዚኣብሔር። ሃሌሉያ። ኢየሱስ። ኢየሱስ። እንታይ ክገብር ትደሊ ኣሎኻ? እንታይ ክገብር ትደሊ ኣሎኻ ኢየሱሰይ? እንታይ ክገብር ትደሊ ኣሎኻ? ክገዝእ ውሽጠይ፣ ምኽርኻ ከገልግል ኣብ ዘመነይ፣ ሓሳብካ ክገዝእ ውሽጠይ፣ ምኽርኻ ከገልግል ኣብ ዘመነይ፣ ሓሳብካ ክገዝእ ውሽጠይ፣ ምኽርኻ ከገልግል ኣብ ዘመነይ፣ ሓሳብካ ክገዝእ ውሽጠይ፣ ምኽርኻ ከገልግል ኣብ ዘመነይ። እንታይ ክገብር ትደሊ ኣሎኻ? ሃሌሉያ። እስከ ሕተትዎ፣ እንታይ ክገብር ትደሊ በልዎ። እንታይ ክገብር ትደሊ እግዚኣብሔር? ሎማዓንቲ ተዛረበኒ በልዎ። ሃሌሉያ። ሎማዓንቲ ተዛረበኒ በልዎ። ጸልዩ። ሃሌሉያ። ጸልዩ። ሃሌሉያ። እንታይ እዛነይ ክሰምዓ ንድምጽኻ፣ የዒንተይ ክሪኣ መንገድኻ። እዛነይ ክሰምዓ ንድምጽኻ፣ የዒንተይ ክሪኣ መንገድኻ። እዛነይ ክሰምዓ ዝኾነሉ ሂበካ ኢየሱሰይ በይንኻ በዓተሉ ዘመነይ ብምሉእ ንዓኻ እየ ዝነብር የሱስ ናትካ እየ ኣነ ናይ ካልእ ኣይኮንኩን። ዓመታተይ ንርእሰይ ኣይነብርን ሂበካ ህይወተይ ናተይ ኣይኮነትን ሓይሊ ንእስነተይ ንስኻ ተጠቐመሉ ሂበካ ኢየሱሰይ በይንኻ በዓተሉ ዘመነይ ብምሉእ ንዓኻ እየ ዝነብር የሱስ ናትካ እየ ኣነ ናይ ካልእ ኣይኮንኩን። ዝተረፋ ዓመታተይ ንርእሰይ ሃሌሉያ ናተይ ኣይኮነትን ሓይሊ ንእስነተይ ንስኻ ተጠቐመሉ በይንኻ ክብረሉ ዘመነይ ብምሉእ ንዓኻ እየ ዝነብር የሱስ ናትካ እየ ኣነ ናይ ካልእ ኣይኮንኩን። ዝተረፋ ዓመታተይ ንርእሰይ ኣይነብርን ሂበካ ህይወተይ ናተይ ኣይኮነትን ንስኻ ተጠቐመሉ ህይወትካ ኢየሱሰይ በይንኻ በዓተሉ ዘመነይ ብምሉእ ንዓኻ እየ ዝነብር የሱስ ናትካ እየ ኣነ ናይ ካልእ ኣይኮንኩን የሱስ ናትካ እየ ኣነ ናይ ካልእ ኣይኮንኩን የሱስ ናትካ እየ ኣነ ናይ ካልእ ኣይኮንኩን። እንካ ህይወተይ እንካ ክበረሉ እንካ እስከ በልዎ። ሃሌሉያ እንካ በልዎ። ምንም ንኻልእ ኣይከውን እዩ። የስ ሃሌሉያ። ከምቲ ንስኻ ከምቲ ንስኻ ትደልዮ ከምቲ ናይ ልብኻ ጎይታ ጎይታ ተጠቐመለይ ንኽብርኻ እንካ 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 ህይወተይ እንካ ክበረሉ ኢኻ ህያው ቅዱስ መስዋእቲ ገይረ ኣቕርበልካ ከምቲ ንስኻ ከምቲ ንስኻ ትደልዮ ከምቲ ናይ ልብኻ ጎይታ ተጠቐመለይ ንኽብርኻ ጎይታ ጎይታ ተጠቐመለይ ንኽብርኻ ንዕላማኻ ጎይታ ተጠቐመለይ ንዕላማኻ ንሓሳብካ ጎይታ ተጠቐመለይ ንሓሳብካ ንምኽርኻ ጎይታ ተጠቐመለይ ንምኽርኻ ንፍቓድካ ጎይታ ተጠቐመለይ ንፍቓድካ። ሃሌሉያ የሱስ፣ ንፍቓድካ ይኹን ህይወተይ፣ ንኽብርኻ ይኹን ህይወተይ፣ ንሓሳብካ ይኹን ህይወተይ፣ ንምኽርኻ ይኹን ህይወተይ። ምንም ናተይ ናትካ ሓሳብ ይኹን ህይወተይ። ሃሌሉያ። All for your glory, Jesus. ሃሌሉያ። ወናንያ ናይ ህይወተይ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ። ኣምላኸይ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኦ፣ ኣምላኸይ ኢኻ። የሱሰይ፣ የሱሰይ ኢኻ፣ ኦ፣ የሱሰይ ኢኻ፣ የሱሰይ፣ የሱሰይ ኢኻ። ኣምላኸይ፣ ኣምላኸይ ኢኻ፣ ኦ፣ ኣምላኸይ ኢኻ፣ ኣምላኸይ፣ ኣምላኸይ ኢኻ። የሱሰይ፣ የሱሰይ ኢኻ፣ ኦ፣ የሱሰይ ኢኻ፣ የሱሰይ ኢኻ። ስለዚ ኣባኻ እጠብቕ፣ ከማኻ ኣቦ ኣይረክብን። ሃረርታይ፣ ሃረርታይ ኩሉ ናባኻ እዩ፣ ጉስነትካ ልቢ ዘዕርፍ እዩ። ስለዚ፣ ስለዚ ኣባኻ እጠብቕ፣ ከማኻስ ኣቦ ኣይረክብን። ሃረርታይ፣ ሃረርታይ ኩሉ ናባኻ እዩ፣ ጉስነትካ ልቢ ዘዕርፍ እዩ። ሓልዮት ጉስነትካ እናናበየኒ ኣብዚ ኣብጺሕካኒ፣ ሕያወይቲ ኢድካ ኣጥቢቓ ትሕዘኒ፣ ብጽድቂ ትመርሓኒ። ሓልዮት ጉስነትካ እናናበየኒ ኣብዚ ኣብጺሕካኒ፣ ሕያወይቲ ኢድካ ኣጥቢቓ ትሕዘኒ፣ ብጽድቂ ትመርሓኒ። ሓልዮት ጉስነትካ እናናበየኒ ኣብዚ ኣብጺሕካኒ፣ ሕያወይቲ ኢድካ ኣጥቢቓ ትሕዘኒ፣ ብጽድቂ ትመርሓኒ። ኣሰይ፣ ሃሌሉያ፣ ራባ ሼሬ ቤሌ ሎቦ ታራባዲያ። ካብ ጸልማት ኣናጊፍካኒ፣ ህይወትካ ኣሕሊፍካ፣ ህይወትካ ኣሕሊፍካ፣ ህይወትካ ኣሕሊፍካ። ካብ ቃቑራ ኣውጺኻኒ፣ ክዝምረልካ፣ ክዝምረልካ፣ ክዝምረልካ። ካብ ጸልማት ኣናጊፍካኒ፣ ህይወትካ ኣሕሊፍካ፣ ህይወትካ ኣሕሊፍካ፣ ህይወትካ ኣሕሊፍካ። ካብ ቃቑራ ኣውጺኻኒ፣ ክዝምረልካ፣ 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 ከገልግለካ፣ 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 ክዝምረልካ፣ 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 ከገልግለካ፣ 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 ከገልግለካ። ስለዚ ህይወተይ ህበካ፣ ዘመነይ ከሕልፎ ኣብ ቤትካ። ክደልየካ ልበይ ይምዕደኒ። ሰብ ሃሌሉያ። ኣብ ክንዳኻ የጹድ ለብለኒ። ስለዚ፣ ስለዚ ህይወተይ ህበካ፣ ዘመነይ ከሕልፎ ክደልየካ ልበይ ምዕደኒ፣ ኣብ ክንዳኻ ገጹ ክለብለኒ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ሓሳብሲ መጀመርታ ኣለዎ፣ መወዳእታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናይ ዘላለም ህይወት ቃል ኣብ ኣፍካ፣ እዚ ፈሊጠ ወትሩ ይሰምዓካ። ዋሕስ ህይወት ኣሎ ህያው ቃልካ፣ ኣይርሕቕን ወትሩ ካብ ሓሳብካ። ናይ ዘላለም ህይወት ኣሎ ኣፍካ፣ እዚ ፈሊጠ ወትሩ ይሰምዓካ። ዋሕስ ህይወት ኣሎ ህያው ቃልካ፣ ኣይርሕቕን ወትሩ ካብ ሓሳብካ፣ ኣይርሕቕን ወትሩ ካብ ሓሳብካ፣ ኣይርሕቕን ወትሩ ካብ ሓሳብካ፣ ካብ ምኽርኻ ኣይርሕቕን ወትሩ ካብ ምኽርኻ፣ ካብ ፍቓድካ ኣይርሕቕን ወትሩ ካብ ፍቓድካ፣ ካብ ምኽርኻ ኣይርሕቕን ወትሩ ካብ ምኽርኻ፣ ካብ ቃላትካ ኣይርሕቕን ወትሩ ካብ ቃላትካ፣ ካብ ፍቓድካ ኣይርሕቕን ወትሩ ካብ ፍቓድካ፣ ካብ ምኽርኻ ኣይርሕቕን ወትሩ ካብ ምኽርኻ፣ ካብ ሓሳብካ ኣይርሕቕን ወትሩ ካብ ሓሳብካ፣ ካብ ቃላትካ ኣይርሕቕን ወትሩ ካብ ቃላትካ፣ ካብ ፍቓድካ ኣይርሕቕን ወትሩ ካብ ፍቓድካ፣ ካብ ምኽርኻ ኣይርሕቕን ወትሩ ካብ ምኽርኻ፣ ካብ ሓሳብካ ኣይርሕቕን ወትሩ ካብ ሓሳብካ። ኢየሱስ። ማራዲላማቶስ። ሃሌሉያ። ስምካ ይባረኽ እግዚኣብሔር። ከም ምኽርኻ ክመላለስ ትረድአኒ ናይ እግዚኣብሔር መንፈስ ስምካ ይባረኽ። ራባዱላማንቶስ። ሃሌሉያ። ስምካ ይባረኽ። ሃሌሉያ። ሮማ ታላባስ እግዚኣብሔር ንዓኻ እናኽበርኩ ክመላለስ ትረድአኒ ናይ እግዚኣብሔር መንፈስ። ጸላእ እኮ ደሪኹ እንተመጸ ትንፋስ እግዚኣብሔር ግን ይሰጎ ይብል ቃል ኣምላኽ። ሃሌሉያ። ጸላእ እኮ ካብ ጉዕዞና ከሳኽነልና ተፈተነ፣ እግዚኣብሔር ግን ምሳና። ሃሌሉያ። ጸጉኡ የብዝሓልና። ሃሌሉያ። ንዑ ንኽንነብር ጸጉኡ የብዝሓልና ናይ እግዚኣብሔር መንፈስ። ሃሌሉያ። ይረድአና። ሃሌሉያ። ራማን ቶሮቦስ ጉዕዞና ክንውድእ ድማ ናይ እግዚኣብሔር መንፈስ ይረድአና። ጥራሕ ሓንትስ ፍቓድካ ምሃብ እያ ተድሊ ኣሕዋተይ። ፍቓድካ ምሃብ። ራማቶ ሼክሬሌሌቦስ። ብቕድስና ንኽንመላለስ ፍቓድካ ምሃብ የድልየና። ራማንቶስ። ጸላእ እኮ ደሪኹ እንተመጸ ትንፋስ እግዚኣብሔር ይሰጎ። ሃሌሉያ። ራማቴሌቦስ ሳንታላባስ ሳንታራባስ። ሃሌሉያ። ተመስገን እግዚኣብሔር። ኣኽሊል ክብርና ክንቅበል ኢና ካብ ኣምላኽና። ተስፋ ጽዋዓና ራማንቶሎቦስ ፈሊጥና ኣኽሊል ክብርና ካብኡ ክንቅበል ኢና። ሃሌሉያ። ራባሼቴሬቦስ። የስ፣ ሃሌሉያ። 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 ጉዕዞና ክንውድእ ኢና። ሃሌሉያ። ንኣምላኽና ከነስምሮ ኢና። ሃሌሉያ። ከምቲ ጸላኢ ዝብለና ኣይኮናን ኣሕዋተይ። ከም ዝወደቕናዮ ኣይኮነን። ንኣምላኽና ከነስምሮ ኢና። ሃሌሉያ። ሃሌሉያ። ጥፍኣተይ ድደልዩ ጥፍኣት የለን፣ ጥፍኣት የለን። ውድቀተይ ድደልዩ ውድቀት የለን፣ ውድቀት የለን። ውርደተይ ድደልዩ ውርደት የለን፣ ውርደት የለን። ክዋረድ ተመንዩ የለን፣ የለን፣ ፍጹም የለን። ክሓንኽ ተመንዩ የለን፣ የለን፣ ፍጹም የለን። ገና ገና እናበርታዕኩ ካብ ክብሪ ናብ ክብሪ እናተሳገርኩ፣ ገና ገና እናበርታዕኩ ካብ ሓይሊ ናብ ሓይሊ እናተሳገርኩ፣ ንጸላእተይ ርእሲ ሕማም፣ መስካሪ ወንጌል ሰላም፣ ተሸላሚ ኣኽሊል ክብሪ፣ ተሸላሚ ኣኽሊል ክብሪ፣ ተማቓሊ ኣምላኻዊ ባህሪ፣ ተማቓሊ ኣምላኻዊ ባህሪ፣ ብኢየሱስ ኩሉ ሳዕ ሰዓሪ። ሰይ፣ ከምኡ እናበልና ክነምልኾ ኢና ንኣምላኽና። ሃሌሉያ። ንኣምላኽና ክነስምር ኢና ኣሕዋት፣ ኣይንጃጁን ኢና። ሃሌሉያ። እሰይ ኣምላኸይ ተባረኽ። ነቲ ምድረ በዳ ኣጻምእ ሰጊረ፣ ንጸላእተይ ስዒረ። ነቲ ምድረ በዳ ኣጻምእ ሰጊረ፣ ንጸላእተይ ስዒረ። ነቲ መጻወድያ ጸላእተይ ፈንጢሰ፣ ወጺአ ኣለኹ ጥሒሰ። ነቲ መጻወድያ ጸላእተይ ፈንጢሰ፣ ወጺአ ኣለኹ ጥሒሰ። ነቲ መጻወድያ ጸላእተይ ጥሒሰ፣ ወጺአ ኣለኹ ጥሒሰ። ነቲ መጻወድያ ጸላእተይ ፈንጢሰ፣ ወጺአ ኣለኹ ጥሒሰ። ነቲ ምድረ በዳ ኣጻምእ ሰጊረ፣ ንጸላእተይ ስዒረ። ነቲ ምድረ በዳ ኣጻምእ ሰጊረ፣ ንጸላእተይ ስዒረ። ኣየ ክንደይ ዘይተሰግረ፣ ኣየ ክንደይ ዘይተሰግረ፣ ማዕጾ ኣስዚ ኩሉ ኣብ ቅድመይ ተሰባበረ። ኣየ ክንደይ ዘይተሓግረ፣ ኣየ ክንደይ ዘይተሰግረ፣ ማዕጾ ኣስራዚ ኩሉ ኣብ ቅድመይ ተሰባበረ። ኣየ ክንደይ ዘይተሓልፈ፣ ኣየ ክንደይ ዘይተሓልፈ፣ ጥንግናግ ናይ ሲኦል ኩሉ ብስም የሱስ ሃደሽደሽ። ኣየ ክንደይ ዘይተሓልፈ፣ ኣየ ክንደይ ዘይተሓልፈ፣ ጥንግናግ ናይ ሲኦል ኩሉ ብስም የሱስ ብትንትን ኢሉ። ኣየ ክንደይ ዘይተላዕለ፣ ኣየ ክንደይ ዘይተላዕለ፣ ምስ መጸ ከም ውሕጅ ደሪኹ፣ ትንፋስ ኣምላኽ ተሰጒጉ። ኣየ ክንደይ ዘይተላዕለ፣ ኣየ ክንደይ ዘይተላዕለ፣ ምስ መጸ ከም ውሕጅ ደሪኹ፣ ብትንፋስ ኣምላኽ ተሰጒጉ። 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 ውርደተይ ድደልዩ፣ ውድቀት የለን፣ ጥፋት የለን። ውድቀተይ ድደልዩ፣ ውድቀት የለን፣ ውድቀት የለን። ክወሓጥ ተመንዩ፣ የለን፣ የለን፣ ፍጹም የለን። ክሓንኽ ተመንዩ፣ የለን፣ የለን፣ ፍጹም የለን። ውርደተይ ድደልዩ፣ ውድቀት የለን፣ ውድቀት የለን። ውድቀተይ ድደልዩ፣ ውድቀት የለን፣ ውድቀት የለን። ውድቀተይ ድደልዩ፣ ጥፋት የለን፣ ጥፋት የለን። ክወሓጥ ተመንዩ፣ የለን፣ የለን፣ ፍጹም የለን። ክሓንኽ ተመንዩ፣ የለን፣ የለን፣ ፍጹም የለን። ገና ገና እናበርታዕኩ ካብ ክብሪ ናብ ክብሪ። ሃሌሉያ። እናተሳገርኩ፣ ገና ገና እናበርታዕኩ፣ ካብ ሓይሊ ናብ ሓይሊ እናተሳገርኩ፣ ንጸላተይ ርእሲ ሕማም፣ መስካሪ ወንጌል ሰላም፣ ተሸላሚ ኣኽሊል ክብሪ፣ ተሸላሚ ኣኽሊል ክብሪ፣ ተማቓሊ ኣምላኻዊ ባህሪ፣ ተማቓሊ ኣምላኻዊ ባህሪ፣ ብኢየሱስ ኩሉ ሳዕ ሰዓሪ፣ ብኢየሱስ ኩሉ ሳዕ ሰዓሪ፣ ተሸላሚ ኣኽሊል ክብሪ፣ ተሸላሚ ኣኽሊል ክብሪ፣ ናይ ወንጌል ዘሰም ዘማሪ፣ ወንጌል ሰዓሪ፣ ተሸላሚ ኣኽሊል ክብሪ፣ ተሸላሚ ኣኽሊል ክብሪ። ብኢየሱሰይ፣ ብኢየሱሰይ ሓርነታ ኣዊጃ ነፍስ። ብኢየሱሰይ፣ ብኢየሱሰይ ሓርነታ ኣዊጃ ነፍሰይ። ብኢየሱሰይ፣ ብኢየሱስ ባህ ኢልዋ ትዘልል ነፍስ። ብኢየሱሰይ፣ ብኢየሱሰይ ባህ ኢልዋ ትዘልል ነፍሰይ። ብኢየሱሰይ፣ ብኢየሱሰይ ሓርነታ ኣዊጃ ነፍሰይ። ብኢየሱሰይ፣ ብኢየሱሰይ ሓርነታ ኣዊጃ ነፍሰይ። ብኢየሱሰይ፣ ብኢየሱሰይ ደስ ኢልዋ ትዕልል ነፍሰይ። ብኢየሱሰይ፣ ብኢየሱሰይ ደስ ኢልዋ ትዕልል ነፍሰይ። ደስ ኢልዋ ትዕልል ነፍሰይ። ደስ ኢልዋ ትዕልል ነፍሰይ። ባህ ኢልዋ ትዘልል ነፍሰይ። ባህ ኢልዋ ትዘልል ነፍሰይ። ደስ ኢልዋ ትዕልል ነፍሰይ። ደስ ኢልዋ ትዕልል ነፍሰይ። ባህ ኢልዋ ትዕልል ነፍሰይ። ባህ ኢልዋ ትዕልል ነፍሰይ። ኣየ። ኣየ ክንደይ ዘይተኣልመ፣ ኣየ ክንደይ ዘይተኣልመ፣ መደባቱ ውጥኑ ኩሉ ብስም የሱስ ብትንትን ኢሉ። ኣየ ክንደይ ዘይተኣልመ፣ ኣየ ክንደይ ዘይተኣልመ፣ መደባቱ ውጥኑ ኩሉ ብስም የሱስ ሓጀሽጀሽ ኢሉ። ኣየ ክንደይ ዘይተፋሕሰ፣ ክንደይ ዘይተፋሕሰ፣ መጻወድያታቱ ኩሉ ብስም የሱስ ብትንትን ኢሉ። ኣየ ክንደይ ዘይተኣልመ፣ ኣየ ክንደይ ዘይተኣልመ፣ መጻወድያታቱ ኩሉ ብስም የሱስ እወ ፈሺሉ። ኣየ ክንደይ ዘይተፈትነ፣ ኣየ ክንደይ ዘይተፈተነ፣ ምስ መጸኒ ተሃንዲዱ፣ ተቐጥቂጡ ተዋሪዱ። ኣየ ክንደይ ዘይተፈተነ፣ ኣየ ክንደይ ዘይተፈተነ፣ ምስ መጸኒ ተሃንዲዱ፣ ተቐጥቂጡ ተዋሪዱ። ተቐጥቂጡ፣ ተቐጥቂጡ ተዋሪዱ። ተዋሪዱ፣ ተቐጥቂጡ ተዋሪዱ። ከም ልማዱ ተቐጥቂጡ ከም ልማዱ። ከም ልማዱ ተቐጥቂጡ ከም ልማዱ። ተቐጥቂጡ ተዋሪዱ። ተቐጥቂጡ ተዋሪዱ። ገና ገና እናበርታዕኩ፣ ካብ ክብሪ ናብ ክብሪ እናተሳገርኩ፣ ገና ኣውጆ ሃሌሉያ እናበርታዕኩ፣ ካብ ሓይሊ ናብ ሓይሊ እናተሳገርኩ፣ ንጸላተይ ርእሲ ሕማም፣ መስካሪ ወንጌል ሰላም፣ ተሸላሚ ኣኽሊል ክብሪ፣ ተሸላሚ ተሸላሚ ኣምላኻዊ ባህሪ፣ ተሸላሚ ኣምላኻዊ ባህሪ፣ ብኢየሱስ ኩሉ ሳዕ ሰዓሪ፣ ብኢየሱስ ኩሉ ሳዕ ሰዓሪ፣ ተማቓሊ ኩሉ ሳዕ ሰዓሪ፣ ብኢየሱስ ኩሉ ሳዕ ሰዓሪ፣ ተማቓሊ ኣኽሊል ክብሪ፣ ተማቓሊ ኣኽሊል ክብሪ፣ ኣምባሳደር ናይ ጎይታ ክብሪ፣ ናይ ጎይታ ኣምባሳደር ናይ ጎይታ ክብሪ፣ ብኢየሱሰይ፣ ብኢየሱስ። ኣዊጃ ነፍሰይ። ብኢየሱሰይ፣ ብኢየሱሰይ ሓርነታ ኣዊጃ ነፍሰይ። ብኢየሱሰይ፣ ብኢየሱሰይ እፎይ ኢላ ዓሊላ ነፍሰይ። ብኢየሱሰይ፣ ብኢየሱሰይ ነዲድዋ ቆሲላ ነፍሰይ። ባህ ኢልዋ ትዘልል ነፍሰይ፣ ባህ ኢልዋ ትዘልል ነፍሰይ። ሓርነታ ኣዊጃ ነፍሰይ። ሓርነታ ኣዊጃ ነፍሰይ። ባህ ኢልዋ ትዘልል ነፍሰይ። ባህ ኢልዋ ትዘልል ነፍሰይ። ሓርነታ ኣዊጃ ነፍሰይ። ሓርነታ ኣዊጃ ነፍሰይ። ሓርነታ ኣዊጃ ነፍሰይ። ሓርነታ ኣዊጃ ነፍሰይ። ሓራ ኮይነ ኣለኹ። ሓርነታ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ኣዊጀ፣ ኣዊጀ ሓርነተይ በቃ ኣብቂዑ ኣሎ ጉስቁልና። ኣዊጀ፣ ኣዊጀ ሓርነተይ በቃ ኣብቂዑ ኣሎ ጉስቁልና። ኣዊጀ፣ ኣዊጀ ሓርነተይ በቃ ኣብቂዑ ኣሎ ጉስቁልና። ዋጋ ከፊልካ ዓዲግካኒ፣ ኣሃሃይ ተመስገን። ናይ ገዛእ ርእስኻ ጌርካኒ፣ ኣሃሃይ ተመስገን። ዋጋ ከፊልካ ዓዲግካኒ፣ ኣሃሃይ ተመስገን። ናይ ገዛእ ርእስኻ ጌርካኒ፣ ኣሃሃይ ተመስገን። ኣነ ናትካየ ድሕሪ ደጊም፣ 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 ኣነ ናትካየ ድሕሪ ደጊም። ኣብ ቅዱስ ከረነይ ሸይመካየ፣ ኣሃሃይ ተመስገን። ንጉሰይ ኢኻ ንስኻ፣ ኣሃሃይ ተመስገን። ኣብ ዙፋን ልበይ ተቐመጥ፣ ኣሃሃ ተመስገን። ከም ዝደለኻ ኣስፋሕፊሕካ፣ ኣሃሃ ተመስገን። ኣብ ቅዱስ ከረነይ ሸይመካየ፣ ኣሃሃ ተመስገን። ንጉሰይ ኢኻ ንስኻ፣ ኣሃሃ ተመስገን። ኣብ ዙፋን ልበይ ተቐመጥ፣ ኣሃሃ ተመስገን። ከም ዝደለኻ ኣስፋሕፊሕካ፣ ኣሃሃ ተመስገን። ኣነ ናትካየ ድሕሪ ደጊም፣ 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 ኣነ ናትካየ ድሕሪ ደጊም። ንሕና ናትካ ኢና ድሕሪ ደጊም፣ ንሕና ናትካ ኢና ድሕሪ ደጊም፣ ንሕና ናትካ ኢና ድሕሪ ደጊም፣ ንሕና ናትካ ኢና ድሕሪ ደጊም። ኣብ ቅዱስ ከረነይ ሸይመካየ፣ ንጉሰይ ኢኻ ንስኻ፣ ኣብ ዙፋን ልበይ ተቐመጥ፣ ተመስገን። ከም ዝደለኻ ኣስፋሕፊሕካ፣ ተመስገን። ኣነ ናትካየ ድሕሪ ደጊም፣ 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 ኣነ ናትካየ ድሕሪ ደጊም። ፈትየ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ፈትየ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ፈትየ ንስኻ ክበረለይ ኢኻ፣ ክበረለይ። የሱስ፣ የሱስ ንስኻ ግዝኣኒ በይንኻ፣ በይንኻ። ምዝማረይ ንዓኻ፣ ምዝማረይ የሱስ፣ ምዝማረይ ንዓኻ፣ ምዝማረይ። ምግልጋለይ፣ ምግልጋለይ ንዓኻ፣ ምግልጋለይ የሱስ፣ ምግልጋለይ ንዓኻ፣ ምግልጋለይ። ደው ምባለይ፣ ደው ምባለይ ንዓኻ፣ የሱሰይ፣ የሱሰይ። ምባለይ የሱስ፣ ደው ምባለይ ንዓኻ፣ ደው ምባለይ። ኩለንትናይ፣ ኩለንትናይ ንዓኻ፣ የሱሰይ። ኩለንትናይ የሱስ፣ ኩለንትናይ ንዓኻ፣ ኩለንትናይ። ምስትንፋሰይ፣ ምስትንፋሰይ ንዓኻ፣ ምስትንፋሰይ የሱስ፣ ምስትንፋሰይ ንዓኻ፣ ምስትንፋሰይ። ምስትንፋሰይ፣ ምስትንፋሰይ ንዓኻ፣ ምስትንፋሰይ የሱስ፣ ምስትንፋሰይ ንዓኻ፣ ምስትንፋሰይ። ምስትንፋሰይ፣ ምስትንፋሰይ ንዓኻ፣ ምስትንፋሰይ የሱስ፣ ምስትንፋሰይ ንዓኻ፣ ምስትንፋሰይ። ኩለንትናይ፣ ኩለንትናይ ንዓኻ፣ ኩለንትናይ የሱስ፣ ኩለንትናይ ንዓኻ፣ ኩለንትናይ። ኩለንትናይ፣ ኩለንትናይ ንዓኻ፣ ኩለንትናይ የሱስ፣ ኩለንትናይ ንዓኻ፣ ኩለንትናይ። ቅዱስ፣ ቅዱስ፣ ቅዱስ ዘለኣለማዊ ኣምላኽና፣ ደጊምና ነዕብየካን ንባርኸካን ኣለና። እግዚኣብሔር፣ ስለ ሰናይነትካ ተመስገን፣ ስለቲ ኩሉ ዕቤትካ ተባረኽ። እግዚኣብሔር፣ ልዕል ክትብል ይግብኣካ እዩ እሞ ልዕል በል፣ ክትምለኽ ይግብኣካ እዩ እሞ ሕጂ እውን ተመለኽ። እግዚኣብሔር፣ ነመስግነካ ኣለና፣ ስለዚ ዕድል ተመስገን። ሕጂ እውን እግዚኣብሔር ብምሃብ፣ እግዚኣብሔር ኣባ መንፈስ ቅዱስ ክንባርኸካ፣ እግዚኣብሔር ኣቦ በኢየሱስ ክርስቶስ ስም ክነምልኽ ስለ ዝረዳእካና ተመስገን። እግዚኣብሔር፣ ሎሚ እውን ዕድል ስለ ዝሃብካና ተባረኽ። እግዚኣብሔር፣ ስለ ሞባእን ስለ ዕሽርን ንጽሊ ኣለና። እግዚኣብሔር፣ ነቲ ዝሃብካና ኩሉ እግዚኣብሔር ብፍቕሪ ክንህበካ ስለ ትረድኣና ተመስገን። እግዚኣብሔር ኣቦ፣ ፈቲና ስለ ንህበካ ተባረኽ። እግዚኣብሔር ኣቦ በኢየሱስ ክርስቶስ ስም ነዚ ሎሚ እግዚኣብሔር ኣቦ ዝወሃብ ዘይብሎም ድማ እግዚኣብሔር በቲ ዘይውዳእ ናይ ምሕረት ኢድካ ስለ ትህቦም ተመስገን። እግዚኣብሔር ተወሲዶም እውን እግዚኣብሔር ስለ ዘትረፍርፉ ተመስገን። እግዚኣብሔር ዝተረፈ እግዚኣብሔር ብቃል እነምልኸካ እውን እግዚኣብሔር ብህላውነትካ ስለ ትርከብ ተመስገን። ንልቢ ነፍሲ ወከፍ ተኸፊቱ እግዚኣብሔር ኣቦ ኣባ መንፈስ ቅዱስ ኣብ ውሽጢ ዝፈሪ ነገር ስለ ዘለና ተመስገን። እግዚኣብሔር ካብቲ እግዚኣብሔር ኣባ ከመይ ክኸውን እዩ ዝበሃል ነገር ኩሉ እግዚኣብሔር ተንሲኦም እግዚኣብሔር ንኣኻ ስለ ዘዕብዩኻ ተመስገን። ኣባ መንፈስ ቅዱስ ተባረኽ። ብነገር ኩሉ ክበር፣ ብነገር ኩሉ ልዕል በል። ስለቲ ዓቢ ስምካ ተመስገን። ብሽም የሱስ ክርስቶስ ስም ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ ሓደ ቃል ከንብብ እሞ እግዚኣብሔር ተመስገነ ይኹን። ኣብ ትንቢት ኣብ ደጉዓ ኤርምያስ ምዕራፍ 3። ኣምላኽ ይመስገን። ኣብ ጸጽባሕ ሓድሽ ኢሉ፣ ኣብ ጸጽባሕ ሓድሽ እዩ፣ እሙን ምዃኑ ድማ ዓብዪ እዩ። እግዚኣብሔር ተመስገነ ይኹን። ኣብ ጸጽባሕ እንዳረደ እግዚኣብሔር ጸጋ እንዳሃበ ምሕረቱ እንዳዓዘዘ ነዚ መዓልቲ ዝብጽሕና ኣሎ። ክብሪ ንሽሙ ይኹን። መዘምራን ኣሕዋትና ከዓ እግዚኣብሔር ይባርክን። ኣምላኽ ይመስገን። ክብሪ ንኣምላኽ ይኹን። ሎማዓንቲ ንመጀመርያ ግዜ ኣብ ማእከልና ምሳና ከተምልኹ ተረኸብኩም ኣሕዋት ኣለኹም። ክንላለየኩም ኣብ ዘለኹሞ ኢድኩም ክተርእዩኒ ኢኹም። እግዚኣብሔር ይመስገን። ጎይታ ይባርኽካ። ጎይታ ይባርኽካ። ካልእ ኣምላኽ ይባርክ። ጎይታ ይባርኩም። ካብ ዘለኹም መሓፍ ክትብሉ ኢኹም እሞ ክትላለዩና ኢኹም። ክብሪ ንኣምላኽ ይኹን። ኣጆኹም። ሸዊት ሓፍተይ ጎይታ ይባርክ። ትእማር። ትእማር፣ ትእማር ካበይ? ኣስመራ። ካብ ኣስመራ። ጎይታ ይባርክ ትእማር ሓፍተይ። ሸዊት ከአዲስ አበባ። ኣምላኽ ባርክ ሸዊታ። ቤተልሔም። ኦኬ። ጎላ። ምዕራፍ ካብ ኣስመራ። ኦኬ፣ ምዕራፍ ካብ ኣስመራ። እግዚኣብሔር ይባርኪ። ዌልካም። ዮኒ። ያው ዮናስ ካብ ኣሜሪካ። እግዚኣብሔር ይባርካ። ዌልካም። ሚካኤል ካብ ጁባ። ኦኬ፣ ሚካኤል ሓወይ ጎይታ ይባርካ። ኣምላኽ ይባርኩም። እግዚኣብሔር ይባረኩም። ኣብ ቤት ኣቦኹም ኢኹም ዘለኹም። ከምዚ ኣብ ስክሪን። ሶሪ። ያ። ኣማኑኤል ካብ ፊንላንድ። ኣሜን። ጎይታ ይባርክ ኣማን ሓወይ። ተባረኽ። ሶሪ። ካልእ የለን? እግዚኣብሔር ይባረኩም። ኣብ ቤት ኣቦኹም ኢኹም ዘለኹም። ከምዚ ኣብ ስክሪን ትርእይዎ ዘለኹም ከዓ ካብ ኣብ ሰሙናዊ መደባትና ማለት እዩ። ሰሉስ ናይ ሆም ሴል ኣለና፣ ሓሙስ ተኸታታሊ ትምህርትታት ኣለና፣ ካብ ሰዓት 5 ጀሚሩ ክሳብ ሰዓት 7 ዝኸይድ ማለት እዩ። ዓርቢ ድማ ሓዳር ጸሎት ኣሎ፣ ካብ ሰዓት 8 ናይ ምሸት ጀሚሩ ክሳብ ፍርቂ ለይቲ ዝኸይድ ማለት እዩ። ስለዚ ኣብዚ ክትግልገሉ፣ ክተገልግሉ፣ እዚ ቤት እዚ ርሑው እዩ ማለት እዩ። እግዚኣብሔር ይባረኩም። ብፍላይ ድማ ኣብታ ናይ ሆም ሴል ኣብ ዞባኹም፣ ምናልባት ኣብቲ ዘይተጠርነፍኩም እንተ ደኣ ኣለኹም ኮንኩም፣ ነቶም ኣብቲ ከባቢኹም ዘለዉ መራሕቲ ሆም ሴል ሊደርስ ንዖም ርኸብዎም። ብጣዕሚ ኣሜዚንግ ዝኾነ ትምህርቲ ኢና ንምሃር ዘለና። መጽሓፍ ሮሜ ኣዝዩ ጽቡቕ ዝኾነ ትምህርቲ፣ ዕሙቕ ዝበለ ትምህርቲ ንምሃር ስለ ዘለና፣ ኣምላኽ ይባረኩም። ኣብኡ ምሳና ሕበሩ ማለት እዩ። ኣምላኽ ተመስገነ ይኹን። ከምዚ ትርእይዎ ዘለኹም ናይ ቤተ ክርስቲያንና መሪሕ ጥቕሲ ኣብ ህዝብናን ናይ መሰረት ለውጢ ምምጻእ እዩ ዝብል። እግዚኣብሔር ተመስገነ ይኹን። ኣብዚ ኸኣ እቲ ናይ ዓመታዊ ጥቕስና ኣሎ ማለት እዩ። ስለዚ ኣምላኽ ተመስገነ ይኹን። ብዙሕ መተንባህታ የብለይን። ሓንቲ ናይ መወዳእታ፣ ኣብዘን ዝመጻ ዘለዋ ሰለስተ ተኸታተልቲ ሓሙስ ማለት እዩ፣ ናይ ወንጌል ምዕጣቕ ዝብል ትምህርቲ ኣሎ። ስለዚ ኣብዚ ናይ ወንጌል ምዕጣቕ ዝብል ትምህርቲ ብጣዕሚ ኢንተረስቲንግ ስለ ዝኾነ ኣይትብኮሩ። ሰዓት 5 ክሳብ ሰዓት 7 ዘሎ ማለት እዩ። እዚ ሰዓታት እዚ ንሰም ሰራሕተኛታት ክጥዕም ተባሂሉ ዝተገብረ ስለ ዝኾነ ዶንት ሚስ። እግዚኣብሔር ይባረኩም። ካልእ ተወሳኺ መተንባህታ የብለይን። ሎማዓንቲ ብቓል ዘገልግለና ሓውና ፓስተር ኣኪለ እዩ። ዌልካም። ሃሌሉያ። መጽሓፍ ቅዱስ ኣለኒ እጆ። ኢየሱስ ጎይታ። ኣሜን። ክብሪ ንኣምላኽ ይኹን። እስኪ ካብ ዘለኹሞ እሞ ትስእ በሉ። ብውሕዱ ሓሙሽተ ሰባት ሰላም በሉ። ዌልካም፣ እንቋዕ ብደሓን ናብ ቤት እግዚኣብሔር መጻእካ። ኣጋይሽ ዘለዉ ከዓኒ ሕቑፍ ኣቢልኩም ዌልካም ቱ ኤቤኔዘር በልዎ። ኣምላኽ ይመስገን። ዌልካም ቱ ኤቤኔዘር በልዎ። ሃሌሉያ። ኢየሱስ ጎይታ እዩ። ሓሙሽተ ሰብ ኢለ፣ ብውሕዱ ሓሙሽተ ሰብ። ሃሌሉያ። ኣነ ኸኣ ንኹልኹም ኣብኡ ከለኹም ስዕመኩም ኣለኹ። ንኹልኹም ሕቑፍ ኣቢለ ስዕመኩም ኣለኹ ኣነ ኸኣ። ሃሌሉያ። ኦኬ። ሓሓሙሽተ በጺሕና። ደሓን ኣኽለና እዩ፣ ሓሓሙሽተ ተበጺሕና። ልዕሊኡ ዝኸድኩም ከኣ በዚሑልኩም ኣሎ ማለት እዩ። ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ገሌና ኣቲና ኢና ንወጽእ ሰባት ከይረኸብና ማለት እዩ። ነቲ ብክርስቶስ ዝረኸብናዮ ሙቐት ከኣሲ ከም ዝግባእ ከይንጥቀመሉ፣ ኤክሰርሳይዝ ከይንገብሮ ይድርተና ማለት እዩ። እሺ፣ እግዚኣብሔር ይመስገን። ኣብ ዘፍጥረት 49 ነዊሕ ክፍሊ ንባብ ከነንብብ ኢና እሞ ኣምላኽ ይመስገን። ብድሕሪኡ ናብቲ ሓሳበይ ክኸይድ እየ። ናይ ሎማዓንቲ ኣርእስትና እንታይ ድብል ይኸውን? ንርስትኻ ደፊእኻ ኢኻ ትወርሶ ዝብል ይኸውን ማለት እዩ። ኣምላኽ ይመስገን። ኣሜን። እግዚኣብሔር ተስፋ ምስ ሃበካ ኢድካ ኣጣሚርካ ብምጽባይ ዝፍጸም ተስፋ የልቦን። ኩሉ ግዜ ኣብቲ ተስፋ ክትሓስብ፣ ኣብቲ ተስፋ ክትመላለስ፣ ነቲ ተስፋ ኣምላኽ ንምውራስ ከኣ ክትመጣጠር እንከለኻ እዩ ናይ እግዚኣብሔር ተስፋታት ኣብ ህይወትካ እንታይ ዝኸውን? ዝፍጸም። ክብሪ ንሽሙ ይኹን። ኣሜን። ጽቡቕ ኣሎ ድዩ ድምጸይ? ጽቡቕ ስማዕ ኣሎ ድሕሪት ዘለኹም? ኦኬ፣ that's great። ምዕራፍ 49 ዘፍጥረት ያዕቆብ ንደቁ ጸዊዑ፣ በተን ዳሕሮት መዓልታት ዝረኽበኩም ክነግረኩምሲ ተኣከቡ በሎም። ኣቱም ደቂ ያዕቆብ ተኣከቡ እሞ ስምዑ፣ ነቦኹም እስራኤል ከኣ ጽን በሉ። ባይ ዘ ወይ፣ እዚ በረኸት እዩ፣ በነዲክሽን ናይ ያዕቆብ በረኸት ወይ ከላይ ናይ ያዕቆብ ምርቓ እዩ። ናይ መወዳእታ ቃለቱ እዩ፣ ናይ መወዳእታ ዘረብኡ ስለ ዝኾነ ኣምላኽ ይመስገን። ኣብ ቅድሚ እግዚኣብሔር ቀሪቡ ሓሲቡ ምስ እግዚኣብሔር ዘትዩ መጺኡ ዝባርኾም ዝምርቖምን ዘሎ። ስለዚ ካብ ተራ ምርቓ ሕልፍ ዝበለ ግን እንታይ እዩ? ከምቲ ኢልዎ ዘሎ፣ በተን ዳሕሮት መዓልታት ዝረኽበኩም ክነግረኩምሲ ተኣከቡ። እቲ ኣብ ህይወቶም ክኸውን ዝጸንሐን እቲ ብሕጂ ዝኸውንን ነገር እንታይ ዝገብር ዘሎ ማለት እዩ? ተራ ብተራ ኣድረስ ክገብሮ ከሎ ኢና ንርኢ ዘለና ማለት እዩ። ስለዚ ብሮቤል ጀሚሩ፣ ሮቤል በኹሪ እዩ። ባይ ዘ ወይ እቲ ኣሰራርዓ ናይቲ ጽሑፋት ከምዚ መስርዕ ናይ ዕድሚኦም ኣይኮነን፣ ወይ እውን ከምዚ ብፌቨሪቲዝም ወይ ከላይ በቲ ብፈትዎ ኣይኮነን። ብመስርዕ መጀመርያ ብልያ ጀሚሩ፣ ብድሕሪኡ ናይ ራሄል ናይ ግዝእታ ውሉድ፣ ድሕሪ ናይ ልያ ናይ ግዝእታ ውሉድ፣ መወዳእትኡ ኸዓ መወዳእታ እያ ወሊዳ ራሄል ማለት እዩ። ራሄል ድሕሪ ኩሉ ስለ ዝወለደት ናብቲ ናይ ራሄል ውሉድ ተመሊሱ ብኡ እዩ ዝዛዝም ማለት እዩ። ዳትስ ዋይ በዓል ዮሴፍ በዓል ቢንያም ኣብ ታሕቲ ንረኽቦም። ስለዚ ሮቤል ንስኻ በኹረይ ኢኻ፣ ሓይለይን ቀዳማይ ጽንዓተይን፣ ብኽብረት ብሉጽ፣ ብስልጣን ከኣ ብሉጽ። ከም ፍሉሕ ማይ ገንፈልካ ናብ መደቀስ ኣቦኻ ደየብካ። ሽዑ ኣርኪስካዮ ኢኻ እሞ ብልጫኻ ኣይትረክብን። ናብ ዓራተይ ደየበ። ስምዖንን ሌውን ኣሕዋት እዮም፣ ደቂ ልያ እዮም፣ ኣሕዋት እዮም ይብሎም ዘሎ በደ እዩ። ኣስያፎም ኣጽዋር ዓመጻ እዩ። ብቁጥዕኦም ሰብኡት ቀተሉ፣ ብኹራ ድማ በረኹዳ ኣብዑር ቆረጹ እሞ፣ ነፍሰይ ናብ ምኽሮም ኣይትእቶ፣ ክብረተይ ከኣ ኣብ ኣኼባኦም ኣይትሕበር። እቲ ኹርኦም ብርቱዕ፣ ነድሮም ከኣ ጨካን ነበረ እሞ፣ ርጉም ይኹን። ኣብ ያዕቆብ ክመቓቕሎም፣ ኣብ እስራኤል ድማ ፋሕ ከብሎም እየ። ኣታ ይሁዳ፣ ኣሕዋትካ ከመስግኑኻ እዮም፣ ኢድካ ኣብ ክሳድ ጸላእትኻ ክትከውን እያ፣ ደቂ ኣቦኻ ክሰግዱልካ እዮም። ይሁዳ ሽደን ኣንበሳ እዩ። ወደይ ካብ ምርኮ ደየብካ፣ ከም ኣንበሳ ተኾርምዩ ደቀሰ። ከም ኣንስተይቲ ኣንበሳ እኳ ደኣ መን የተንስኦ? ሽሎ ክሳዕ ዝመጽእ ካብ ይሁዳ በትሪ ዘንጊ ገዛኢ ካብ ማእከል ኣእጋሩ ኣይዝንብልን። ህዝብታት ይእዘዝዎ። ንገልገሉ ኣብ ጉንዲ ወይኒ ንዒሉ፣ እታ ኣድጉ ኸኣ ኣብ ብሉጽ ጨንፈር ወይኒ ይኣስር። ክዳውንቱ ብወይኒ፣ ነጸልኡ ድማ ብደም ዘቢብ ይሓጽብ። ኣዒንቱ ብወይኒ ኪቐይሓ፣ ኣስናኑ ኸኣ ብጸባ ክጽዕድዋ እየን። ምናልባት ወይኒ ደፍቅደልኩም ዘሎ ከይመስለኩም፣ መንፈሳዊ ትርጉም ኣለዎ ማለት እዩ። ኣምላኽ ይመስገን። ዛብሎን ኣብ ገምገም ባሕሪ፣ ንሱ ድማ ኣብ መዕረፍ መራኽብ ይነብር። ጎድኑ ኸኣ ኣብ ሲዶን ይጽጋዕ። ይሳኮር ሓያል ኣድጊ እዩ፣ ኣብ መንጎ ደምቤታት ማል ይድቅስ። እታ መዕረፊት ጽብቕቲ፣ እታ ምድሪ ድማ ልምልምቲ ከም ዝኾነት ረኣየ እሞ፣ መንኩቡ ንምስካም ኣትሓተ። ጻዕራይ፣ ሶሪ፣ ጻዕራይ ግዙእ ድማ ኮነ። ዳን ከም ሓደ ካብ ነገዳት እስራኤል ኮይኑ ንህዝቡ ክዳን እዩ። ዳን ኣብ መንገዲ ተመን፣ ኣብ ጓል መንገዲ ድማ ቀራን ተመን ክኸውን፣ ንፈረስ ሸኾኑ ይነኽሶ፣ ንፈረሰኛታት ከኣ ንድሕሪት የውድቖ። ወእግዚኣብሔር ንምድሓንካ እጽበ ኣለኹ። ንጋድ ጭፍራታት ከጨንቑ እዮም፣ ንሱ ግና እግሪ እግሮም ከጨንቖም እዩ። ካብ ኣሴር ስብሕን ገይሩ ይመጽእ፣ ንሱ ድማ ጣዕሚ ነገስታት ይህብ። ንፍታሌም እተፈነወ ኢራብ ጥዑም ቃል ዝህብ እዩ። ስለዚ ናይ ነፍሲ ወከፍ እንድሕር ደኣ ክንሪኦ ጸኒሕና ኮይንና፣ ኣብ ሰለስተ ኣርባዕተ መስመር ካብ ዘይሓልፍ እንዳተዛረበሉ ጸኒሑ፣ ኣብ ዮሴፍ ምስ በጽሐ ሽዑ ናይ ይሁዳ ቁሩብ ንውሕ ይብል እዩ። ኣብ ዮሴፍ ምስ ከደ ግን ዝርግሕ ኣቢሉ ይጽሕፈልና ኣሎ ማለት እዩ። ኣምላኽ ይመስገን። ዮሴፍ ፈራይ ጨንፈር ኣብ ጥቓ ዓይኒ ማያት ዘሎ ፈራይ ጨንፈር እዩ። ጨናፍሩ ኣብ ልዕሊ መካበብያ ይዝርግሕ። ቀስተኛታት ኣናዓብዎ፣ ፍላጻ ወርዊሮም ድማ ሰገግዎ። ቀስቱ ግና ጸኒዑ ይነብር፣ ቀላጽም ኣእዳዉ ድማ በእዳው እቲ ናይ ያዕቆብ ሓያል፣ በቲ ሓላውን ከውሕን እስራኤል ጸንዓ። በቲ ዝረድኣካ ኣምላኽ ኣቦኻ፣ በቲ ዝባረኸካ ኩሉ ዝኽእል፣ ካብ ላዕሊ በረኸት ሰማይ፣ ካብ ታሕቲ እተዘርግሐ ዘሎ ዓሚቕ ድማ በረኸት፣ ካብ ኣጥባትን ካብ ማሕጸንን ከኣ በረኸት፣ ካብ በረኸት ኣባ ሓጎታተይ በረኸት ኣቦኻ ይዓዝዝ፣ ክሳዕ ናብ ወሰን እቶም ኩርባታት ዘለኣለም ይበጽሕ። ንሱ ኣብ ልዕሊ ርእሲ ዮሴፍ፣ ኣብ ናላ እቲ መስፍን ኣሕዋቱ ኪኸውን እዩ። ቢንያም ዘራፊ ተኹላ እዩ። እንሆ ዝዘረፎ ይበልዕ፣ ምሸት ከኣ ዝማረኾ ይመቅል። እዚኣቶም ኩላቶም 12 ነገድ እስራኤል እዮም። እቲ ኣቦኦም እተዛረቦን ዝመረቖምን ከኣ እዚ እዩ። ነፍሲ ወከፍ ከከም ምርቖም መረቖም ኢሉ። ኣምላኽ ይመስገን። ኣሜን። ሃሌሉያ። ኢየሱስ ጎይታ እዩ። ንጽሊና እሞ ኣምላኽ ይመስገን። ኣብቲ ናይ እግዚኣብሔር ሓሳብ ክንከይድ ኢና። ልዑል እግዚኣብሔር ኣምላኽና ንባርኸካ ኣሎና። ንስኻ ዓቢ ኣምላኽ ኢኻ። ዝመስል ዝወዳደር ጎይታየ፣ ኣነ ከምዚ እየ ክብል ኣብ ቅድሜኻ ዝኽእል ማንም የለን እሞ እግዚኣብሔር ስለ እቲ ዕብየት ስልጣንካ ተመስገን ንብለካ ኣሎና። ሳላ ዕብየት ስልጣንካስ ጸላእትኻ እኳ ከይተረፈ ኣቀባጢሮም ይግዝኡኻ ጽሑፍ እዩ እግዚኣብሔር። እንሆ ስልጣንካ ክነውሪ ከለና፣ ዕብየትካ ክነውሪ ከለና፣ እግዚኣብሔር ኣቦ ናትካ ከኣልነት፣ ናትካ ግርማ፣ ናትካ መስፍንነት ክንዛረብ ከለና እግዚኣብሔር ኣቦ ነገራት ኩሉ ይግዛእ እሞ ተመስገን ንብለካ ኣሎና። እግዚኣብሔር እንሆ ካብ ህልውናትካ ዝተላዕለ፣ ንስኻ ምሳና ካብ ምህላውካ ዝተላዕለ ነገራት ኩሉ ስለ ዝሃድእ ተመስገን። ነገራት ኩሉ ጸጥ ስለ ዝብል ነመስግነካ ኣሎና። እግዚኣብሔር ኣቦ ንስኻ ምስ ህዝብኻ ቀትሪ ብዓንዲ ደበና፣ ምሸት እውን ብዓንዲ ሓዊ ክትወጽእ ከለኻ እግዚኣብሔር ኣቦ መልሓሱ ዘወሳወሰሎም እኳ ኣይነበረን ተባሂሉ ተጻሒፉ ኣሎ እሞ እግዚኣብሔር ኣቦ እንሆ ሕጂ እውን ካብቲ ህልውናኻ ዝተላዕለ ከምኡ ክኸውን ብሽም የሱስ ክርስቶስ ንጽሊ ኣሎና። እግዚኣብሔር ኣቦ ብዛዕባ ቃልካ፣ ብዛዕባ ተስፋታትካ፣ ብዛዕባ ሓሳብካ ክንርኢ ከለና እግዚኣብሔር እንሆ መንፈስካ ክወርሰና፣ መንፈስካ ክወርደና፣ እንሆ ንምዕጣቕ ዝኸውን ሓይሊ ክንቅበል እግዚኣብሔር ኣቦ ንምጉያይ ዝኸውን ሓይሊ ክንቅበል ብየሱስ ክርስቶስ ስም እጽሊ ኣለኹ። ኩሉ ምስልቻው ዘበለ ኩሉ ይለዓል እብል ኣለኹ። ተስፋ ምቑራጽ ዘበለ ኩሉ ይለዓል እብል ኣለኹ። ጎይታ ንስኻ ናይ ተስፋ ኣምላኽ ኢኻ። ብሓይሊ መንፈስ ቅዱስ ብተስፋ ኣዚኹም ምእንቲ ክትህፍትሙ ተባሂሉ ተጻሒፉ ኣሎ። ብእምነት ሽዑ እግዚኣብሔር ኣቦ እንሆ ኩሉ ሰላምን ሓጎስን ክመልኣና ብየሱስ ክርስቶስ ስም እጸሊ ኣለኹ። ብቃልካ ሓይሊ እግዚኣብሔር ኣቦ ተስፋታት ኣምላኽ ክንንኽነኽ ምጽንናዕ ክኾነልና እግዚኣብሔር እዚ ካባኻ ስለ ዝኾነልና ነመስግነካ ኣሎና። ዘለና ግዜ ባርኽ። ጎይታናን መድሓኒናን ብየሱስ ክርስቶስ ሕያው ሽም ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ካብ እቲ ናይ ኢዮብ ዝረኣናዮ ሓሳብ ኢና ክንብገስ። መጽሓፍ ቅዱስ ክነግረና ከሎ ተስፋ ኣምላኽ ኣብ ዘለዎ ኣብኡ ኣሜንን እወን እዩ እሞ ኢሉና ኣሎ። ኣሜን። ተስፋ ኣምላኽ ኣብ ዘለዎ ኣብኡ እንታይ ኢልዎ? ኣሜንን እወን እዩ እሞ ኢሉ። እቲ ዝገርም ኣምላኽ ኩሉ ግዜ he's obsessed። ብዙሕ ግዜ ኣብ ዘመንና ዘሎ ወንጌል ኩሉ ማለት ዋላ ኩሉ እቲ እንሰምዖ ዘበለ ኩሉ ኣብ ሰብ ዘተኮረ ክኸይድ ከሎ diluted እንዳኾነ ነቲ ናይ እግዚኣብሔር ሓይሊ እናጉደሎ እዩ ዝኸይድ ማለት እዩ። ግናኸ ኣምላኽ ይመስገን ኩሉ እቲ ኣብ ህይወትና ዝኸውን ኣብ ህይወትና ዝግበር ኮታስ እግዚኣብሔር ዝገብሮ ዘበለ ኩሉ ኣብ ህይወትና ንምንታይ እዩ? ንኽብሪ ኣምላኽ እዩ። ስለ ዝኾነ ኸዓ እዩ ተስፋ ኣምላኽ ኣብ ዘለዎ ኣብኡ ኣሜንን እወን እዩ ምስ በለሲ ኣምላኽ ብኡ መታን ክኸብር ሲ ኢሉና ኣሎ። ኣምላኽ ይመስገን። ኣሜን። Final goal is እግዚኣብሔር መታን እንታይ ክኸውን እዩ? ክኸብር፣ እግዚኣብሔር ክዓቢ ማለት እዩ። ኣምላኽ ይመስገን። ኣብኡ ኣሜን እዩ፣ እወ ጥራይ ዝተርፎ ማለት እዩ። መታን እንታይ ክገብር? እግዚኣብሔር መታን ክኸብር። ሙሴ ኣብ ቅድሚ እግዚኣብሔር ክቐርብ ከሎ ኩሉ ግዜ ብዛዕባ እቶም ካብ ምድሪ ግብፂ ደውፅኦም እሞ ተረርቲ ክሳት ካብታ ዝፈለጥኩም መዓልቲ ሲ ብጣዕሚ ዓለወኛታት ኢኹም ዝነበርኩም እንዳበለ ዝዛረበሎም ማለት እዩ። ኣብ ቅድሚ እግዚኣብሔር ክቐርብ ከሎ ኩሉ ግዜ ናይቲ ህዝቢ ኣድቫንቴጅ፣ ናይቲ ህዝቢ ረብሓ ሒዙ ኣይኮነን ኣብ ቅድሚ እግዚኣብሔር ዝቐርብ። He knows፣ ናይ እግዚኣብሔር ልቢ ይፈልጥ እዩ፣ ናይ እግዚኣብሔር ትርግታ ልቢ ይፈልጥ እዩ። ነቲ ዓብዪ ስምካ ዳ እንታይ ክትገብር ኢኻ እንዳበለ እዩ። ነቲ ዓብዪ ስምካ እንታይ ክትገብር ኢኻ? ምኽንያቱ ብዝርጉሕ ቅልጽም ብዓብዪ ሓይሊ ካብ ግብፂ ዘውፃእካዮም ሰባት ሲ ከስትዮም ስለ ዘይከኣለ ኣብ ምድረ በዳ ተወዲኦም ክበሃል ሲ እዝስ ከመይ ኢሉ ይኸውን? ከመይ ዓይነት ክብሪ ንዓኻ ዘምጽእ እንዳበለ ቫልዩ ዝህቦ ነቲ ናይ እግዚኣብሔር ነገር እምበር ነቲ ናይ ሰብ ነገር ኣይኮነን። ስለዚ ኣምላኽ ይመስገን፣ ወንጌልካ ብዛዕባ ኣምላኽ እዩ። ኣሜን። ምኽንያቱ ብመሰረቱ ንኽብሪ ኣምላኽ ዝተፈጠርና ዝተደኮና ሰባት ስለ ዝኾንና። ስለዚ እግዚኣብሔር ይመስገን። እግዚኣብሔር ኣብ ህይወትና እናኸበረ ክኸይድ ከሎ፣ እግዚኣብሔር ኣብ ህይወትና ነገራት እንዳገበረ ክኸይድ ከሎ፣ ፋይናሊ እግዚኣብሔር ካብኡሲ እንታይ ዓይነት ክብሪ እዩ ዝደሊ፣ እንታይ ዓይነት ሞሳ እዩ ዝደሊ ኢልና ክንሓስብ ኣዝዩ ኣዝዩ ኣገዳሲ እዩ። እንድሕር ደኣ ኣባና ዝውዳእ መሲሉና፣ ሽዑ እቲ ዝረኸብናዮ ክብሪ ወይ እቲ ዝረኸብናዮ ፓወር ወይ ዝረኸብናዮ ዋትኤቨር፣ እቲ ኢንፍሉየንስ ንዓና ኢና ክንጥቀመሉ ክንፍትን እምበር፣ ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ምኽሪ ንምፍጻም ክንጥቀመሉ ኣይንኽእልን ኢና። ካብኡ ዝኸፍእ ውድቀት ከኣ የለን። ስለዚ ኣብዚ እንድሕር ደኣ ርኢና፣ በኹሪ ወዱ ንያዕቆብ መን እዩ? ሮቤል። ግናኸ ከም በኹሪ ዝተሰምየ ግን መን እዩ? ኣቤት? ኣይሰምዓኩምን እየ ዘለኹ። ትሕቲ መልሓስኩም ኣይትዛረቡ፣ ብትብዓት ተዛረቡ ኣጆኹም። ተተጋጊኹም ከዓ ተጋጊኹም፣ ኣይ ጸገም ኣሎ። መን እዩ በኹሪ ኮይኑ? ኣይሰምዕን እየ ዘለኹ። ይሁዳ ኣይኮነን። ይሁዳ ሰሚዐ ኣለኹ። ዮሴፍ። ኦኬ። ወይ ተባረኹ። እንታይ ደኣ ኮንኩም ትፈርሁ? ስለዚ ኣምላኽ ይመስገን። እንድሕር ደኣ ርኢናዮ፣ እንታይ እዩ ካብቲ ብኹርና ኣትሪፍዎ ንይሁዳ እንድሕር ኢልና፣ ሕጂ እንታይ ኣለዎ ዝብል ነገራት ኣለና። ኣብቲ ክንጓዓዝ ከለና፣ ኣብቲ ክንከይድ ከለና፣ ኣብቲ ኩሉ ምምላስና ንኣሽቱ ነገር ዝመስል፣ ዓብዪ ዝመስል ነገር እውን ኣሎ። እግዚኣብሔር መሓሪ እዩ፣ እግዚኣብሔር ፍቕሪ እዩ፣ እግዚኣብሔር እንዳበልና ንኸዶ ነገራት ኣሎ። ግን ኣብ ህይወት ዋጋ የኽፍለና እዩ። ኣብ ህይወት እንታይ ይገብር እዩ? ዋጋ የኽፍል እዩ። እግዚኣብሔር እኳ ሕልፍ ይብሎ እንተኾነ ግን ኣብቲ ታይም ኦፍ ሪዋርድ ድዩ፣ ኣብቲ ታይም ኦፍ ፕሮሞሽን፣ ኣብቲ ልዕል ዘብለካ፣ ኣብቲ ዓስብኻ ዝህበልካ፣ ኣብቲ ክስታይ ግን እንታይ ኣለዎ ማለት እዩ? ተራ ኣለዎ፣ ተዓጽዶ ነገር ኣሎ ማለት እዩ። ስለዚ ሮቤል ኢልዎ፣ ንስኻ ቦኽረይ ኢኻ ኢሉ። ሓይለይ፣ ቀዳማይ ጽንዓተይ፣ ብኽብረት ብሉጽ፣ ብስልጣን ከኣ ብሉጽ። ድሕሪ ዘረባ እዚሲ እንታይ ዓይነት ዘረባ ክመጽእ ኢልኩም ትጽበዩ? ሓይለይ ኢኻ፣ ቦኽረይ ኢኻ፣ ብስልጣን ብሉጽ፣ ብኽብረት ብሉጽ። ምኽንያቱ ቦኽሪ መን እዩ? ቦኽሪ ያዕቆብ እዩ። ሶሪ፣ ያ፣ ቦኽሪ ያዕቆብ። ቦኽሪ ያዕቆብ እዩ። ስለዚ ንስኻ ቦኽረይ ኢኻ ኢልዎ። ኣብ መዝገብ ከም ቦኽሪ ኮይኑ ተጻሕፈ፣ ግና ፋይናል ግና ያዕቆብ ኣይኮነን ኮይኑ ወዲእዎ ማለት እዩ። ያዕቆብ እንታይ ስለ ዝኾነ፣ ሶሪ፣ ይሁዳ እንታይ ስለ፣ ሮቤል እንታይ ስለ ዝኾነ እንድሕርና ኣብኡ ነጊርና ኣሎ ማለት እዩ። ከም ፍሉሕ ማይ ገንፈልካ። ከም ምንታይ? ከም ፍሉሕ ማይ። ስቴብል ዘይኮነ ሰብ፣ ኩሉ ግዜ ርግኣት ዘይብሉ፣ ነገራቱ ኩሉ ተሃዊኹ ዝገብሮ፣ ኣገማጊሙ ሻሎ ነገራት፣ ፕሮስ ኤንድ ኮንስ ናቱ ሪኡ ዘይገብር ሰብ ኩሉ ግዜ እንታይ እዩ ዝኸውን ማለት እዩ? ኣብ ሓደጋ እዩ ዝወድቕ። ስለ ዝኾነ ኸዓ እዚ ሰብ እዚ ከዓኒ ትራፕድ ክኸውን ክጻወድ እንከሎ ኢና ንሪኦ። ከም ፍሉሕ እንታይ ኮይኑ? የስ፣ ገንፈልካ ኢሉ። ንፍሉሕ ነገር ኮንቴይን ክትገብሮ፣ ኣብ ሓደ ነገር ክትሕዞ ኣሸጋሪ እዩ። ድስቲ፣ ድስቲ፣ በራድ፣ ጀበና፣ ንፈልጦ ኢና። ጀበና፣ ነገራት ማለት እዩ። ስለዚ እንታይ ኮይኑ ማለት እዩ? እንታይ ኮይኑ ማለት እዩ? ከም ፍሉሕ ማይ ገንፈልካ፣ ከም ፍሉሕ ማይ ገንፈልካ ናብ መደቀስ ኣቦኻ ደየብካ፣ ሽዑ ኣርኪስካዮ ኢኻ እሞ። ስለዚ ዝገበሮ ካብቲ ናይ እግዚኣብሔር ክብሪ ወይ ከላይ ካብቲ ናይ ብኹርና ነገር ክገብሮ ከሎ ከትርፎ ንርኢ ማለት እዩ። ኣቦ ፈልጦ እዩ፣ ናይ ብኹርና ነገር ይፈልጥ እዩ። ምኽንያቱ ካብ ኤሳው ብኸመይ መንገዲ ከም ዝወሰዳ ይፈልጥ እዩ። ኣይኮነን ድዩ? ኤሳው ቦኽሪ ነይሩ። ኣብ መሮር ምስ መጸ እንታይ ኢልዎ? ዝብላዕ ሃበኒ ኢልዎ። ብርስን እዩ ነይሩ፣ ገርመኩም። ሓደ ምግቢ ሳዋ፣ ምግቢ ሳዋ እዩ ንኤሳው እንታይ ገይርዎ? ብኹርንኡ ኣሺጥዎ ማለት እዩ። ስለዚ ካብዚ ብርስንካ፣ ካብዚ ዓደስ ዘይትበኒ ኢልዎ፣ ብኹርናኻ ትሸጠለይ እንተኾንካ ኢልዎ፣ ኣነ ብጥሜት እመውት ኣለኹ፣ ብኹርናይ እንታይ ክትዓብሰለያ ኢሉ፣ ክሳብ ክንድዚ ንብኹርንኡ እንታይ ገበራ ይብለና? ነዓቓ ይብለና። እቲ እግዚኣብሔር ዝሃበና ፕሪቪሌጅስ፣ እቲ እግዚኣብሔር ዝሃበና ተስፋታት፣ ነቲ እግዚኣብሔር ዝሃበና ክብሪ እንድሕር ኣኽቢርና ዘይንሪኦ ኮይና፣ ካባና ኢዝሊ ክውሰድ ይኽእል ማለት እዩ። ኣብዚ ከዓኒ ሮቤል እንታይ ይገብር ኣሎ ማለት እዩ? ንዕኡ ነቲ እግዚኣብሔር ዝደለዮ ወይ ከላ ነቲ እግዚኣብሔር ዝሃቦ ተስፋ፣ ነቲ እግዚኣብሔር ናይ ብኹርና ዝሃቦ ተስፋ ዝምጥን ዓይነት ህይወት ስለ ዘይነበረ፣ እታ ብኹርና እንታይ ኮይና ማለት እዩ? ካብኡ ተወሲዳ። ትሕት ኢሉ ናይ ስምዖን ሌዊን ንዝክሮ ኢና፣ ኣብ ሴኬም ዝገበርዎ ነገር ማለት እዩ። ንዲና ሓፍቶም ምስ ተደፍረት ዝገበርዎ ስጉምቲ ንፈልጦ ኢና ማለት እዩ። ምክንያቱ ኣብኡ ያዕቆብ ኣዝዩ ክሳብ ዝጨንቆ ኣብ ከቢድ ዝኾነ ጸበባ እዮም ኣውፂኦሞ። ናይ እግዚኣብሔር ሓለዋ ተዘይከውን ነይሩ፣ ነዞም ናይ ተስፋ ስድራ ማለት፣ ነዞም ናይ ተስፋ ውሉድ እንታይ ክገብር ዝኽእል፣ ከጽንት ዝኽእል ነገራት እዩ ተፈጺሙ ማለት እዩ። ዛትስ ዋይ ከዓ እንታይ እዮም ጨካናት ኢሉ፣ ነፍሰይ ኣብ ምኽሮም ኣይትእቶ ኢሉ እንታይ ክገብሮም ከሎ፣ ክውግዶም እንከሎ ኢና እንርኢ ማለት። ከምኡ እንዳበለ ከይዱ እዩ። ሽዑ ኣብ ዮሴፍ ምስ በጽሐ፣ ኦፍ ኮርስ ብዛዕባ ይሁዳ ጽቡቕ ነገር ተዛሪቡ ኣሎ። ፋይናል ክንምለስ ኢና ናብ ይሁዳ። ይሁዳ መወዳእቱ ኤፍሬም እኳ በኹሪ ተኾነ፣ እቲ መድሓኒ ግን ካብ መን ይመጽኡ? ካብ ይሁዳ እዩ መጺኡ። እግዚኣብሔር ይመስገን። ሂ ኒው፣ ጽቡቅ ገይሩ ከዓ ፈሊጡ ነይሩ እዩ ያዕቆብ ማለት እዩ። ኣታ ይሁዳ፣ ኣሕዋትካ ከመስግኑኻ እዮም፣ ኢድካ ኣብ ክሳድ ጸላእትኻ ክኸውን እያ፣ ደቂ ኣቦኻ ክሰግዱልካ እዮም። ይሁዳ ሽደን ኣንበሳ እዩ፣ ወይ ወደይ ካብ ምርኮ ደየብካ። ከም ኣንበሳ ተኾርሚዩ ደቀሰ፣ ከም ኣንስተይቲ ኣንበሳ እኳ ደኣ መን የተንስኦ? ንምንታይ እዩ እታ ኣንስተይቲ ኣንበሳ ዝብል ዘሎ? ተባዕታይ ኣንበሳ ድዩ ሓደገኛ ዋላስ ኣንስተይቲ ኣንበሳ? ተባዕታይ ኣንበሳ ሌዚ እዩ፣ ደቃሳ እዩ። ብድቃስ እዩ፣ ዋዕሮ እያ ማለት። ቃላት ረኺብና ኣለና ማለት እዩ። ከም ዋዕሮ። መን የተንስኦ ኢሉ? ሽሎ ክሳዕ ዝመጽእ ካብ ይሁዳ በትሪ ዘንጊ ገዛኢ ኣብ ማእከል ኣእጋሩ ኣይዝንብልን፣ ህዝብታት ይግዝእዎ። ኣሜን። በትሪ ገዛእስ ካብ ማእከሉ ኣይዝንብልን ኢሉ። እንታይ ይኾንሉ ኢሉ? ነገስታት ይግዝእዎ። ኣሜን። ንገልገሉ ኣብ ጉንዲ ወይኒ። ሕጂ ወይኒ ኩሉ ግዜ ምስ ናይ ደቂ እስራኤል ርስቲ ሃብቲ ዝተተሓሓዘ እዩ ማለት እዩ። ዋላ ወይኒ ዝተኸለ ተሎ ኮይኑ ሲ ነታ ወይኒ ፍሪኣ ከይበልዐ መታን ከይመውት ካብ ምንታይ ይትረፍ ይብለና? ኣታኽልቲ ወይኒ ዝገበረ ተሎ ካብ ኩናት እውን ይተርፍ ነይሩ። ስለዚ ናይ ሃብቲ ምልክት እዩ። ስለዚ ማዕረ ክንደይ ሃብታም ከም ዝኸውን ይሁዳ ንኣድጉ ሲ ኣብ ምንታይ ይገብር ኢልዎ? ኣብቲ ጉንዲ ወይኒ፣ ንገልገሉ ከዓ ኣብቲ ጨንፈሩ። ክሳብ ክንድዚ ኣዝዩ ከም ዝህብትም እዩ ዝነግረና ማለት እዩ። ብድሕሪኡ እውን ኣዒንቱ ብወይኒ ቀይሓ፣ ኣስናኑ ከዓ ብጸባ ክጽዕድዋ እየን። ቃል ኣምላኽ ኹን መንፈስ ኣምላኽ ኢኪፕድ ዝኾነ ወለዶ ከም ዝወፅእ እዩ ኣብኡ ዝነግረና ዘሎ ማለት እዩ። ኣምላኽ ይመስገን። ኣሜን። እንድሕር ዳሪና ኣብቶም 12 ነገድ፣ 12 ነገድ ካብ ዘኍልቍ 13፣ ሙሴ ናይ ኣምላኽ ሰብ ነታ ምድሪ ክስልዩ ክሰዱ ከለዉ እቶም ጽቡቕ ሪፖርት ዝሃቡ ካብ መን ካብ መን እዮም? ካብ ይሁዳ ካሌብ፣ ካብ ኤፍሬም ከዓኒ ኢያሱ። እዚኣቶም ጥራይ እንታይ ዝገበሩ ማለት እዩ? ጽቡቕ ሪፖርት ሒዞም ዝመፁ። ካልኦት ኩሎም እንታይ ገይሮም እዮም? ዓልዮም እዮም ማለት እዩ። ስለዚ ኣምላኽ መስገን እቲ ኣብቶም ዝመፁ ወለዶ ዘለዎ ኢምፓክት ጽቡቕ ጌርና ንሪኦ ኣለና ማለት እዩ። ኣምላኽ ይመስገን። ምልስ ኢልና እንድሕር ኣብ ዘፍጥረት 41 ርኢናዮ፣ ኦሪት ዘፍጥረት ምዕራፍ 41፣ ኣብኡ ምስ ወለደ ማለት እዩ። እዚአን መዓስ እዩ ዝተፈጸመ? ቅድሚ እቲ ናይ ጥሜት፣ እተን ናይ ጽጋብ ናብ ንግስነት መፂኡ ኣሎ ኦረዲ ዮሴፍ ማለት እዩ። ቅድሚ እተን ናይ ጥሜት ዓመታት ምጅማረን ዝነበረ እዋናት እዩ እዚ። ኣትሊስት within that 7 years ኦረዲ ክልተ ቆልዑት ነይሮሞ እና ከምዚ ኢሉ ክፅውዖም ከሎ ኢና ንርኢ። ዮሴፍ ድማ ኣምላኽ፣ 41 51 ምናልባት እቶም ትኽተሉ ዘለኹም። ዮሴፍ ድማ ኣምላኽ ኩሉ መከራይን ቤት ኣቦይን ኣረሲዕኒ እሞ ኢሉ ስሙ እቲ በኹሪ መን በሎ? ምናሴ ኣውፅኣሉ ብለና። ምናሴ እንታይ ማለት እዩ? ኣንቱም ሰባት ሕሹኽሹኽ ኣይትበሉ ኢለኩም እዩ። ዘይትፈልጥዎ ተኾንኩም ስቕ በሉ፣ ትፈልጥዎ ተኾንኩም ከዓ በሉ፣ ዓው ኢልኩም በሉ። መን እዩ? ኣረሳዓኒ። ኦኬ፣ ኣረሳዓኒ ካብታ ጥቕሲ ወሲድና እያ። ናይ ትግርኛ ሽም ኣለና እኮ ከምኡ። እንታይ ንበሎ? መረስዕ። እወ፣ መረስዕ። ምናሴ ማለት መረስዕ ማለት እዩ። ንምንታይ መረስዕ ዝብል ዘሎ? ዮሴፍ እንድሕር ዳ ኢልና ብብዙሕ መከራ ሓሊፉ እዩ፣ ብብዙሕ ጸበባ ሓሊፉ እዩ። ዮሴፍ ከምኡ ዓይነት ስምዒት እንተሕደረ ኣይገርመናን እዩ። ምኽንያቱ ብኣሕዋቱ እዩ ተሸይጡ። ኣብቲ ለምለም ዕድሚኡ ወዲ ከባቢ ወዲ 16 17 ነይሩ ተባሂሉ እዩ ዝንገረና ማለት እዩ። ኣብ ከምዚ ዓይነት ዕድመ ብኣሕዋቱ ዝተኻሕደ፣ ብኣሕዋቱ እንታይ ዝኾነ ተኻሒዱ ጥራይ ዘይኮነ ከዓ ኣሕሊፎም ናብ ሚድያናውያን እንታይ ዝገበርዎ ድሸጥዎ። ኣብ ምድሪ ስደት ከዓ ተን ዝነበረን ግዜ ብብዙሕ መከራ ዘሕለፈ ስለ ዝነበረ ኣምላኽ ይመስገን። እንታይ ኢሉ? ኣምላኽ ኩሉ መከራይን ቤት ኣቦይን፣ ቤት ኣቦይ ኢሉ ጥቕልል ኣቢልዎ ኣሎ። ቤት ኣቦይ ኣረሲዕኒ፣ ክርስዖ ኣይደልን እዩ። ጽቡቕ ሞመንትስ ነናይ ቤት ኣቦይ ኣረሲዕኒ ዝብሎ ዘሎ እንታይ እዩ? ሓድሽ ጅማሬ ጀሚርለይ፣ ሓድሽ ምዕራፍ ከፊትለይ። ባይ ዘ ወይ ሓደ ካብቲ ናይ ዮሴፍ ስትሬንግዝ ወይ ከላይ ናይ ዮሴፍ ብርታዐ እንታይ እዩ? ይቕረ ክገብር ምኽኣሉ እዩ ነይሩ። ኣሜን። እንታይ ክገብር ምኽኣሉ? ይቕረ ክገብር ምኽኣሉ። ሕልፍ ኢሉ እንተዘይከይድ ነይሩ ካብቲ ናይ ኣሕዋቱ ኩነታት፣ ሕልፍ ኢሉ እንተዘይከይድ ነይሩ ካብቲ ዝወርዶ ዝነበረ ኣንፌር ዝመስል ነገራት ማለት እዩ። ንኣምላኽ ብመፍርሁ ቤት ማእሰርቲ ተዳጒኑ ተደርብዩ ማለት እዩ። ነዚ ኩሉ ግን እንታይ ናይ ምግባር ዓቕሚ ነይርዎ? ሕልፍ ናይ ምባል ዓቕሚ ነይርዎ። እግዚኣብሔር ይመስገን። እንድሕር ዳ ሪናዮ ዮሴፍ፣ ብዛዕባ ዮሴፍ ክዛረብ ከሎ እንታይ ኢሉና ኣሎ? ዮሴፍ ከዓ ኢሉ ኣምላኽ ምስኡ ስለ ዝነበረሲ ተግባር ኣእዳዉ ዝቐንዐሉ ሰብኣይ ኮነ ይብለና። ኣምላኽ ይመስገን። ዝገበሮ ዘበለ ኩሉ እንታይ ዝቐንዐሉ፣ ዝቐንዓሉ ዝሰልጠሉ ሰብ ነይሩ። እግዚኣብሔር ይመስገን። መጀመርያ ኣብ ቤት ጶጢፋር ብጀካ እታ ዝበልዓን ሰትያን ምንም ነገር ኣይፈልጥን ነበረ እዩ ዝብለና። ቤት ጶጢፋር እንታይ ገይሩ? ኩሉ ነገር ዘመሓድር ሰብ ነይሩ። ግና ኣብዚ ክንሪኦ ከለና ግን በዓሉ ርእሱ ክፍትሻ ከሎ፣ ርእሱ ክሪኣ ከሎ ግን እግዚኣብሔር ሕጂ ቪዚት ገብሮ በፂሑ ኣሎ። ንዓወት በፂሑ ኣሎ። ተስፋታት ዝፍፀመሉ ነገር መፂኡ ኣሎ። ኣምላኽ ይመስገን። ሕጂ እንታይ ክገብር ከሎ ኢና ንሪኦ? ንርእሱ ሪሊዝ ገብራ ክጅምር ከሎ ኢና ንሪኦ። ስለዚ ኣብ ከምዚ ኩነታት ከሎ እዩ ንምናሴ ወሊድዎ። ዳትስ ዋይ ከዓ ንምናሴ ኪኖኡ መረስዕ ካልእ ክብሎ ኣይከኣለን። መረስዕ is not necessarily ጽቡቕ ነገር ኣይኮነን። ኦፍ ኮርስ ሓደ ምዕራፍ ትዓጹ ኣለኻ፣ ግን ሓድሽ ናይ በረኸት ምዕራፍ እንታይ ኣይገበርካ እንደለኻ? ኣይከፈትካ እንደለኻ። ስለዚ ንሽሙ እንታይ ክብሎ ከሎ? መረስዕ ክብሎ ከሎ ኢና ንርኢ ማለት እዩ። ምናሴ ክብሎ ከሎ ነቲ ካልኣይ ቦኽሪ፣ ነቲ ካልኣይ ምስ ወለደ ግን፣ እቲ ካልኣይ ድማ እግዚኣብሔር ኣብ ምድሪ መከራይ ኣፍሪኒ ኢሉ ስሙ ኤፍሬም ኣውፅኣሉ። መን ኢልዎ ኣብዚ ግን? ኤፍሬም ክብል ከሎ ኢና ንርኢ ማለት እዩ። ኣምላኽ ይመስገን። እግዚኣብሔር ኣብ ምድሪ መከራይ እንታይ ገርኒ እዩ? ኣፍሪኒ። ኣብ ምድሪ ስደተይ እንታይ ገርኒ እዩ? ኣፍሪኒ እዩ። ስለዚ ናብቲ ናይ ምፍራይ ምዕራፍ ወይ ከላይ ናብቲ ናይ ምብዛሕ ምዕራፍ ገጹ ክኣቱ ከሎ እዚ ስም እዚ ክጥቀም ከሎ ንርኢ ማለት እዩ። ኣምላኽ ይመስገን። እዚ ልሙድ እዩ ነይሩ። ደቂ እስራኤል ኩሉ ግዜ ካብ ሓደ ቦታ ናብ ሓደ ቦታ ክንቀሳቐሱ ከለዉ ብዛዕባ ዘጋጥሞም ቦታታት ከይተረፈ ይሰይምዎ። ኣስማት ናይ ሰባት ከይተረፈ ምስቲ ናይ ህይወቶም ዝኸድዎ ከይዲ ዝተተሓሓዘ ነገር እዩ ነይሩ ማለት እዩ። ስለዚ ኣብቲ ህይወቶም ከዓ ፋይናሊ ከምኡ ኮይና ንረኽቦ ማለት እዩ። እንዳረኣናዮ ክንከይድ ንኣምላኽ ይመስገን። እዚ እቲ ልሙድ ነገር ከም ዝነበረ፣ ተመሳሳሊ ሓደ ግዜ እውን ኣብ ዘፍጥረት 26 ይስሐቅ ከምኡ ዓይነት ነገራት ኣርእዩና ኣሎ ማለት እዩ። ካብ 20 ጀሚረ እስካብ 22 ከንብቦ እየ። ድሕሪኡ ናብቲ ናይ ዝደለኽዎ ሓሳብ ክመጽእ ንዑ እውን ስለ ዝሃንጸለየ። ጓሶት ጌራር ከዓ ምስ ጓሶት ይስሐቅ እዚ ማይና ኢሎም ተባኣሱ። ምስኡ ስለ ተባኣሱ ድማ ስምቲ ዔላ ኤሰቅ ኣውፅኣሉ ይብለና። እንታይ ኢልዎ? ኤሰቅ። ኤሰቅ እንታይ ማለት እዩ? ኮንቴንሽን፣ ኮንቴንሽን፣ ክርክር፣ ክርክር ዘለዎ ባእሲ ማለት እዩ። ስለዚ ኣብኡ ምክርኻር ምስ ኮነ፣ ምስ ተባእሱ ኤሰቅ ክብሎ ከሎ፣ ስለዚ እቲ ኣስማት ምስያምሲ ልሙድ እዩ ነይሩ ማለት እዩ። ግን እግዚኣብሔር እንታይ ይገብር ማለት እዩ? ኩሉ ግዜ ካብ ክርክርካ፣ ካብ ቻለንጅስካ፣ ካብ ብድሆታት ኩሉ እንታይ ይገብረካ እዩ? የሳግረካ እዩ። ኣምላኽ ይመስገን። ኣሜን። ስለዚ እታ ዝዓበየት ነጥቢ ግን ከሕልፋ ዘልየ ዘለኹ እንታይ እዩ? ቀልጢፍና እንድሕር ደኣ ነቲ ናይ ኮንቴንሽን ወይ ከላይ ናይቲ ክርክር ናይ ባእሲ ቦታታት ሕልፍ ተደይልናዮ፣ ቀልጢፍና ምሕረት ተዘይገርና፣ ምስ ተስፋና ንራኸበሉ ነገር እንታይ ይገብሮ እዩ? የደናጉዮ እዩ። ስለዚ ሕልፍ ክንብል ክንከላልና፣ ሕልፍ ኢልኻ ካልእ ዒላኻ ኳዓቱ ኣብኡ ሰትል ክገብር ኣይደልየን፣ ኣብኡ ኮፍ ክብል ኣይደልየን። ናብ ናይ በረኸት ቦታኻ ክሳብ ትኣቱ ኩሉ ግዜ ምስቲ እግዚኣብሔር ዘለካ ጽምዶ እንታይ ትገብሮን ኢኻ? ኣይተቋርጾን ኢኻ። ሓደ ሓደ ግዜ እምበር ዶ እግዚኣብሔር ኣሎ እዩ፣ እምበር ዶ ተስፋታት ኣምላኽ ኣብ ህይወተይ ይፍጸም ኣሎ ድዩ ኢልና እንሓስበሉ ኩነታት ክነበጽሕ ንኽእል ኢና። ምኽንያቱ ኣብ ዝኸድናዮ ዘበለ ኮንተንሽን ክኸውን ይኽእል እዩ፣ ረጽሚ ክኸውን ይኽእል እዩ፣ ገለ ከጓንፈና ይኽእል እዩ። ግን እንታይ ክንገብር ክንክእል ኣለና? We have to stay away። ምስ እግዚኣብሔር እንዳተዛረብና፣ ገጽ እግዚኣብሔር እንዳደለና ማለት እዩ። ኣምላኽ መስገን። እቲ ናይ ዕረፍቲ ቦታ ኣበይ እዩ? መሊስና ንቕድሚት ገጽና ክንስጉም የድልየና። ካልእ ዒላ ከዓ ከዓቱ፣ ብዛዕባኡ እውን ተባኣሱ እሞ ዝገደደ ከዓ እዚ ሲጥና ኢሉ ሰመየ ኢልና። ምጽራር፣ ምባኣስ፣ እዚ ሰይጣን፣ ሰይተን ዝብል ካብኡ ዝወፀ ቃል እዩ። እቲ ሱር ቃል ካብዚ ወፂኡ ማለት እዩ። ሰይጣን ማለት ኣድቨርሰሪ፣ እቲ ተጻራሪ። ስለዚ ኣብዚ እውን ምጽራር ክኸውን ከሎ ንርኢ። ካልእ ዒላ ከዓ ከዓቱ ይብለና። ኣብኡ ሰትል ኣይገበርካ። ስለዚ ኣብ ገና ኣብቲ ናይ ተስፋ ኣምላኽ ዘይተፈጸመሉ ቦታ እንታይ ትገብር ዲኻ? ሰትል ኣይትገብርን ኢኻ። ሙቭ ክትገብር፣ ክትንቀሳቐስ ክትክእል ኣለካ ማለት እዩ ኣምላኽ። ካብኡ ድማ ገዓዘ፣ ካልእ ዒላ እውን ኳዓተ፣ ኣብኡ ግና ኣይተባእሱን። So God brought him ናብ ሓደ ቢገር ሩም፣ ናብ ስፍሕ ዝበለ ኢነፍ ዝኾነ ሩም ኣምፂዎ ማለት እዩ። ኣምላኽ ይመስገን። እግዚኣብሔር ኣርሒቡልና እዩ እሞ ኣብዛ ሃገር ክንፋነ ኢና ኢሉ ከዓ ስሙ ረሓቦት ኢሉ ሰመዮ ወይ ክላይ ኣውፅኣሉ ይብለና። እግዚኣብሔር ይመስገን። ስለዚ ኣብቲ ናይ ረሓቦት ቦታኻ ወይ ከላ ኣብቲ ናይ ዕረፍቲ ቦታኻ ክሳብ እትበፅሕ፣ ዕረፍቲ ማለት እዩ ረሓቦት፣ ብዙሕ ቃላት ኣሎና ምስቲ ናይ ዕብራውያን ቃላት ዝሰማማዕ ድማ ሃሰል ማለት እዩ። ረሓቦት፣ ረሓቦት ኢና ንብል። ረሓቦት ጌርልና ተልና ርሒብ ማለት እዩ። ኣምላኽ ይመስገን። ስለዚ ናብ ርሒብ ከም ደውፅኦ ንርኢ ኣሎና። እግዚኣብሔር ይመስገን። ስለዚ ዮሴፍ ከዓ ተመሳሳሊ ኣብቲ መጀመርያ መን ተወሊዱ ማለት እዩ? ምናሴ። ገና ኣብ ምንታይ ከሎ እዩ ተወሊዱ? ነገራቱ ዘይወድአን ዘየውፀአን፣ ነቓቒሱ ካብ ህይወቱ ዘየውፀአን፣ ሪዘንትመንት ገለ ዝመስላ ነገራት ነይረን ክኾና ይኽእላ እየን። እንድሕር ዳኣ ናብቲ ጉዕዞ ሓደ ሓደ ይቕልቅል ይብላ ነይርና። ቤት ማእሰርቲ ከሎ ጠመቶ ካብ እግዚኣብሔር እልይ ኣቢሉ ናብቲ ኣሰላፊ እንታይ ዝነበረ፣ ኣሰላፊ ሜስ ዝነበረ፣ ምስ ወፃእካ እንታይ ግበረን ዘክረኒ ኢልዎ። ምክንያቱ ነቲ ንምክራጅ እዩ ሓሊሙሉ፣ ነቲ ግን እቲ ኣሰላፍ ሜስ ግን ምስ ወፃእካ ዘክረኒ ክብሎ ከሎ ንርኢ ማለት። ስለዚ እቲ ፓስት እንድሕር ደኣ ብዝግባእ ዲል ዘይገበርካሉ፣ ከላይ ዘለካ ግራጅ፣ ዘለካ ተጎዲኤ እየ ትብሎ፣ ተሃስየ እየ፣ ተሓሪመ እየ ትብሎ ነገር እንድሕር ደኣ ብዝግባእ ዲል ጌርካ ካብኡ ሙቭ ክትገብር እንድሕር ደኣ ዘይደለኻ፣ እንታይ ትኸውን ኢኻ ማለት እዩ? ናብቲ ረሓቦት ወይ ከላይ ናብቲ ናይ ምፍራይ ቦታኻ ኣይትመጽእን ኢኻ። ኤፍሬም ማለት ግን ኣምላኽ ይመስገን፣ እንታይ ክገብር እየ? ክፈሪ እየ እዩ ዝብል ዘሎ። ክበዝሕ እየ። እግዚኣብሔር ኣብዛ ምድሪ እንታይ? ኣብ ምድሪ ስደተይ ኣፍሪኒ እዩ። ትራይቭ ክገብር እየ፣ ክዓቢ እየ፣ ግሮው ክገብር እየ፣ ክዝርጋሕ እየ እዩ ዝብል ዘሎ። ኣምላኽ ይመስገን። እንድሕር ደኣ ርኢናዮ ምስቲ ናይ ዮሴፍ ዝተዋህበ ትንቢት ዝተመሳሳሊ ነገር እዩ ማለት እዩ። ገሊኡ ፍጻሜ እዩ፣ ገሊኡ ኸዓ ዝመጽእ ትንቢት እዩ ማለት እዩ። ኣምላኽ ይመስገን። ምክንያቱ ዮሴፍ ፈራይ ጨንፈር፣ ኣብ ጥቓ ዓይኒ ማይ ዘላ ፈራይት ጨንፈር እዩ። ሕጂ ንምንታይ እዩ ኤፍሬም ሪፕረዘንት ዝገብር? ኣብዚ ክንሪኦ ኢና። እቲ ቦኽርነት ናብ ኤፍሬም እዩ ከይዱ ማለት እዩ። ስለዚ ዮሴፍ ክብል ከሎ ንኤፍሬም እዩ ሪፕረዘንት ዝገብር። ኣብዚ ዮሴፍ ፈራይ ጨንፈር፣ ኣብ ጥቓ ዓይኒ ማይ ዘላ ፈራይ ጨንፈር እዩ። ጨነፍሩ ኣብ ልዕሊ መካበብያ ይዝርግሕ። ኣሜን። ስለዚ ነገራት ክቕልቀል ከሎ፣ ሓደሽ ነገራት፣ ጽቡቕ ነገራት ኣብ ህይወትካ ክቕልቀል ከሎ ዝመጽእ ተጻብኦታት፣ ብድሆታት፣ ቻለንጅስ ኣሎ። ንሱ ግን ኣብቲ ናይ መወዳእታ ደሴትካ ወይ ከላ ኣብቲ ናይ ክላይማክስ ናይቲ ዕዮኻ፣ ናይ ስራሕካ ደረጃ በጺሕካ ማለት ኣይኮነን። ጅማሬ እዩ ንሱ። ኣሜን። ጅማሬ እዩ ንሱ። እግዚኣብሔር ብብዙሕ ነገር ከዕብየካ ክጅምር ከሎ ማለት እዩ። ኣምላኽ እግዚኣብሔር ክሳብ ኩሉ ሰብ ስጋብ ዝግረም እንታይ እናገበረካ እዩ ዝኸይድ? እናዓዘዘካ፣ እናወሰካ ክትከይድ እዩ ዝደሊ ማለት እዩ። ኣምላኽ ይመስገን። ስለዚ ቀስተኛታት እንታይ ገይሮሞ ክዝርግሕ ከሎ ኣናዕቦ፣ ፍላጻ ወርዊሮም ድማ ሰጎግዎ። ቀስቱ ግና ጸኒዑ ይነብር፣ ቅላጽም ኣእዳዉ ድማ በእዳው እቲ ናይ ያዕቆብ ሓያል፣ በቲ ሓላውን ከውሒ እስራኤል ጸንዓ። በቲ ዝረዳእካ ኣምላኽ ኣቦኻ፣ በቲ ዝባረኸካ ኩሉ ዝኽእል እንዳበለ ይቕጽል ማለት እዩ። ኣምላኽ ይመስገን። ምለሰ። ስለዚ እገርመኩም እዩ፣ ነዞም ኩላቶም ተስፋታት ክህቦም ከሎ ወይ ከላይ ክድበየሎም ከሎ፣ ክዛረቦም ከሎ፣ ምስ ኣምላኽ ዘለዎም ኮኔክሽን ወይ ከላይ ምትሓዝ፣ ምትእስሳር ኣብ ዋላ ሓደ ይረኽቦ ኢና። ኣብዚ ግን ናይ ዮሴፍ ግን ፍሉይ ዝኾነ ውህደት ወይ ከላይ ምትእስሳር ምስ ኣምላኽ ከም ዝነበሮ የርእየና ማለት እዩ። ኣምላኽ ይመስገን። ኣሜን። ነዚ ኣምላኽ ኣቦታቱ ብዝግባእ ክፈልጦ ከም ዝጀመረ፣ ምስኡ ብቕልጽሙ ብኦም ከም ዘበርትዐ፣ ከም ዘሐየለ፣ ትውክልቱ ኣብ እግዚኣብሔር ከም ኣብ ምድሪ ጓና እኳ ደኣ፣ ኣብ ምድሪ ጓና ሰብ እኳ ተዘይረኣየኒሲ፣ ነዚ ዝመሰለ ጽያፍ እዚ ከመይ ገይረ ይገብሮ ኢሉ ኣብ እግዚኣብሔር ዝተኣመነ ሰብ እዩ ነይሩ ማለት እዩ። ኣምላኽ ይመስገን። ሓዉ ኣብ ቤት ኣቦኡ ከሎ ከም ፍሉሕ ማይ ኮይኑ ክሽክርከር ከሎ፣ ንሱ ግን ኣምላኽ ይመስገን ህድእ ዝበለ ምስ ኣምላኽ ዝተጣበቐ ህይወት ከም ዝነበሮ ንርኢ። ስለዚ እግዚኣብሔር ሓደ ነገር ይብሎ ኣሎ ማለት እዩ። ሓደ ተስፋ ክህቦ ከሎ ንርኢ። ንስኻ እንታይ እዩ? በቲ ዝረድኣካ ኣምላኽ፣ ኦኬ፣ ካብ ላዕሊ በረኸት ሰማይ ኢሉ ኣምላኽ ይመስገን። ኣሜን። ናይ እግዚኣብሔር በረኸት ብዙሕ ዝዓይነቱ ምሕረት ኣምላኽ ኢሉ ኣሎ። ብብዙሕ መንገዲ ዝባርኽ ኣምላኽ እዩ። ካብ ላዕሊ በረኸት ሰማይ፣ ካብ ታሕቲ ተዘርጊሑ ዘሎ ድማ ዓሚቕ ድማ በረኸት ኢሉ። ስለዚ ምድራውን ሰማያውን በረኸት ዘስምዕ ኣብኡ ኣሎና ማለት እዩ። ኣምላኽ ይመስገን። ኣሜን። ካብ ኣጥባትን ካብ ማሕፀንን ከዓ በረኸት። ካብ ምንታይን ካብ ምንታይ ንብል ኣሎ? ካብ ኣጥባትን ካብ ማሕፀንን ከዓ በረኸት። እትወልዶ ምህልወካ፣ ትወልዶም ጥራይ ዘይኮነ ከዓ ተወሊዶም እንተፀንሑ እተዕብዮም እተጥብቦም ከዓ ይህልወካ ማለት እዩ። ኣምላኽ ይመስገን። ስለዚ ናይ ኣጥባትን ናይ ማሕፀንን በረኸት። ዮሴፍ ንቤቱ ጥራይ ኣይኮነን ምድሓን ኮይኑ፣ ምድሓን ብዘላ ቤት እስራኤል ክኸውን እንከሎ ኢና ንሪኦ ማለት እዩ። ኣምላኽ ይመስገን። ስለዚ ትፈርዮም እትወልዶም ኣለዉ። እንደገና ከዓ እንታይ ትገብሮም ከዓ ኣሎ ማለት እዩ? እተጥብቦም እተዕብዮም ከዓ ኣለዉ። እግዚኣብሔር ይመስገን። ድሕሪኡ ካብ በረኸት ኣቦሓጎታተይሲ በረኸት ኣቦኻ ይዓዝዝ። በረኸት ኣቦሓጎታተይ ዝብሎ ዘሎ ናይ መን እዩ? ናይ ኣብርሃም። ኣሜን። ድሕሪኡ ኸዓ ናይ ይስሐቅ፣ ድሕሪኡ ናብ ያዕቆብ ዝመፀ በረኸት ማለት እዩ። ኣምላኽ ይመስገን። ስለዚ ካብ ናይ ኣቦታተይ በረኸትሲ፣ ናይ ኣቦሓጎታተይ በረኸት፣ በረኸት ኣቦኻ ይበልፅ ምስ በለ፣ እንታይ ኢልዎ ሽዑ? ክሳዕ ናብ ወሰን እቶም ኩርባታት ዘለኣለም ይበጽሕ፣ ንሱ ኣብ ልዕሊ ርእሲ ዮሴፍ ኣብ ናላ እቲ መስፍን ኣሕዋቱ ክኸውን እዩ ይብል። እግዚኣብሔር ይመስገን። ስለዚ መስፍን ኣሕዋቱ ከም ዝኸውን፣ እዚ በረኸት እዚ ከዓ ናብኡ ከም ዝመጽእ ይነግረና። እግዚኣብሔር ይመስገን። ስለዚ እዚ ዓይነት ነገር እዩ ኣብ ቅድሚ ኣብ ዮሴፍ ዝረኣዮ ነገር፣ ኣብ ዮሴፍ ዝረኣዮ ነገር። ድሕሪ ኣብቲ ኣብቲ ቁፅሪ 1 ርኢና ኣለና። ቀዳማይ ዜና መዋዕል ምዕራፍ 5 ከይድና እንድሕር ርኢና ብዛዕባ እታ ብኹርነት ከመይ ኢላ ሽፍት ከም ዝገበረት ሽዑ ይነግረና ማለት እዩ። ኣምላኽ ይመስገን። ቀዳማይ ዜና መዋዕል 5:1፣ ደቂ ሮቤል በኹሪ እስራኤል ድማ እቲ በኹሪ ንሱ ነበረ። መን? ሮቤል። ደቂ ሮቤል በኹሪ እስራኤል ድማ እቲ በኹሪ ንሱ ነበረ። መንጸፍ ኣቦኡ ስለ ዘርከሰ ግና እታ በኹርንኡ ንደቂ ዮሴፍ ወዲ እስራኤል ተዋህበት። ግናኸ ኣብ መጽሓፍ ወለዶስ ከም በኹሪ ኣይተጻሕፈን። ይሁዳ ደኣ ኣብ ማእከል ኣሕዋቱ ሰልጠነ፣ እቲ መስፍን ከኣ ካብኡ ወጸ፣ ብኹርና ግና ናይ ዮሴፍ ነበረ። ስለዚ ብዕሊ ብወግዒ ማለት እዩ፣ ኣብዚ ብንጹር ይነግረና ኣሎ መን ከም ዝረኸበ እቲ በኹርነት ማለት እዩ። ዮሴፍ ከም ዝረኸበ እቲ ብኹርና ይነግረና። ካብ ዮሴፍ ሕጂ እቲ ላይን ናበይ ይኸይድ እዩ እቲ ሕቶ ዘሎ ማለት እዩ። ኣብቲ ምዕራፍ 48 ምልስ ኢልና እንድሕር ርኢናዮ ሽዑ ካብ 5 ጀሚሩ ዋላ ከምበ ኦኬ፣ ካብ 3። ያዕቆብ ድማ ንዮሴፍ በሎ፣ እቲ ኩሉ ዝኽእል ኣምላኽ፣ ሶሪ፣ ጠፊኡ ኣሎ ኣብዚ። ኣብ ምድሪ ከነኣን ተራእዩኒ፣ ባረኸኒ ኸኣ። እንሆ ኣነ ከፍርየካን ከብዝሓካን ንብዙሕ ህዝብታት ከኣ ክገብረካን እየ። ድሕሬኻ ድማ እዛ ምድሪ እዚኣ ንዘርእኻ ርስቲ ዘለኣለም ገይረ ክህቦም እየ በለኒ ይብል። እግዚኣብሔር ይመስገን። እግዚኣብሔር ከም ተራእዮ፣ እግዚኣብሔር ከኣ ተስፋ ከም ዝኣተዎ፣ ኪዳን ከም ዝኣተወሉ ይነግረና ማለት እዩ። ሕጂ ኸኣ እቶም ኣነ ናባኻ ናብ ግብጺ ከይመጻእኹ ኣብ ምድሪ ግብጺ እተወልዱልካ ክልተ ደቅኻ ናተይ እዮም። ኤፍሬምን ምናሴን ከም ሮቤልን ስምዖንን ናተይ ክኾኑ እዮም። ስለዚ እቶም 12 ነገድ ኦረዲ ነይሮም እዮም ንዮሴፍ ማለት እዩ። ካብቶም 12 ነገድ ሓደ ሌዊ ርስቲ ምስ እስራኤል ስለ ዘይተማቐለ ኣብቶም 12 ይቁጸርን እዩ። ኣብ ክንድኡ ግን ዮሴፍ ክልተ ርስቲ ከም ዝወሰደ ኢና ንርኢ ዘለና ማለት እዩ። እንታይ ከም ዝኸውን ኣብ ክንዲ ዮሴፍ ክልቲኦም ነገዳት ከም ዝኣትዉ ንርኢ ኣለና ማለት እዩ። ኣምላኽ ይመስገን። ሮቤልን ስምዖንን ከም ሮቤልን ስምዖንን ናተይ ክኾኑ እዮም። ብድሕሪኡ እትወልዶም ውሉድ ከኣ ንዓኻ ይኹኑ። ኣብቲ ርስቶም ብስም ኣሕዋቶም ይሰመዩ። ኣነ ድማ ካብ ጳዳን ምስ መጻእኹ ኣብ ምድሪ ከነኣን ንኤፍራታ ቁሩብ ምስ ተረፈኒ ኣብ መንገዲ ከለኹ ራሄል ሞተትኒ እንዳበለ ይነግረና ማለት እዩ። ኣምላኽ ይመስገን። ድሕሪኡ ትሕት ኢልና፣ ስለዚ እዚኣቶም ክልቲኣቶም ነቲ ናይ ቦኽርነት ክወርሱ ኦረዲ ኢንታይትልድ ኮይኖም ኣሎ ማለት እዩ። ዮሴፍ እዩ ቦኽሪ፣ ቦኽርና ናይ ዮሴፍ ኢልና ኣሎ። ግን እዚኣቶም ከዓ ካብዞም ክልተ ከዓ መን እዩ ቦኽሪ? ቦኽሪ መን እዩ? ካብዞም ክልተ ቦኽሪ መን እዩ? ምናሴ እዩ ኣይኮነን ድዩ? ካልኣይ ከዓ ኤፍሬም። ግን ከምኡ ኮይኑ ድዩ ክቕፅል ድሕር ኢልና ዮሴፍ ድማ፣ ሶሪ፣ ካብ 11 ጀሚረ ክቕፅል እየ። 48 ነጢረ ኣለኹ ናብ 11። እስራኤል ድማ ንዮሴፍ ገጽካ እርኢ ኢለ ኣይሓሰብኩን ነይረ፣ ኣምላኽካ እንሆ ንዘርእኻ ድማ ኣርኣየኒ በሎ። ዮሴፍ ከኣ ካብ ኣብራኹ ኣግልስ ኣቢሉ ብገጹ ናብ ምድሪ ሰገደ። ዮሴፍ ድማ ንኽልቲኦም ወሲዱ ንኤፍሬም ብየማኑ ናብ ጸጋም እስራኤል፣ ንምናሴ ድማ ብጸጋሙ ናብ የማን እስራኤል ገይሩ ናብኡ ኣቕረቦም። እስራኤል ድማ ምናሴ በኹሪ ነበረ እሞ ኣእዳዉ ኣመሓሊፉ ንየማነይቲ ኢዱ ዘርጊሑ ኣብ ርእሲ ኤፍሬም፣ ንሱ ኸኣ እቲ ንእሽቶ፣ ጸጋመይ ኢዱ ድማ ኣብ ርእሲ ምናሴ ኣንበረ። ንዮሴፍ ከኣ እቲ ኣቦታተይ ኣብርሃምን ይስሐቅን ኣብ ቅድሚኡ እተመላለስኩሉ ኣምላኽ፣ እቲ ካብ ዝውለዱ ጀሚሩ ክሳዕ እዛ መዓልቲ እዚኣ ዝመገበኒ ኣምላኽ፣ እቲ ካብ ኩሉ ክፉእ ዘድሓነኒ መልኣኽ፣ ንሱ ነዞም ደቂ እዚኦም ይባርኽ። ስመይን ስም ኣቦታተይን ኣብርሃም ይስሐቅን ኣባታቶም ይጸዋዕ፣ ኣብ ማእከል ምድሪ ንምብዛሕ ድማ ይሰስኑ። ዮሴፍ ከኣ ኣቦኡ የማነይቲ ኢዱ ኣብ ርእሲ ኤፍሬም ከም ዘንበረ ምስ ረኣየ፣ ጓሃየ እሞ ካብ ርእሲ ኤፍሬም ኣልዒሉ ናብ ርእሲ ምናሴ ከሕልፋ ደልዩ ኢድ ኣቦኡ ሓዘ። ዮሴፍ ድማ ነቦኡ፣ ኣቦየ፣ ከምኡ ኣይኮነን፣ እቲ በኹሪ እዚ እዩ እሞ የማነይትኻ ኣብ ርእሱ ኣንብር በሎ። ኣቦኡ ግና ኣበየ። ፈሊጠ ወደይ፣ ፈሊጠ ኣለኹ። ንሱ ድማ ህዝቢ ክኸውን እዩ፣ ንሱ ድማ ዓቢ ክኸውን እዩ። እቲ ንእሽቶ ሓዉ ግና ካብኡ ክዓቢ እዩ፣ ዘርኡ እውን ብዙሕ ህዝብታት ክኸውን እዩ ድማ በሎ። በታ መዓልቲ እቲኣ እውን ከምዚ ኢሉ መረቖም ኢሉ ይቕጽል ማለት እዩ። ኣምላኽ ይመስገን። ስለዚ ኣብዚ ኸዓ ካልእ ሽፍት ወይ ከላይ ካልእ ለውጢ ክኸውን ከሎ ንሪኦ ኣለና ማለት እዩ። ኣምላኽ ይመስገን። ኣይተረድኦን እምበር ዮሴፍ ገና ኣብቲ ውልድናኦም ከሎ ረስትሪክት ገይርዎ እዩ ምናሴ ማለት እዩ። ረስትሪክት ገይርዎ እዩ። ኣብ ምንታይ ኣቕሚጥዎ እዩ ማለት እዩ? ኣብ መረስዕ ኣቕሚጥዎ እዩ። ስትራይቭ ድገብር ደይኮነሲ እንታይ ዝኾነ ማለት እዩ? ሓደ ናይ ነጥበ መቐይሮ ክፉእ ነገር ኣይኮነን፣ ግናኸ እንታይ ዘይኮነ ከዓኒ ዝዓቢ ነገር፣ ዝዝርጋሕ ነገር፣ ዝበዝሕ ነገር ገይሩ ኣይሰመዮን። ንኤፍሬም ግን ኢልዎ ኣምላኽ መስገን፣ ኤፍሬም ኢልዎ። ስለዚ ኣምላኽ መስገን እዚ እቲ እግዚኣብሔር ጋይድ ገብሮም ከም ዝነበረ ኢና ንርኢ ማለት እዩ። ኣምላኽ ይመስገን። እና ኤፍሬም ግን እግዚኣብሔር ይመስገን ካብ መጀመርያ እንታይ ተባሂሉ ኣሎ? ፈራይ ተባሂሉ ኣሎ ማለት እዩ። ፈራይ ተባሂሉ ኣሎ። እግዚኣብሔር ኣብዚ ምድሪ እንታይ ገርኒ እዩ? ኣፍሪኒ እሞ። ስለዚ እንታይ ኢሉ ሰሚዎ? ኤፍሬም ኢሉ ሰሚዎ። ስለዚ ክሮስ ገይሩ ከዓኒ ነቲ ንእሽተይ ብጸጋሙ ነቲ ዓብዪ ከዓ፣ ነቲ ንእሽተይ ብየማን ነቲ ዓብዪ ከዓ ብጸጋሙ ገይሩ ክባርኾ ከሎ ንርኢ ማለት እዩ። ኣምላኽ መስገን። ኣብዚ ከዓ እቲ ቦኽርና ናበይ ገጹ ከም ዝኸደ ኢና ንርኢ ዘለና ማለት እዩ። ናብ ኤፍሬም ገጹ ይኸይድ ከም ዘሎ ኢና ንርኢ። ኣሜን። እቲ ብኹርና ናባኻ ገጹ መጺኡ ማለት፣ ብኹርና ገዚእኻ ማለት፣ ብኹርና ሒዝካ ማለት ግን ምድቃስ ማለት ኣይኮነን። ድሕዳር ኢና ያዕቆብ ኣቦኦም ዋላ እታ ብኹርና ተሻይጣትሉ ክነሳ he struggled a lot። መወዳእቱ ነታ በረኸት እቲኣ ክረክብ ኩሉ ዘለዎ ዘበለ ኩሉ ምስ ኣሳገረ ኣብ ሩባ ያቦቅ ምስ እግዚኣብሔር እንታይ ክገብር ነይርዎ? He had to wrestle. ከይባረኽካኒ ኣይሓድገካን ኢሉ ምስ እግዚኣብሔር እንታይ ክገብር ነይርዎ ማለት እዩ? ሽሙ ክልውጥ ነይርዎ። ምኽንያቱ ሽሙ እንታይ ተባሂሉ እዩ ተሰምዩ? እስራኤል፣ ሶሪ፣ ያዕቆብ። ያዕቆብ ማለት እንታይ ማለት እዩ? So he has to change his name. ካብ መታለሊ ናብ ምንታይ ክሰግር ክኽእል ነይርዎ? ናብ ሰዓሪ ክሰግር ነይርዎ ማለት እዩ። ኣምላኽ ይመስገን። እንድሕር ደኣ ኣብቲ ዝሃቡኻ ሽም ሰትል ጌርካ ግን ርስትኻ ንሱ ይኸውን ማለት እዩ። ንሱ እንታይ ይኸውን? ውርሻኻ ንሱ ይኸውን። ስለዚ ናይ ምናሴ ጸገም እዚ እዩ ነይሩ ማለት እዩ። እንታይ ኮይኑ? ድሕር ዳሪናዮ ንኣሽቱ ኢና፣ ደይንጠቅም ኢና። ኩሉ ግዜ ከምኡ እንዳበሉ እዮም ወዲኦሞ ዘመኖም ማለት እዩ። ንኣሽቱ ኢና፣ ኣይንጠቅምን ኢና፣ ኣይንረብሕን ኢና እንዳበሉ እዮም ወዲኦሞ። እቲ ዝገርም ኤፍሬም ንዝያዳ ርስቲ ክሓትት እንከሎ፣ ተወሳኺ ርስቲ ክሓትት ከሎ፣ ምናሴ ግን ነታ ርስቱ ከማን ኣልቂቑ ብዝግባእ እንታይ ክገብር ኣይከኣለን፣ ክርስተያ ኣይከኣለን። እስኪ ኣብ እያሱ 17 ክንከይድና። ናብኡ እንዳኸድና ከለና ግን ሓደ ነገር ክንሓስብ ጽቡቕ እዩ ማለት እዩ። ኣምላኽ ይመስገን። ያዕቤጽ ንዝክሮ እንዲና ኣይኮነን? ያዕቤጽ ኣዲኡ ብጻዕሪ ምስ ወለደቶ እንታይ ኢላ ሰመየቶ እዩ ዝብለና። ብጻዕሪ ወልደ እሞ እንታይ ኢላቶ? ያዕቤጽ ኢላ ሰመየቶ ይብለና። ያዕቤጽ ግና ፋይናል እንታይ ከም ዝኾነ ይነግረና መጽሓፍ ቅዱስ ማለት እዩ። ካብ ኣሕዋቱ ዝኸብር ነበረ ይብለና። ምኽንያቱ እንታይ ገይሩ? He started to wrestle. ነዚ ዝተዋህቦ ደስቲኒ ንምቕያር፣ ነዚ ዝተዋህቦ ናይ ሽም ለጠፍ ንምቕያር፣ ምስ እግዚኣብሔር ኣምላኽ፣ ናብ እግዚኣብሔር ኣምላኽ ሞር ክቐርብ ከሎ ንሪኦ ማለት እዩ። ኣምላኽ ይመስገን ፋይናሊ ዝኸበረ ኮይኑ ከም ዝተገልጸ መጽሓፍ ቅዱስ ይነግረና። ስለዚ ብዘየገድስ ማለት እዩ፣ ኣምላኽ ናይ ተስፋ ኣምላኽ እዩ። ብዙሕ ጽቡቕ ተስፋታት ኣንቢሩ ኣሎ፣ ግን ዝተነግረ ምናልባት ድሕረ ባይታኹም ትምርምርዎ ትኽእሉ ኢኹም፣ ዝመጻኹም መጎድና ክትርእይዎ ትኽእሉ ኢኹም። ዝተነግረልኩም ሕማቕ ሽም እንድሕር ኣሎ ኮይኑ፣ it works, you have to break it. ብሬክ ጌርኩሞ ናብ በረኸት ክትኣትዉ ክትክእሉ ኣለኩም። ሓደ ግዜ ሲ ሓንቲ ሓፍቲ፣ ኣስማይት እያ ሽማ። ኣስማይት እያ ሽማ ሲ፣ I don't know፣ ጽቡቕ ትራንስፎርም፣ ኣብ ህይወታ ትራንስፎርም ምስ ኮነት፣ መጽያ ሳምሃው ክስታ ክገብር ጀሚሩ፣ መንፈስ ቅዱስ ኣብ ህይወታ ዲል ክገብር ጀሚሩ። እግዚኣብሔር ምስ ኣስማት ከመይ ጉዳይ ኣለዎ ኢላትኒ። Of course it works ኢለያ ማለት እዩ። ድሕሪኡ ምስ ምንታይ ኣተሓሒዛቶ? ስድራኣ ናይ ምምላኽ ጣዖታት ባህሊ ከም ዝነበሮም እሞ ምስኡ ኣተሓሒዞም ከም ዘውፅኡላ እያ ስታይ ገይራቶ። ኢቨንቹዋሊ ናብ ኣቢጋይል ቀይራቶ ማለት እዩ። ግን ነገራትካ ከይቀየርካ ሽም ምቕያር ጥራይ ትርጉም የብሉን ማለት እዩ። ኣምላኽ ይመስገን። እቲ ትገብሮ ነገር እናገበርካ ግን ኣምላኽ ይመስገን እንታይ ክትገብር ትኽእል ኢኻ? መጀመርያ ኣብ ባይታ ሽምካ ትቕይሮ ማለት እዩ። ኣምላኽ ይመስገን። ከምዚ ያዕቤጽ ዝገበሮ፣ ድሕሪኡ ኸዓ ጽቡቕ ሽም ክኽተለካ ኸዓ ጽቡቕ እዩ ማለት እዩ። ኣሜን። ሽምካ እውን ምቕያር ይከኣል እዩ ማለት እዩ። ስለዚ ኣብ 12፣ ምዕራፍ 17 እያሱ ከይደ ኣለኹ። ካብ 12 ጀሚረ ከምበ ብሽም የሱስ ከምዚ ዝብል ሓሳብ ከኣ ኣለዎ። ግናኸ ደቂ ምናሴ ንሰብ እዘን ከተማታት እዚአን ከውጽእዎም ኣይከኣሉን እሞ፣ ከነኣናውያን ኣብታ ሃገር ክቕመጡ ቆረጹ። በቃ ፈቒዶምሎም ማለት እዩ። ኣብ ማእከሎም፣ ኣብቲ ማእከል ርስቶም ክነብሩ ፈቒዶምሎም። ኮነ ኸኣ ደቂ እስራኤል ምስ ሓየሉ ነቶም ከነኣናውያን ኣገበርዎም እምበር ኣይሰጎግዎምን። ደቂ እስራኤል ዝብለና ዘሎ ኤፍሬም ወሲኽካ እዩ ማለት እዩ። ስለዚ እዚ ክኸውን ከሎ ኢና ንሪኦ ማለት እዩ። ነቲ ርስቱ ንምውራስ ከማን እንታይ ክገብር ከሎ ንሪኦ ኢና? ክዳፋእ ከሎ ንሪኦ ኢና። ኣብነት ክንወስድ ንኽእል ኢና። በዓል ጊደዎን፣ ጊደዎን ንዝክሮ እንዲና? እቲ መስፍን መልኣኽ እግዚኣብሔር መጺኡ ምስ ተገልጸሉ፣ ኣቲ ሓያል ጅግና ምስ በሎስ፣ ኦይ፣ ኣበይ ደላ ሓይሊ እዩ ኸኣ እንዳበለ ርእሱ ኢንቲሚዴት ክገብር፣ ከቆናጽብ እንከሎ ኢና ንሪኦ ማለት እዩ። እግዚኣብሔር ምሳና እንተ ዝህሉ ዳ፣ እቲ ካብ ግብጺ ውጽእ ኢልና ዝገበረ ተኣምራት ዝብሎ ዳ ኣበይ ኣሎ? እግዚኣብሔር ሓዲግናስ ኣብ ኢድ ሚድያውያን ከማን ሕሊፉ ሂብና እዩ እንዳበለ እንታይ ክገብር ከሎ፣ ፔሲሚስቲክ ዝኾነ፣ ምሽ ኣሎ፣ ናይ ውድቀት ሓሳባት ጥራይ ክዛረብ ከሎ ኢና ንሪኦ። ፋይናሊ እግዚኣብሔር ዲል ክገብሮ ምስ ጀመረ፣ ኣነ እኮ ኢልዎ፣ ካብቲ ድኻ ነገድ፣ ካብ መን ኢሉ? ካብ ምናሴ ኢሉ። ካብቲ ድኻ ነገድ ኢሉ። ቤተይ ከዓ እንታይ እያ ክብል ከሎ ንሪኦ ማለት እዩ። ፋይናሊ ግን እግዚኣብሔር ግን ኣምላኽ መስገን ኣውፅእዎ። ንሚድያናውያን ከዓ ከም ንሓደ ሰብኣይ ቀጥቂጥዎ። ኣሜን። ስለዚ ካብቲ ዘለኻዮ ውፅእ ከይበልካ እቲ እግዚኣብሔር ዝርእየልካ ነገር እንታይ ክትገብር ኣይትኽእልን ኢኻ፣ ክትወርስ ኣይትኽእልን ኢኻ። Attitude matters። ካብቲ ዝሕዘካ ኣይጠቅምን ኢኻ፣ ኣይትረብሕን ኢኻ፣ ዘለኻዮ ኩነታት እዚ እዩ ዝብለካ ነገር እንታይ ብዙሕ ረፅሚ ሰባት ዝሓልፉ በዚኦም ማለት እዩ። ኣብኡ ውፅእ ምስ በልካ ኢኻ ኣምላኽ መስገን እንታይ ክትገብር ትኽእል፣ ናይ እግዚኣብሔር ስራሕ ናይ እግዚኣብሔር ዕዮ ክትዓዪ እትኽእል። ስለዚ ናይ ምናሴ ፀገም እዚ እዩ ነይሩ ማለት እዩ። ኩሉ ግዜ ዝብሎ እንታይ እዩ? ዓሌተይ ንእሽተይ እዩ፣ ድኻ ዝኾነ ነገድ ከም ዝነበረ ይነግረና ማለት እዩ። ኤፍሬም ግን to the extent ንእስራኤል ከማን ወኪሉ፣ ኤፍሬም ሲ ከም ናይ እስራኤል መፀውዒ ክሳብ ዝፅዋዕ ዓይነት ኣዝዮም እንታይ ኮይኖም እዮም? ኣዝዮም ከም ዝበዝሑ፣ ኣዝዮም ከዓ ከም ዝሓየሉ ኢና ንርኢ ማለት እዩ። ኣምላኽ ይመስገን። ልበድ። ክትለብድ ኢኻ ተጸዊዕካ እስኪ በልዎ ነቲ ብጻይኩም ዘሎ፣ ነቲ ብጎንኹም ዘሎ፣ ክትለብድ ኢኻ ተጸዊዕካ። ያ። ስለዚ እግዚኣብሔር ይመስገን፣ ተስፋታት ኣምላኽ ሲ ብምንታይ እዩ ዝውረስ ማለት እዩ? ብምልባድ እዩ ዝውረስ። ናይ እግዚኣብሔር መንፈስ ዓጢቕካ፣ ምስ ናይ እግዚኣብሔር መንፈስ እንዳተተሓዝካ። That's why እዩ ኸዓ ኣብቲ ሮሜ ምዕራፍ 15 ክነግረና ከሎ፣ ብሓይሊ መንፈስ ቅዱስ ብተስፋ ኣዚኹም ምእንቲ ክትህብትሙ እሞ ኢሉ። ኣምላኽ ይመስገን። ኣሜን። እቲ ናይ ተስፋ ኣምላኽ ከኣ ብእምነት ሰላምን ሓጎስን ዘበለ ንልብኹም ይምልኣዮ ኢለና ኣሎ። ኣምላኽ ይመስገን። እንዳወረስና ክንከይድ ከለና፣ ተስፋታትና እንዳረገጽናዮ ክንከይድ ከለና ኢና እንታይ ንኸውን ማለት እዩ? ልብና እናዓረፈ፣ እናሃድአ ዝኸይድ። ኣብቲ ኢያሱ 14:6 ብተመሳሳሊ ካሌብ ካብ መን ኢልናዮ? ካብ ይሁዳ። እዞም ክልተ ነገድ ብጣዕሚ እዮም ዘሐጉሱኻ ማለት እዩ። ኣምላኽ ፋይናሊ ግን መን እዩ ጸብለል ኢሉ ወፂኡ? ይሁዳ እዩ ጸብለል ኢሉ ወፂኡ። እቲ መስፍን ከዓ ካብኡ መፂኡ ማለት እዩ፣ መድሓኒና ጎይታና የሱስ ክርስቶስ። ስለዚ ይሁዳ ንርእሱ፣ ካሌብ ንርእሱ ኣብቲ ምዕራፍ 14 ግዜ የብልና እንተመይስና ክንሪኦ፣ ናብታ ናይ ተስፋ ምድሪ ምስ ከደ ማለት እዩ። በቲ እያሱ ካብ ቃዴስ ባርኔዓ፣ ሙሴ ካብ ቃዴስ ባርኔዓ ክልእኸና ከሎ መዓልሲ ሙሴ ዝተዛረበኒ ንስኻ ትፈልጦ ኢኻ ኢሉ። እግዚኣብሔር ኣምላኽካ ብፍጹም ልብኻ ስዒብካዮ ኢኻ እሞ፣ ስለዚ እግርኻ ዝረገጸቶ ዘበለ ኩሉ ንርስትኻ ሂበካ ኣለኹ ኢልዎ። ኢማጂን፣ ወዲ ክንደይ ዓመት ከሎ ዝተዋህበ ተስፋ እዩ? ወዲ 40 ዓመት ከሎ ዝተዋህበ ተስፋ እዩ። ሕጂ ዘለዎ ወዲ ክንደይ ዓመት እዩ? ወዲ 85 ዓመት እዩ። ኣብቲ ምዕራፍ 14 ካብ 6 ጀሚርኩም ክትሪእዎ ትኽእሉ ኢኹም ማለት እዩ። ሕጂ ወዲ 85 ዓመት ኮይነ ኣለኹ ኢሉ። ወዲ 85 ዓመት ክነሱ ግን ኣምላኽ ይመስገን ንምእታው ኮነ ንምውፃእ፣ ንምውጋእ ሓይለይ ከም ቀደሙ እዩ እሞ ኢሉ ኣምላኽ ይመስገን። ኣሜን። ሃሌሉያ። ርስቲ ብሓይሊ እዩ ዝውረስ። ኣሜን። ሓይለይ ካብ መን እዩ ወሲድዋ እዚኣ ተስፋ እዚኣ? ናቱ እኳ ኣይነበረትን። ኣብ ይሁዳ ንረኽባ ኢና። እዛ ሓይለ ከም ቀደሙ ካብ መን እዩ ወሲድዋ? ካብ ኣሴር እዩ ወሲድዋ። ኣሴር፣ መዓልታትካ፣ ሓይልኻ ከም ዓመታትካ፣ ከም መዓልታትካ ክኸውን ኢልዎ ኣምላኽ ይመስገን። ስለዚ ሓይለይ ኣይልሕልሕን እዩ፣ ሓይለይ ኣይደክምን እዩ፣ ሓይለይ ከም ቀደም እዩ፣ ሕጂ እውን ኢልዎ ኣምላኽ ይመስገን። ዝረገጽክዎ ዘበለ ንርስቲ መታን ክኸውንሲ ሃበኒ ኢልዎ ኣምላኽ ይመስገን። ደይቦ ኢልዎ ሽዑ። ደይቡ ከዓ እንታይ ከም ዝገበረ ይነግረና፣ ከም ዝወረሶ ይነግረና ማለት እዩ ኣምላኽ ይመስገን። ስለዚ እንታይ ክብል ደልየ? ኩሉ ግዜ ተስፋታትና ብምንታይ ኢና ንወርሶ? ብሓይሊ ኢና ንወርሶ። ኣሜን። ሓይሊ ዓጢቕና ኢና ንወርሶ። ብምሕላም ዝፍጸም ተስፋ የለን። ባዶ ብዝኾነ ኮንፌሽን ዝፍጸም ተስፋ የለን። ምስቲ ቃል ኣምላኽ ብምስምማዕ ኣምላኽ ይመስገን፣ ምስቲ ሓሳብ ኣምላኽ ብምስምማዕ ግን እግዚኣብሔር ይመስገን፣ ከምቲ እግዚኣብሔር ዝብሎ ክትሓስብን ብኡ ክትኣቱን ክትወፅን እንከለኻ እንታይ ትገብር ኢኻ ማለት እዩ? ትርስተ ኢኻ። ትርስተ ጥራይ ዘይኮነስ፣ ተወሳኺ ርስቲ ወይ ከላይ ተወሳኺ ክሌም ብምግባር ከዓ ኣታዊ ትገብር። ኣምላኽ ይመስገን። ምስጢሩ ተዛሪቡ ኣሎ ካሌብ። ከምቲ ንሙሴ ክምልሰሎሲ፣ ከምቲ ኣብ ልበይ ዝነበረ ቃል ይብለና ኣምላኽ ይመስገን። ኣሜን። ቃል ኣለካ ኣብ ልብኻ ክትወርሶ ኢኻ። ኣሜን። ኣሜን ዶ ክሰምዕ? ቃል ኣሎ ኣብ ልብኻ ዝተዘርአ ቃል ኣሎ። ኣምላኽ ይመስገን። እንታይ ክትገብሮ ኢኻ? ንዑ ክትወርሶ ኢኻ። ምክንያቱ እቲ ቃል ሓይሊ ኣለዎ፣ ናይ ምዕባይ፣ ግሮው ናይ ምግባር ሓይሊ ኣለዎ። Just keep on that። እቲ ጽኑዕ ዝሓቐኑ ኣባኻ ስለ ዝተማዕቆበ ብሰላም፣ እወ፣ ብሰላም ትሕልዎ። You stay on God። ኣብ እግዚኣብሔር ኩሉ ግዜ ሜዲቴት ክትገብር ከለኻ፣ ናይ እግዚኣብሔር ሓሳብ ሒዝካ ኩሉ ግዜ እንታይ ክትገብር ከለኻ ማለት እዩ? ኣብኡ ናው ኤንድ ዘን ክትተክል ከለኻ ኣምላኽ ይመስገን፣ ሓደ መዓልቲ እግዚኣብሔር እንታይ ይገብረካ እዩ ማለት እዩ? ናብ ናይ ርስቲ ቦታኻ የምጽኣካ እዩ። ሽዑ እውን እንተኾነ you have to say it, you have to claim it። ኣምላኽ ይመስገን። ኣሜን። እግዚኣብሔር እኮ ከምዚ ከምዚ ኢሉኒ ነይሩ እዩ። ካሌብ ብኢያሱ ዝተዋህቦ ተስፋ እዩ ክሌም ገይሩ። ኣምላኽ ይመስገን። ንሕና ብእግዚኣብሔር ነቲ ዝሃበና ተስፋ ክፍጽም ዝኽእል ኣምላኽ ዝተዋህበና ማእለያ ዘይብሉ ተስፋታት ኣሎ ኣይኮነን? ምናልባት ኢያሱ ነታ ምድሪ ከግፍሓ ከስፍሓ ዓቕሚ የብሉን። ዝሃቦ ተስፋ ናይ ምፍጻም ዓቕሙ ብጣዕሚ ሒደት እዩ። እግዚኣብሔር ግን እግዚኣብሔር ይመስገን ዝኾነ ይኹን ተስፋ ክኣቱ ከሎ፣ ዝኾነ ይኹን ፕሮሚስ ክኣቱ ከሎ ኣብቲ ናቱ ክእለት እምበር ኣብ ናይ ሰብ ዓቕሚ ወይ ከላይ ኣብ ናይ ሪሶርስስ ዓቕሚ ርኢ ኮነን ዝዛረብ። That's why ከዓ ኣብርሃም ክነግረና ከሎ ሙማት ስጉን ሙማት ማሕፀን ሳራን እናረኣየ ንምእማን በርትዐ እምበር ኣይደኸመን። ነታ ተስፋ ዝሃቦ ክገብራ ክእለት ከም ዘለዎ ኣጸቢቑ እንታይ ገይሩ ነበረ? ተረዲኡ ነበረ እሞ ይብለና። ኣምላኽ ይመስገን። ኣሜን። ንምእማን በርትዐ እምበር ኣይደኸመን። ነታ ተስፋ ብምውልዋሉ እንታይ ኣይኮነን? ኣይደኸመን ይብለና። ኣምላኽ ይመስገን። ስለዚ እግዚኣብሔር ተስፋታት ምስ ሃበ ኣብኡ ናይ እግዚኣብሔር ከኣልነት፣ by the way፣ እምነት ካብ ምስማዕ ኢልና ኣላ፣ ምስማዕ ካብ ቃል ክርስቶስ። ምሽ ሕጂ እምነት እንድሕር ኢልና እንታይ ማለት እዩ? ኣብ ነገራት፣ ኣብ ገለ ነገር ምውካል ማለት እዩ። ኣሚንኩም ኣብ ሰድያ ኮፍ ኢልኩም ኣለኹም፣ ረፋዕ ኢልኩም፣ ውድቐና ኢልኩም ከይሓሰብኩም። ስለዚ ልክዕ ከምኡ ከዓ ኣብ እግዚኣብሔር እንታይ ምግባር ማለት እዩ? ምውዳቕ፣ ኣብ ናይ እግዚኣብሔር ከኣልነት፣ ኣብ ናይ እግዚኣብሔር ሓይሊ፣ ኣብ ናይ እግዚኣብሔር ተስፋታት እንታይ ምግባር ማለት እዩ? ምጽናዕ ማለት እዩ። ኣምላኽ ይመስገን። ኣሜን። ስለዚ ነቲ ተስፋታት ኣምላኽ እንወርሰሉ መንገዲ፣ ነቲ ተስፋታት ኣምላኽ እንረኽበሉ መንገዲ እንታይ ብምግባር እዩ ማለት እዩ? ብሓይሊ እዩ። ተዳፊእካ ኢኻ ርስትኻ ትረክብ። ጎይታና የሱስ ክርስቶስ ከምኡ ኢሎም፣ ካብ ዘማን ዮሃንስ መጥምቕ ኣትሒዛ መንግስቲ ኣምላኽ እንታይ ትገብር ኣላ? ብሓይሊ፣ ብሓይሊ፣ ሓይሊ ኣለዋ ኣምላኽ ይመስገን። ኣሜን። ብምንታይ ኢኻ ትደፍእ? ብሓይሊ። ኣሜን። Say it። ብምንታይ ኢኻ ትደፍእ? ብሓይሊ። እግዚኣብሔር ይመስገን። ስለዚ ካብ ዮሃንስ መጥምቕ ኣትሒዛ መንግስቲ ኣምላኽ እንታይ ትገብር ኣላ? ብሓይሊ ትደፍእ ኣላ። ኣሜን። ደፋእቲ ከዓ ይዛረፍዋ ኣለዉ፣ ይመናጠሉላ ኣለዉ። እቶም ደፋእቲ፣ እቶም ቫዮለንት ዝኾኑ ሰባት እንታይ ይገብሩ ኣለዉ? ርሑቕ ይወስድዋ ኣለዉ። ኣምላኽ ይመስገን። ኣሜን። ኣብ ወንጌል ከመይ ትገብር ኣለኻ? እንታይ ትገብር ኣለኻ? ነቲ ሓያል ከይኣሰርካ ቤት ሓያል እንታይ ክትገብር ኣይትኽእል ኢኻ፣ ክትብዝብዝ ኣይትኽእል ኢኻ። ንጎይታና የሱስ ክርስቶስ ሓደ ግዜ ከምኡ ኢሎሞ፣ ነጋንንቲ ብሓለቓ ኣጋንንቲ ተውፅኦም ዘሎ ምሰሎም፣ ደቅኹም ከ ምንታይ የውፅኦም ኣሎ ኢሎም። ግናኸ ነቲ ሓያል ከይኣሰርካ እንታይ ክትገብር ኣይትኽእል ኢኻ፣ ቤት ሓያል ክትብዝብዝ ኣይትኽእልን ኢኻ። ኣሜን። እግዚኣብሔር ይመስገን። ብሓይሊ እዩ ለካ፣ ብሓይሊ እዩ። ጳውሎስ ክዛረብ ከሎ ኣነ ኣብ ኤፌሶን ከም ግእዚ ምስ እንታይ ተገጠምኩ? ምስ ኣንበሳ እንተገጠምኩ ኢሉ። ኣምላኽ ይመስገን። ኣሜን። ብኸምኡ ይኮነን ጳውሎስ ነዚ ወንጌል ናብ ብዘላ ኤዥያ፣ ናብ ብዘላ ኣውሮጳ ከብፅሖ ዝኸኣለ። He was fighting። ከም ፅሉል እንታይ ዝገብር ነይሩ ማለት እዩ? ፋይት ዝገብር ነይሩ እግዚኣብሔር። ከም ግእዝ ኢሉ፣ ከም in a manner of man ማለት እዩ። ከም ግእዝ ማለት ከም ሰብ፣ ምስ ኣንበሳ፣ ኣብቲ ናይ እንግሊዝኛ ምስ ኣራዊት እዩ ዝብለና ማለት እዩ። ምስ ኣራዊት ገጢሙ እንታይ ገይርዎ? ሰላሊዕዎ። ነቲ ኣብኡ ዝነበረ ናይ ኣርጤምስ መንፈስ፣ ነቲ ኣብኡ ዝነበረ ባዕዶ ኣምልኾታት ኩሉ ደማሲሱ እዩ ወንጌል ኣብ በዓል ኤፌሶን ኣብፂሑ ማለት እዩ። ኣሜን። ስለዚ እግዚኣብሔር ይመስገን። እግዚኣብሔር ዝሃበካ ተስፋ ኣሎ። Are you struggling? ኣብ ጥዕናኻ ስትራግል ትገብር ኣለኻ? ኣምላኽ ኣብ ጥዕናኻ ክኸብር ደሊ። ኣሜን። ፋይናሊ ሲ እግዚኣብሔር ሲ ነቲ ሰብ ዝስ ፅቡቕ ነገር ገይርሉ፣ ካንሰሩ ተሳዒሩ ክበሃል። ኣሜን ኣሜን ዶ ክሰምዕ? የስ። ሓኻይም ሽም ምስ ሃቦ እቲ ዝሃቦ ኣይጥዕን እዩ ኣይፍወስን እዩ ዝተባሃለ ነገር ክፍወስ ከሎ እግዚኣብሔር ካብኡ ክብሪ ይወስድ እዩ። ክብሪ ንሽሙ ይኹን። እዚ ከዓ ብምንታይ ዝግበር? ፋይት። ተስፋ ኣምላኽ ሒዝካ ብምቅላስ፣ ተስፋ ኣምላኽ ሒዝካ እንታይ ምግባር? ብደው ብምባል። ጳውሎስ እንድሕር ዳ ከተማታት ክሌም ክገብር ኮይኑ እንታይ ክገብር ነይርዎ ማለት እዩ? ኣምላኽ ይመስገን፣ ከም ምስ ኣንበሳ ዝገጥም ኮይኑ ክገጥም ነይርዎ ምስቲ ኣብኡ ዘሎ ገዛ መንፈስ። ስለዚ ሎም መዓንቲ ከዓኒ ዶሚንየን ናትና፣ ግዝኣት ናትና እነስፍሓሉ መንገዲ እዚ ኣምላኽ ይመስገን። ተስፋታት ኣምላኽ ሒዝና ኩሉ ግዜ ኣብ መሐለዊና ደው ምስ እንብል እዩ። ክብሪ ንኣምላኽ ይኹን። ሃሌሉያ። እስቲና ክንጽሊ ኢና። ኣምላኽ ይመስገን። የስ። እስኪ ሕጂ ዘለኩም ቻለንጅ ንክብሪ ኣምላኽ ክኸውን ትደልይዎ፣ ቻለንጅ ዘለኩም ብድሆ ንክብሪ ኣምላኽ ክኸውን ትደልይዎ፣ ጽባሕ ንጎሲ እግዚኣብሔር እዚ ገይሩለይ፣ ኣብዚ መዳይ እዚ እግዚኣብሔር ረዲኡኒ፣ ኣብዚ መዳይ እዚ እግዚኣብሔር ኣሳጊርኒ ኢልኩም ክትዛረብሉ ትደልዩ ነገር ኣሎ ዶ? የስ። ብእምነት ደው በሉ። የስ። ነቲ ተስፋ ሪቫይዝ ግበሩ። ኣምላኽ ይመስገን። ስጋብ እንታይ ዝኸውን ማለት እዩ? ዘርኢ ምስ ተዘርአስ ኢልዎ ኣብ ማርቆስ ክዛረብ ከሎ መጀመርያ ጮማ ብቁሊ ይኸውን ኢልዎ። ድሕሪኡ ንእሽተይ ሳዕሪ ትወፅእ ኢልዎ። ኣምላኽ ይመስገን። ብድሕሪኡ ከዓ ሸዊት፣ ብድሕሪኡ ከዓ እኹል ስርናይ ኢልዎ። ኣምላኽ ይመስገን። ኣሜን። እኹል ስርናይ ክሳብ ዝኸውን፣ ናብ ፍረ ክሳብ ዝበፅሕ ተስፋ ኣምላኽ ኩሉ ግዜ ኣብኡ ሜዲቴት ክትገብሩ፣ ኣብኡ ክትሓስቡ፣ ኣብኡ ደው ክትብሉ እዩ እግዚኣብሔር ዝደሊ። ክብሪ ንሽሙ ይኹን። ሃሌሉያ። የስ። ካብ ምናሴ ወፂኹም ናብ ኤፍሬም ክትኣትዉ፣ ካብ ሕሉፍ ስትራግልኩም ወፂኹም፣ ካብ ሕሉፍ ተፃብኦኹም ወፂኹም፣ ካብ ሕሉፍ ነገራትኩም ወፂኹም፣ ኣምላኽ ይመስገን፣ ናብ ፍርያም ቦታ ክትኣትዉ እቲ ናይ እግዚኣብሔር ሓሳብ እዩ። ኣሜን። ሃሌሉያ። እስኪ ይኹነለይ በሎ። ሃሌሉያ። መጀመርያ እስኪ ኣምላኽ ይመስገን ጸልዩ፣ እስኪ ጸልዩ። ሃሌሉያ። ኮኔክት ኩኑ፣ ምስ ናይ እግዚኣብሔር መንፈስ ተተሓሓዙ። Yes, I need this for you. እዚ ባትል እዚ፣ እዚ ውግእ እዚ፣ እዚ ቃልሲ እዚ ክዕወተሉ ይደሊ ኣለኹ ንኽብርኻ በልዎ። ኣምላኽ ይመስገን። ሃሌሉያ። ራማማ ሺካላላባራላባ ሲላ። የስ። ኣብ ቅድሜና ናይ ወንጌል ምዕጣቕ መዓልታት ኣሎ። ኣምላኽ ይመስገን። ኣብ ቅድሜና ናይ ወንጌል ምዕጣቕ መዓልታት ኣሎ። ዓጢቕና፣ እግዚኣብሔር ይመስገን፣ ነፍሳት መታን ክንማርኽ፣ ነፍሳት መታን ክንብዝብዝ። ነቲ ሓያል ከይኣሰረ ቤት ሓያል ክብዝብዝ ዝኽእል የለን ኢልና ኣሎ። ኣምላኽ ይመስገን። እቶም ትርፊ ጸጋን ውህበት ጽድቅን ዝተቐበሉ ከዓ ኣብ ህይወት ኣዝዮም ብዙሕ ክገዝኡ እዮም ኢልና ኣሎ። ክንገዝእ መታን፣ የስ፣ ብጽድቂ ክንገዝእ። ራማማማ ሱፓራዳባጋንቶሻ። ደይብልካ ነገር ካውንት ብምግባር ኣይኮንካን ካብ ነገራትካ ትወፅእ። እቲ እግዚኣብሔር ዝረኣየልካ ነገር ኣብኡ ሰትል ብምግባር፣ ንዕኡ ብምሕሳብ፣ ንዕኡ ብምምጣር ኢኻ ኣምላኽ ይመስገን ናብቲ እግዚኣብሔር ዝረኣየልካ ቦታ ትኣቱ። የስ። ማክሮሳታ ኣርድያ። ሎሚ ካብ ምርሳዕ ናብ ምፍራይ ክንኣቱ። ኣሜን። ካብ ምርሳዕ ናብ ምፍራይ ክንኣቱ። ምርሳዕ ጽቡቕ እዩ። ዝሓለፈ ነገራት ጥቕልል ኣቢልካ ክትጉሕፎ ጽቡቕ እዩ። ግና ሙቭ ኦን፣ ንቕድሚት ገጽካ ሙቭ ግበር። ሃሌሉያ። ናብ ርስትኻ ገጽካ ሙቭ ግበር። እቲ እግዚኣብሔር ዝረኣየልካ ነገር ረኣዮ። ኣምላኽ ይመስገን። ጠምቶ። ማኮሮ ዲላ ላባጋስያ። ሌፕራሶቶር ዲላ ላባጋ ላላቦስያ። የስ፣ እሳት። ዝለብድ እሳት። ዝለብድ እሳት። ዝለብድ እሳት። ዝለብድ እሳት ብኢየሱስ ክርስቶስ ያው ሽም። ዝለብድ እሳት። ማክሮቦስ ሺዳ ላባጋ ላላቦስያ። የስ፣ የስ፣ የስ። ሓይሊ። ሓይለይ ከም መዓልታተይ ይኹን እግዚኣብሔር ኣቦ። ማማ ማማ ሶፓ፣ ሓይለይ ከም ቀደሙ ይኹን። ብሓድሽ ሓይሊ ይተንክፍ በኢየሱስ ክርስቶስ። ሪኣማ ሶፓ፣ ብሓድሽ ኣኸኣሎ ናትካ ምትንካፍ ይኹነልና ጎይታ። ብሓድሽ ዓቕሚ ናትካ ምትንካፍ ይኹነልና በኢየሱስ ክርስቶስ። ብናይ ቃልካ ብርሃን ብኢየሱስ ክርስቶስ ምትንካፍ ይኹነልና። ብናይ ቃልካ ምግላጽ ብኢየሱስ ክርስቶስ ምትንካፍ ይኹነልና። ሮቦቦ ሸከደደቤደደቦ ሳታርዲያ። ካብ ዓቕሚ ሰብ ናብ ዓቕሚ ኣምላኽ ዘደይብ። የስ። ካብ መጽመቑ ዋይን ደውፅእ። ካብ እንዳ መጽመቑ ወይን ደውፅእ በኢየሱስ ክርስቶስ። ናብ መሮር፣ ናብ ምርኮ ምምላስ፣ ንሚድያናውያን ከም ሓደ ሰብኣይ ናብ ምቕጥቃጥ ዘደይብ ሓይሊ ብኢየሱስ ክርስቶስ ያው ሽም። ሓይሊ ራማጎ ሳታራ ላባጋ። We need that glory, Lord. We need it. We need it, Lord. ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ። ከም ዝኸይድ። ሃሌሉያ። እስከ ዝምራይ ንኣምላኽ ቦልድሊ። ሓደ ነገር እንዳላና ግን ኣምላኽ ይመስገን። ሓይለይ ከም መዓልትታተዩ። ኣምላኽ ይመስገን። ኣምልኹም ባዶ ኮንኩም ኣይትዘምሩ። መዓልትታተዩ። ትወርስዎ ነገር እንዳረኣኹም፣ ትድይብዎ ነገር እንዳረኣኹም፣ ትጥሕስዎ ነገር እንዳረኣኹም፣ ትሰግርዎ ነገር እንዳረኣኹም፣ ከም ነገራትኩም ክትረግጹ ከለኹም እንዳረኣኹም ኣምላኽ ይመስገን። ሃሌሉያ። ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ። መዓልቲ፣ መዓልቲ፣ መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ። ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ድሕረይ ዘሎ እናረሳዕኩ፣ ድሕረይ ዘሎ እናረሳዕኩ፣ ንቕድሚት ይግስግስ። ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ፣ ከብዲ እግረይ ዝረገጾ ዘበለ ክወርስ። ዱር ክነሱ፣ ዱር ክነሱ እናለበድኩ ንቐጽሪ እጥሕስ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ኣሜን፣ ሃሌሉያ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ድሕረይ ዘሎ እናረሳዕኩ ንቕድሚት እግስግስ፣ ብእምነት እምበር ብምርኣይ ኣይኮንኩን ዝመላለስ። ከምቲ እግረይ ዝረገጾ ዘበለ እወርስ፣ ዱር ክነሱ እንዳለበድኩ፣ ሃሌሉያ፣ ንቐጽሪ እጥሕስ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይልኻ ከም መዓልትኻ እዩ። ሓይለይ ከም መዓልትታተዩ ሓይለይ፣ የተሃደስ ሓይሊ። ከም መዓልትታተዩ ሓይለይ፣ ከም መዓልቲ ሓይለይ፣ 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 ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታት ሓይለይ፣ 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 ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ናይ ጻድቕ መንገዲ ስለ ዝኾነ መንገዳ፣ ፍጹም መዓልቲ ክሳዕ ዝኸውን እንዳወሰኸት ክትከይድ እያ። ናይ ጻድቕ መንገዲ ስለ ዝኾነ መንገዳ፣ ፍጹም መዓልቲ ክሳዕ ዝኸውን እንዳወሰኸት ክትከይድ እያ። ከም ብርሃን ወገግታ፣ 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 ከም ብርሃን ወገግታ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኣሜን። የስ። ምውሳኽ ይኹን። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ከም ፍቓድ ኣምላኽ ንዝመጽእ ገለ ሰሙናት ክገይሽ እየ። ኣብዚ ኣይተብሉኒ ኢኹም። ግን ሓደራ፣ እታ ናይ ሓሙስ ንግዚኡ እታ ናይ ክሪስቶሎጂ ዝጀመርናያ ትምህርቲ ኣይክትቅጽልን እያ። ግን ብዛዕባ ወንጌል ንዕጠቐሉ ግዜ ስለ ዝኾነ ሽዑ ፕሊስ ኩልኻትኩም ምጹ ኢኹም። ደሃይካ ክፈልጥ እየ ማለት እዩ። እታ ናይ ሓሙስ ኣይትትረፉ ኢኹም። ካልእ መደባትና ከምቲ ዘለዎ ክኸውን እዩ ማለት እዩ። ኣምላኽ ይመስገን። ሃሌሉያ። መስጊንና ንጎይታ ክንውደ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ። ኣሜን። የስ፣ ሓይልና ከም መዓልትታትና። ኣሜን። ሓይልና ከም መዓልትታትና እዩ። ምስ ተስፋታትና ክንራኸብ ሓይሊ ዝህበና ኣምላኽ ኣብ ዙፋን እዩ። ኣሜን። ኣብ ርእስና ተኣሚንና ኣይኮናን ነገራት ንብል። እንታይ ደኣ? የስ፣ ነታ ዝሃበና ተስፋ ክገብራ ክእለት ከም ዘለዎ ተረዲና ኣምላኽ፣ ተረድየ ኣለኹ በሎ። ኣምላኽ ይመስገን። ሃሌሉያ። ክትገብራ ትኽእል ኢኻ እግዚኣብሔር፣ ተረድየ ኣለኹ በሎ። ክትገብሮ ትኽእል ኢኻ እግዚኣብሔር፣ ንዓኻ ዓቕሚ ኣይውሕደካን እዩ። እሙን ኢኻ ኸዓ፣ እግዚኣብሔር ይመስገን። የስ፣ ናይ እግዚኣብሔር እሙንነትን ናይ እግዚኣብሔር ከኣልነትን እዩ ትምክሕትና። ሃሌሉያ። ናይ እግዚኣብሔር እሙንነትን ናይ እግዚኣብሔር ክእለትን ትምክሕትና እዩ። ትምክሕትና እዩ፣ ሓበንና እዩ። ክብሪ ንሽሙ ይኹን። የስ፣ ትገብሮ ኢኻ ጎይታ። የስ፣ ትገብር ኢኻ፣ ትገብር ኢኻ። ሎሚ እውን ትገብር ኢኻ። ኣቦይ ይገብር፣ ኣነ እውን ይገብር ከም ዘለ ወድኻ የሱስ ክርስቶስ። ክንገብር ሓይሊ ትበና ኣምላኽ ስለ ዘለኻ ተመስገን። የስ፣ ክንድይብ ሓይሊ ትበና ኣምላኽ ስለ ዘለኻ ተመስገን። ክንወርስ ሓይሊ ትበና ኣምላኽ ስለ ዘለኻ ተመስገን። ክብሪ ንህበካ ኣሎና ብክርስቶስ ኢየሱስ ያው ሽም። እግዚኣብሔር ኣቦና ነመስግነካ ኣሎና። ጎይታዬ ስለ ኩሉ ሰናይካ ተመስገን። ስለ ቃልካ ነመስግነካ ኣለና እግዚኣብሔር ኣቦ። ቃልካ ልኢካ ሓይሊ ትህብ ንስኻ ኢኻ። የስ፣ እግዚኣብሔር ቃሉ ይህብ። እተን ሓጎስ ዘበስራ፣ ሰናይ ዘበስራ ኣእጋርካ ኣብ ኣኽራን ክንደይ ጽቡቓት እየን፣ ጽሑፍ እዩ እግዚኣብሔር ኣቦ። ብየሱስ ክርስቶስ ስም ሎማዓንቲ እዚ ብስራት እዚ ከበስር ስለ ዝረዳእካኒ ተመስገን እብለካ ኣለኹ። እግዚኣብሔር ኣቦ ሓይልኻ፣ ሓይሉ ክሕደስ፣ ህዝብኻ ብሓይሊ ክዕጠቕ፣ ህዝብኻ እግዚኣብሔር ኣቦ ክሰጋገር፣ እዚ ናይ ቃልካ ስለ ዝኸፈትካሎም ተመስገን። ቃልካ ሃብክዎም፣ ንሳቶም ከኣ ተቐበልዎ ከም ዝብል እግዚኣብሔር ኣቦ፣ ሒዞሞ ዝድቅሱ ዘይኮነስ ብኡ ክነቓነቑ፣ ብኡ ክንቀሳቐሱ፣ ምንቕናቕ ክኸውን ብየሱስ ክርስቶስ ስም እጽሊ ኣለኹ። የስ፣ ምትብባዕ ክኸውን እጽሊ ኣለኹ። ኢንካሬጅመንት ክኸውን እጽሊ ኣለኹ። እግዚኣብሔር ኣቦ፣ እንሆ ካብ ደሰልካዮም ዘበለ ኩሉ ሎማዓንቲ እንሆ ምዕራፍ ናይ ምረስዕ ክዓጽዉ፣ ናብ ሓድሽ ምዕራፍ ናይ ፍርያምነት ክኣትዉ ብየሱስ ክርስቶስ ስም እጽሊ ኣለኹ። እግዚኣብሔር ዓቢ፣ ዓቢ ኣምላኽ ኢኻ። ስለ ኩሉ ሰናይካ ነመስግነካ ኣሎና። እግዚኣብሔር ኣቦ፣ በዚ መዓልቲ እዚ ዘገልገሉና መዘምራን እግዚኣብሔር መሊሽካ ክትባርኾም ብሽም የሱስ ክርስቶስ እጽሊ ኣለኹ። መሊሽካ ሓይሎም ክትውስኽ እግዚኣብሔር ኣቦ፣ ጠመቶም ክሳብ ወሰን ምድሪ ክትገብሮ፣ ድምጾም ክሳብ ወሰን ምድሪ ወጸ ጽሑፍ እሞ እግዚኣብሔር ኣቦ፣ ድምጾም ይውጻእ፣ ደሃዮም ይውጻእ፣ ዜሞም ይውጻእ። ብክርስቶስ የሱስ መመሊሽካ ቃንዮም። እግዚኣብሔር ብጸሎት ዝቖሙ መዘምራን፣ ከምኡ ብጸሎት ዝመርሓትና እግዚኣብሔር ኣቦ፣ ሓይሎም ዘበለ ኩሉ ሓድስ። ብሽም የሱስ ክርስቶስ ብሓድሽ ሓይሊ ተራኸቦም፣ ብሓድሽ ተስፋ ተራኸቦም። እግዚኣብሔር ኣቦ ምጉያይ ይኹነሎም። ቀቅድሚ ፈረስ ዘጉይ ሓይሊ ይተዓጠቑ። የስ፣ ቀቅድሚ ሰረገላ ዘጉይ ሓይሊ ካባኻ ይኹን ንብል ኣለና። እግዚኣብሔር ኖ ዝተፈላለየ መንገዲ ኣብ ሜድያ ይኹን ኣብ ዝተፈላለየ ብድሕሪት ኮይኖም ዘገልገሉና እግዚኣብሔር ኣቦ ንስኻ ክትረድኦም እጽሊ ኣለኹ። የስ፣ መዓልትና ኩሉ ባርኽ፣ ህዝብኻ ባርኾ ኣለኹ። ብሩኻት እዮም፣ ካብ ቤት እግዚኣብሔር ባረኽክዎም ብሽም የሱስ፣ ኣሜን። ተባረኹ፣ ብሩኻት ኢኹም። እታውኩም ምውጻእኩም ብሩኽ እዩ። ሓዝኩሞ ዘበለ ኩሉ ብሩኽ እዩ። ብሩኻት ኢኹም። ሰላም ኪዱ፣ ቅዱስ ምስዓም ሰላም ተባሃሉ።